ويسلسة بسمي مستسامعوا أنا أما أكلكم الله زبالة قويتا كم قالوا أما أكلنا الله آمين هاليلويا كم قالوا نسو أما أكلنا الله هاليلويا سلازي كنت قلينا آمين نحن كاب كل التنل علينا هاليلويا هاليلويا እግዚአብሔር ቃል ከንብቤ መዝሙር ዳዊት ምዕራፍ 9 ሓደ እንታይ ብሙሉእ ልበይ ንእግዚአብሔር ከመስግን ኩሉ ተአምራትካ ክነግር እየ በአኻ ክሕጎስን ክፍስሐን ወልኡል ንስምካ ክዝምር እየ ኢሉ ሃሌሉያ بملء لبين እግዚአብሔር ከመስግን ኩሉ ተአምራትካ ክነግር ኢሉ ሃሌሉያ እግዚአብሔር አምላክ ለመስግን አሜን ሃሌሉያ ተሲና በቃ ደቂስና ተሲናስ ናቤቱ ምምጻናስ ቀሊል አይኮነን እግዚአብሔር ምሕረትዩ እግዚአብሔር ጸጋዩ ሃሌሉያ ስለዚህ ነመስግነካለና እግዚአብሔር ስለዚህ ንባረከካለና መንፈስ ቅዱስ ሃሌሉያ ስለ ሐለዋኻ ስለ ርድኢትካ ስለ ደገፍካ እግዚአብሔር ስለ ሁሉ ነገር ነመስግነካለና በሁሉ አመስግኑ ተባህል ተጻሒፈሞ በሁሉ ነመስግነካለና ሃሌሉያ ክብርን ህበካለና በዝረፍ ድል እግዚአብሔር አምላኸ ይመስሕዋተ የተሰማሚዒ በኢየሱስ ክርስቶስ ስም ክብሪ ካብዝ ቤት ክትወስድ ብቁዕ ዝኾንካ አምላኽ ክብሪ ካብዝ ቤት ክትወስድ ብቁዕ ዝኾንካ እግዚአብሔር በኢየሱስ ክርስቶስ ስም ሃሌሉያ ማክራባጄኔ ሜካላባዲና ማሳላባጋ ካብዝ ቤት ክብሪ ክትወስድ ብቁዕ ኢየሱስ ካብዝ ቤት ክብሪ እግዚአብሔር ሃሌሉያ ከነመስግነካ ዝፈተኻ አምላኽ ከነመስግነካ ከነኽብረካ ዝፈተኻ አምላኽ ሃሌሉያ ናብ ደንበኻ ጸውዕካ ጎይታ ክብሪ ክንበካ ዝፈታኻ አምላኽ በኢየሱስ ክርስቶስ ስም ክብሪ ንዓኻ ይኹን በኢየሱስ ክርስቶስ ስም ክብሪ ንዓኻ ይኹን ሃሌሉያ ነመስግነካለና ንባረኸካለና ጎይታ ንስኻ ዓቢ አምላኽኻ ንስኻ ስልጡን አምላኽኻ ስለ ምሕረትካ ተመስገን ስለ ፍቅርካ ተመስገን እግዚአብሔር ክትመስገን ዝገባአካ ክትከብር ዝገባአካ እልልታ ዝገባአካ ሃሌሉያ ንክብር ውዳሴኻ ኢኻ ፈጢርካና ከነኽብረካ ኢኻ ፈጢርካና ክንውድሰካ ኢኻ ፈጢርካና ስለዚህ ነመስግነካለና ስለዚህ ነኽብረካለና ስለዚህ ንማስወርካለና እግዚአብሔር ይገባአካ ኢየሱስ ወደ አምላኽ ይገባአካ ጎይታዬ ንባረኸካለና እግዚአብሔር ነመስግነካለና ምስጋና ከማሕበርካ ክትወስድ ሃሌሉያ ዝፈተኻ አምላኽ ከነመስግነካ ዝፈተኻ ጎይታ ክንባረኸካ ዝፈተኻ አምላኽ ምስጋና አለና ሃሌሉያ ባዶ ኢድና ይኮናን ዘለና እግዚአብሔር ምስጋና ሒዝና እግዚአብሔር ክንሰዋዕልካ መጺናለና ምስጋና ክንሰዋዕልካ መጺናለና ጎይታ ይገባአካዩ ሃሌሉያ ይገባአካዩ ጎይታ ከነመስግነካ ጎይታ ሃሌሉያ ካባና ምስጋና ክትወስድ ብቁዕ ዝኾንካ ጎይታ ኢየሱስ ንባረኸካለና ነመስግነካለና በዝረፍ ድድ እግዚአብሔር ስምካ ነኽብሮለና ስምካ ነዕብዮለና እግዚአብሔር ምክንያቱ ይገባአካዩ ሃሌሉያ ምስጋና ክትወስድ ብቁዕ ዝኾንካ ጎይታ ነመስግነካለና ነኽብረካለና ንውድሰካለና ፍግምታ ዝግባአካ ስግደት ዝግባአካ ክብሪ ዝግባአካ አምልኾ ዝግባአካ እልልታ ዝግባአካ እግዚአብሔር ክብርን ህበካለና አባባ ክብርን ህበካለና ጎይታዬ ሃሌሉያ አብ ቅድሜኻ ይህገግ ምስጋናን አብ ቅድሜኻ ይቅረብ ጎይታ ሃሌሉያ ከመስዋዕቲ ንግሆ እግዚአብሔር አብ ቅድሜኻ ይቅረብ አብ ቅድሜኻ እግዚአብሔር አምላኸይ ሃሌሉያ ከምቲ ናይ ኖህ መስዋዕቲ ዝተቀበልካዮ ንሕና ግዳ ሕጂ በክርስቶስ አዚና ሃሌሉያ መስዋዕትና ጎይታ ሃሌሉያ አብ ቅድሜኻ ሃሌሉያ ንስዋዕልካለና መስዋዕቲ ምስጋና ሃሌሉያ እቲ ዘመስግነኒ የኽብረኒ ኢሉ ብምስጋና ነኽብረካለና ብምስጋና ነኽብረካለና ነመስግነካለና ተገይሩልናዩ ተገይሩልናዩ ንዘለዓለም ከመስግነካ ኢሉ ተገይሩልናዩ ዳዊት ከምኡ ተይሉሲ ንሕና እንታይ ክንብል ንኽእል ሕዋተይ ዳዊት እኮ ቅድሚ ክርስቶስ ይነይሩ ተገይሩልናዩ ንዘለዓለም ከመስግነካ ኢሉ ንሕና ተገብረልና ሰባቲና
استودعلنا سباتنا استفصملنا سباتنا هاليلويا كنمسجنو يغبعنايو كنمسجنو يغبعنايو هاليلويا مسغانا كوسد بقع زخونه غويتا يسوس عمله وسد بقع زخونه غويتا يسوس علنا منتنا استحرده كنشال فاسيكانا هاليلويا إسياسكم إلو نمسكرنا من أمنو قلتم እግዚአብሔር ከነመን ተጋደሉ ይሉ ምክንያቱ እቲ በክብሪ ዝርአዮ እግዚአብሔር እቲ በክብሪ ዝርአዮ አምላኽ መልአኽትኮ ክሪእዎ ዘይክእሉ ከብርሃኑ ዝተልዓለ አኽናፎም ዝሽፍኑ ይዕንቱዚ እሱ ክዋረድ ሪእዎ እሱ ጥፍ ክባሃለሉ ሪእዎ እሱ ቅጥቅጥዎ ከሎ ሪእዎ مسكرنا من أمنوا يلوك هاليلويا إذا أملاخ زيو هاليلويا كبر يقبأيو كمسجن يقبأيو تجيروا لنايو هاليلويا تجيروا لنايو كيروا لنايو ودي لنايو تفتسميلو ودي لنا يسوس هيبوتو تحلف كلنا بقويتا خيط كلوس تايلو هاليلويا ما قارد جابيت مقدس أبكلتا تترتريبل أبكلتا تترتير لنا هاليلويا قحز بله لنا أنا نبون أبا إلنا كنت أوع منفس والجنة أبانا زفسس أملاخ هاليلويا كولن لعل انتايك قبر لنا أجزابه كولن للعلي كله حلفايو سماي مدري كمن صلاة تعليلات تحلفيا زي حلفنا زي الألم هاليلويا علي قن زي الألم كنبري ينبر زبالو أملاح قلنا هاقن زل ألم وين غيرنا أمين هاليلويا زل ألم بزل ألم خامس قويتا زل ألم كبزين العلي كقبر الناس خلوا الحد يلن كول جنات العلي እግዚአብሔር كقبر الناس خلوا الحد يلن هاليلويا نبارك كالونا እግዚአብሔር مسغانا حيزنا بقرمي خمصينا لنا مسوعت مسغانا لنا نعها እግዚአብሔር كنسوا الكاب قرمي قريمنا لنا قويتا هاليلويا أبكر مهاي هجاج مسواتنا أبكر مهاي هجاج مسواتنا أبكر مهاي هجاج مسكاننا أبكر مهاي هجاج عمله هنا እግዚአብሔር هاليلويا يجبا كايو يسوع ود أملاك يجبا كايو هاليلويا هاليلويا إنكم دون إحنا ملأخت እግዚአብሔር كمان هاليلويا تم 4 شماغلت 24 4 انسسا 24 شماغله اخليلهم دربيهم يدبل هاليلويا ناتهم زباله كبري دربيهم سي اب قرمي يسجدوا يلوك املاخنا عبيو هاليلويا املاخنا عبيو هاليلويا اتحد معلتي زموته اتحد معلتي استوارد منتنا اتحد معلتي طف تبهللو اتحد معلتي أبتم زفتورم سبات سوارده حجينكم يكون نبي من أملاخ زلامه هاليلويا يوحنس مصر عيون يسوع أبكرمي وخرباي كالن هاليلويا كموت كونكويلو بخبري زمت أملاخ لنا هاليلويا بخبري هاليلويا من أخذ تعجبوا زمت يسوع ود أملاخ لنا هاليلويا قيتان بارخ كالنا نمسكنا كالنا مسكنا لونا نعها كبر لنا نعها يسوس كبر لنا نعها هاليلويا إلتال لنا نعها مسقانا نعها لنا أملهون نعها لنا فقم كل بالالكا ويتا قبأكايو هاليلويا يقبأكايو يسوسي يقبأكايو هاليلويا من تاي تواريد كايها من تاي وغاها في الكايها من تاي سبكوينكا أملاخ سبكوينو مالتكو قليلا يكونن حواتي موتو طرح يكوننكو سبكوينو مالت قليلا يكونن جنكا سب مخانو طرح يكونن بتوم زفت أرام سباتي تواريدو بتوم زفت أرام سباتيو تقتلو سأملاخ الزق أملاخنا هاليلويا كندزي كم من زق كير أيو إلو بكا نتكبرو كم من زق كير أيو بكا نعم مدر ماتيون من تانا هاليلويا إذا أملاخ زي خبر زقبو إذا قويت هازيو هاليلويا هاليلويا كبري يقبأك يود أملاخ كبري يقبأك يسوسي هاليلويا
كبري يقبأ كايو مسقانا يقبأ كايو هاليلويا كابز بيت زي أبهر هاليلويا كابدك خازي أبهر أملاخي كولد كازي أبهر أبو مسقانا بكرمي هاي هجج مسقانا بكرمي هاي هجج مسقانا بكرمي هاي قرب زي أبهر هاليلويا هاليلويا هذا قال كن ببيب بوخن صلينا آمين هاليلويا لو ما أنتي قوي تازهبنا قال مالتي آمين هاليلويا روت حدا صرت حموشن تايبل نسا دما سبيت حموتكي إنها ناب هزبان ناب أملاخان تمليسان نسخي الدحري سبيتي حموتكي تملسي بلتها روت كن حدا قني كواخي ندحريت كملسي قدي أيتبلني ناب تخديو خيد ناب تحضريو أحضر هزبخي هزبي أملاخ كدما أملاخي أبتا تموت الله أموت أب أدما قبر نعين أخنسي بجك كموت كهل أنت فيلو الناس أجزي أبير كم زي جبانني كم زخ أي وسخني بلت عسر شو أنت تايفن مس أنا مخاد كم زقرت مسرعيت مزرابة حدقت هاليلويا قرت أمين هاليلويا مخنياتو نعميكو بقى قدي لا تايا كتملس لو مليتكو ولا سبعين تزركب انت زولدتي اي كركبل كنين عخن اي كركبل كنين عخن كم يجركي مساكت كدي نال اورفا تمليسالا مسا تملسي نا بيت ابوخ نا بزبخن تملسي لاتا املاخك እግዚአብሔር ካምሕረት ይግበረልኪ ላታ ሩት ግን أمنا أمي زرعته هي وزهون أملاخ الله آمين هاليلويا نعمي منهم كوي نبأ أي نبران نمنهم زي بلو سب مجمع صعبوا يتخليها منهم يبلان بقى ما را بلان زبلت يا بقى استمرت نفسها أبكال أم جرومنا زنبلت سب أي عندك أنز سعنت يا نعزة كنت نعملها أب أوش أزلو أملاخ زرعته يا صعبوا قبيصة بزحوا كاي لا تبقى حتملس نروتي تملسي لا تبقى ودينا أنا بقى أبزي ولا حنت يلن مساين تالك خوهمان ولا حنت نجار يلن إلى تبقى نو إلى تبقى زرعته هي وأملاخ اللوا هاليلويا زرعته هي وأملاخ اللوا هاليلويا السوء أملاخ مهانو أملاخ إسرائيل أملاخ مهانوس فليت هاليلويا نعمي هو تاري أتايا نعمي هو تاري أتايا سلزي روت كبيت عن نعمي كسبة والسينا بقى مسكبت أتيلوك كرسنا مقبات عيد لك أيها حوي معاري حفتي مقبات عيد لنا أيها هاليلويا إجزي أبير لو ما أنتي كبيتنا خنسعبو يدل الله آمين هاليلويا كبيتنا خنسعبو كل نجرنا كبيتنا كل نجرنا قريفنا كنتي روت كل نجرا حزبا قريفها ناتا زبالة قريفها مدرا قريفها زعبيت له قريفها قليل كوي يكون الحواتي ساقن كل نجار قريفة نأملاخ إسرائيل كسبك نزه يهوه زهونه قوي تاخذ سب وسينا هاليلويا نحن أخذ أمو حواتي هاليلويا أجزابير لهم أنتي كبيسنا تكنات كوينا أب كريستنا كنما لا لسدلنا له هاليلويا نجارنا قريفنا هاليلويا كم تروت نجارنا زقدفت هوي نجار كان تقديفك أجزابير هاليلويا
أي حفرني نروت هاي حفران بوز كتركب إلى متأتن نروت نبوئز كتركب إلى متأتن ولاد كتولد يومين كتولد أي كنت المتيا الساعة نتهيأ وأملاك السعب إلى متى نعوز سعبها إذا أبي راح يحفرني تا أي حفرني هاليلويا قن حدا نقرق إذا أبي يدلينا له هاليلويا تأكلنا خنسعبه كبيتنا خنسعبه كمتي نأمي زقد فتا سيطان كأخ قد فكايو مقبأت كان تريو متن كان تريو قد فكا خيدي هاليلويا كقد فكان تخوينو قن السخاخ تقبت علىكا نحنا أخين قبت علىنا قبيتنا نزقوي تاخبر خنسعبو لنا نأميكو روتكو نزيت فلتو أملاخي بكا بنأمي أكورياتو نحنا كو بيواتنا رئينا يسوس هاليلويا كرد أنا كورينا كالعلنا كورينا كنا قفنا رئينا كوز أنا رئينا كمبرنا رئينا نحنا مسكروين عن يسوس هاليلويا قبيتنا أخن سعب دللو أبير هاليلويا لا باس كالابا غلادينا ما شيلي بغالابوسا ريبا جانا ما شيلي بكلادي لا باس شيلي بكالابوش ليبا جانا ما شيلي بي ጨካናት ዝገብርና እግዚአብሔር መንፈስ ሃሌሉያ ዘጨክና እግዚአብሔር መንፈስ ሃሌሉያ ሐዋርያት ጨክነው መስዒቦም ሃሌሉያ ኩሉ ነገሮም ገዲፎም መስዒቦም ጨክነው መስዒቦም ሃሌሉያ ጨክንካ አንተ ስዒብካ ንምድር ፈውስ ክትከውን ኢኻ ሃሌሉያ ጨክንኪ እንተ ስዒብኪ ንሕዋትኪ ፈውስ ክትከውን ኢኺ ንስድራ ቤትካ ፈውስ ንምድርኻ ፈውስ ክትከውን ኢኻ ምክንያቱ كجرمكم روت قبيص مسعبسي ننامي متصننا عكويناتا هم يلو على املاح بقى اب ارغنا هيلات منفس تحديثو بقى يحدثو እግዚአብሔር መንፈሳ because روت قبيص اسيبا አጋጣሚ መስለኩም እንትና ቦይዝ ግራት ዘኸደት ነው አይኮነትን እግዚአብሔርና ወሲድዋ ምክንያቱ قبيص عسيباتو هاليلويا قبيص كذا سعبنا እግዚአብሔር መንፈስ هاليلويا لما انت باسم يسوع يفسس بيسوع ክርስቶስ هاليلويا ነገርና ገዲፉ ዘስዕብና እግዚአብሔር መንፈስ هاليلويا ጨካናት ዝገብርና እግዚአብሔር መንፈስ በመንፈስ ጨካናት ዝገብር ኣብ ክርስትና ህይወቱ ጨካናት ዝገብር ና እግዚአብሔር መንፈስ ጴጥሮስ ከም ኢልዎ هاليلويا كل ነገርና ገዲፍና ስዕብናካ ብርግጽ ካገዲፎም የምስዕቦም مرة أزجرم أنا بتقال بقول له تتصيرنا منهم نجار حزناني لهم جنسكي بسم كان دربيه ويلو مس دربيس ناتو جلبات راح زي كونس كالي تجربة ملي أمم جن نتزمل أنا جر قديفهم نيسوس صعب مدد حريه سلازم بيترس حتى تو كل نجارنا قريفنا سعمنا كان تايد أيمون عن عسبنا له هاليلويا سماينا منجس عمل أخورسي أخويلو عم مدرخا ميت كعبة مسداتي له ميت كعبة زبالو أنا كردو خلاه مرعى ولاد أيكونن جنزب من كسب كامباني مخان أسوي كونن because أب علم زلوا سلوا أب علم زي بلو أبانا زلوا جنالو هاليلويا أب علم زي لا أبا زلوا أسوي ميت كعبة زبالو قويتا ميت كعبة مسدت زبالة سدت بكريستوس كون سلازخون كات سدت عليك أنت ميت كعبة زبالو جن هاليلويا سلام يتحوي سلام كريستوس هلنا عرفت لنا حسيت لنا حقوس لنا اب على علم حقوس كبي كدمصو يبلان اباي جنالو اباهم جنالو حواتي علم زي بالله ابانا زلويو ميت كعبت مسدت زبلو بيتا سلام يبلان علم نحنا جن سلام لنا سلام كريستوس مليح فسيسنا هاليلويا نحنا بسلام كيتملأنا نحنا بحقوس كيتملأنا نحنا بحسيت املاح كيتملأنا جن نخالف فوسخت كون هيتخليها أنا كيتم على أكم وهم يجروا أرونكو مليو مسفسسيو نخالوت هاليلويا أتزيتي تقواتكو نخالوت زخدكو كابرسو نابتحمو ناب كدانو كل نجار مس كداي السلام جمرة السلام رخب بكريستوس سلام هاليلويا متشكن كاي سلام زركب متشكن كاي سلام زركب هاليلويا كله قديفهم السحابو يوم منم نقدر كوين دي سمو عم نبره هوارات تقطقيطهم سوطس እንዳት حقوسو با እንዳበሎም እንዳስحقو ይخدو ነيرهم ነዚ ነገር ዝብقعት مخنا እንዳበሉ በቃ
إذا زجبرهم جن هاليلويا متشكنومي هاليلويا تشكنوم سحبومي كمرو تشكنوم مسحبومو هاليلويا تشكين كان تسعبك نخالق فوسيخا نخالق متصننا إخا نخالق نايم مدحان مخنات إخا نخالق إخا تترف هاليلويا كابا حليف كان نخالق تكون دلي خالقا بيسوس كريستوس ملمو عن تجزي أبهر إذا تصلوا تزخن تصلينا نجزي أبهر منفس هاليلويا كبيس كام سعب هاليلويا كبيس صنع نسمع له حيلي بيسوس كريستوس عبدا ما حبر كفتس نصلي لنا نجزي أبهر كبيس صنع نسمع له حيلي بيسوس كريستوس أما نسيات نجزي أبهر أب بوتات أب ديتات أما من أبا قلقلتي كله بيسوس كريستوس مقويتا كبيس صنع نسعبك بيسوس كريستوس هاليلويا حيل ندللنا نجزي أبهر حيل خان ندللنا نجزي أبهر حيل خان ندللنا قويتا يسوس منفس قدوس هاليلويا نجزي أبهر منفس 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 هاليلويا لي باجانا ما شاء الله بغلادي لاباس سيلي بغلابوش إلا باجانا ما شاء الله بغلادي لاباس سيلي بغريلي بوس سالا بغرالابوش على بغا راب باجانا ما شيلي بكريلي بودينا ما سارا بوجالا بغلادي لابا ريب باجانا ما شاء الله بغلادي لاباس سيلي بغريلي بودينا ما سارا بوجالا بغا روبا جانا ما شيلي بكريلي بودينا ما سالا بغرالابوس إلا باجانا ما شيلي بغريلي بودينا ما سارا بوجالا بغلادي لاباس لپا جانا ما شله بکرله بودینا ما سالا باجله بکالا رابا جانا ما شله بکرله بوس سله بکرله بوسکا کبیز کازس ابن اجزایر منفس کم تیروت کبیز از عبادتا زس عبادتا عبتی گندی که تردا عبتی گندی نه کریستوس عبت حرک کریستوس عتیا اساز ولدتوس نداویت ننقص داویت عب حقویو اگر مکمن كي ترد أبك كي ترد أنا بسخا أبصر قلنا نقص كتر خبايخا كي ترد أتكي أبصر قلنا نقص هاليلويا نبزحات مدحان مخنيات كوينا كتر خبايخ نبزحات نمت صنع مخنيات نبزحات نايفوس مخنيات نبزحات زي أبهر قراءتي وازلو علم السخا مفتحيخا السخي مفتحيخي نسوقن كم تروت كبيس صعبته كبيس كم صعب كدليو هاليلويا كبيس أنا زسب حيلي هاليلويا كم تهورت كبيس زصعبها زي أبهر ملو ليتي زعرلو ملو ليتي بحنتقل زقففو عسى نعو قديفهم سيبو مخايب قويتا كبيس سيبو مخا قويتا يسوس بقيتا بيسوس سمتصل له زيابير أملاخي كبيت صناخ نسعبك كان تصل لنا حيل ختبنا نتصل لنا قويتا منفس كاخ تبزحلنا نتصل لنا كمي كمنفسو أبزيح زيبكم يلو أبزا محبر بيسوس سم نتصل لنا زيابير منفس كايبزح منفس كايبزح زيابير منفس كايبزح عبزابيت منفس كأخبز زحت قلل له عبزابيت إجزابير عبز محبر إجزابير من الساعتنا يتعاطقوا بشم يسوع كريستوس من الساعتنا إجزابير تأكينهم إجزابير كمرود تأكينهم سحبوا خانوا قلل له بيسوع تأكينهم سحبوا إجزابير نو قبلو نتمعدي نعلم نو إلهم إجزابير نعهاج أكينهم زسحبوا تولدي بيسوع سم كذا تسنت لنا بيسوع سم ولدنا يتسو بيسوع سم من إسهاتنا يتعاطقوا بجيتها بيسوع سم لبها جانا ما كلاري لاباس سيل بيجري لبوش على بقى لبها جنة ما كلا لابوس على بقى كلاري لاباس سيل بيجا ربا جانا ما جلي بكلادي نما سير بجلي بكلا لابوس على بقى ربا جانا ما شيل بجلي لبوس كلي بجلا باري لابا بمنفس كهت عتقوم نتصل لنا منفس كدوس بمنفس كهت عتقنا نتصل لنا زي أبهر بمنفس كهت عتقنا نتصل له بجيتها بيسوع سم هاليلويا
ንሩት ንናአሚን ታይለና እታ ካብ ሸውዓተ ወዲ ትበልጽ ተፍቅረኪ ሰበይቲ ወድኺ ወሊዳቶ እያሞ ንሱ ንነፍስኽ ዝሕድስ ሓጋዝ እርግናኸ ኾነኪ እዩ በልዓ ንኣሚ ድማ ነቲ ህፃን ወሲዳ ኣብ ትሕቲኣ ሓቆፈቶ ሞግዚት ከዓ ኾነተሉ እተን ጎረባብታ ከዓ ንናኣሚ ወዲ ተወሊድላ ኢለን ስም ኣውፃሉ ስሙ ከዓ ኢዮቤድ ሰመዮ ንሱ ከዓ ኣቦ እሰይ ኣቦ ዳዊት ይብልዎ ሃሌሉያ እስኻ ቀቢጽካ እታ ካብ ሸውዓተ ኣወዳት እትበልጽ ሰይተወድኺ እተፍቅረክ ሰይተወድኺ ኢለና ኣሜን ሃሌሉያ ሩት ካብ ህይወታ ሓሊፋ ንናኣሚ ምጽንናዕ ይኾይና ሃላ ናኣሚ ኮ ማራ በላኒ ድበለትያ ኖ ናኣሚ ኣይተበላኒ ናኣሚ ኮንኩን ማራ ዳኣ በላኒ ዝበለሲ ሩት ግን ብመቕባፃ ንዓዓ ፈውስ ኾይና ሃላ ሃሌሉያ ንናኣሚ ምጽንናዕ ኾይናትላ ንናኣሚ በቃ ምሕዳስ ኾይናትላ ሃሌሉያ ንሓውኻ ምሕዳስ ክትከውን ኮይንካ ንሓውኻ ነቶም ኣብ ዓለም ዘለው ምድሓን ምኽንያት ክትከውን እንተኮይንካ ቀብጽ በኢየሱስ ክርስቶስ ስም ለሙዓንቲ እግዚአብሔር ዘቅብጽ ናይ እግዚአብሔር መንፈስ ዘቅብጽ ቀቢጻኻ ምስራኤት ሃይሉ በቃ ናአሚ ንሩት ዝራባ ገደፈት ይብል ሓደገታ በቃ ሰይጣን ከሓድገካ ትደሊ እንተኮይንካ ቀቢጽካ ሰዓብ ሃሌሉያ ቀቢጽና አሰስዕብ እግዚአብሔር ንጽልለና በኢየሱስ ስም ነዛ ማሕበር እግዚአብሔር አምላኸይ ኩሉ ገዲፍና ክንስዕበካ እግዚአብሔር ኩሉ ገዲፍና ክንስዕበካ ከምቲ ሐዋርያት ነገራቶም ገዲፎም ከናቶም ዘበለ ገዲፎም እግዚአብሔር ዘሰዓቡኻ በኢየሱስ ስም ንጽልለና እግዚአብሔር ዛ ማሕበር ኩሉ ነገራ ገዲፋ ክትስዕበካ ንጽልለና በኢየሱስ ስም ሃሌሉያ ጎይታን ባረኸካለና ጎይታን መስግነካለና ሃሌሉያ እግዚአብሔር አቦይ ተመስገን እግዚአብሔር አምላኽና ንባረኸካለና ሃሌሉያ ተመስገን መንፈስ ቅዱስ ተባረኽና እግዚአብሔር መንፈስ ሃሌሉያ ከም ዝበለ ጊዜ እግዚአብሔር አምላኸይ ከተዕርየና ክትጽግነና እግዚአብሔር ከተቅብጸና ስለዝፈተኻ ጎይታን መስግነካለና ስለ ሁሉ ነገር ጎይታ ተመስገን ጊዜና ማዓልትና ብሽም ኢየሱስ ክርስቶስ እግዚአብሔር ክትባረኹ ጽልለኹ በኢየሱስ ስም ማዓልትና ይባረኽ በጌታ በኢየሱስ ክርስቶስ ስም ዝማዓልት እግዚአብሔር ብሽም ኢየሱስ ክርስቶስ ንባረኹለና በኢየሱስ ስም አሜን ሃሌሉያ ሃሌሉያ ኢየሱስ ጎይታይ ሃሌሉያ እግዚአብሔር ዓቢዩ እግዚአብሔር ሰናዩ እግዚአብሔር ፈቃሪዩ ሃሌሉያ ሃሌሉያ ተጽርና ዝመጻና እግዚአብሔር ዝረድአና ነዛ መዓልቲ እግዚአብሔር ክንርኢ ዝፈቀደልና እግዚአብሔር ስሙ ይባረኽ ሃሌሉያ ሓደ ቃል ከንብቤ ካብ መዝሙር ዳዊት እግዚአብሔር ኣብ ልዕሊ ኩሎም ኣህዛብ ልዑል እዩ ክብሩ ከዓ ኣብ ልዕሊ ማያት እዩ ነቲ ኣብ ላዕሊ ኣብ ዝፋኑ እተቐመጠ ናይ ሰማይን ናብ ምድርን አንቆልቁሉ ዝጥምት እግዚአብሔር አምላኽና ዝመስል መን እዩ ኢሉ እግዚአብሔር ይመስገን እግዚአብሔር ዝመስል ወልሓደ የለን እግዚአብሔር ዝመስል እግዚአብሔር ዝወዳደር ወልሓደ የለን ሃሌሉያ ሰማይን ምድርን ዝፈጠረ እግዚአብሔር ሃሌሉያ ንኹሉ ብቃሉ ጽቡቕ ዝገበረ እግዚአብሔር ሃሌሉያ ሕጂውን ነመስግነካለና እግዚአብሔር አምላኽ ሕጂውን ንዕብየካለና እስኪ በቃ እግዚአብሔር እንዳዕበና እግዚአብሔር ይመስገን ሕጂውን ክልተ ወይ ሰለስተ ኣብ ዘለውሉስ ኣነ ኣብ ማእከልኩም ኣለኹ ከም ዝበለ ሃሌሉያ አምላኽ ምሳና ከም ዘሎ እንዳኣመና ንእግዚአብሔር ክንባርኾ ኢና ሃሌሉያ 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 ኢየሱስ ሃሌሉያ ኤልሻዳይ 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 ስምካ ኤልሻዳይ አዶናይ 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 ስምካ አዶናይ
ኤሮኢል ኤሮኢል ስምካ ኤሮኢል የሽዋ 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 ስምካ የሽዋ ኤልሻዳይ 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 ስምካ ኤልሻዳይ አዶናይ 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 ስምካ አዶናይ ኤሮኢል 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 ስምካ ኤሮኢል ኤልሻዳይ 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 ስምካ ኤልሻዳይ አዶናይ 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 ስምካ አዶናይ ክብሪ ሃሌሉያ ክብሪ ሃሌሉያ ክብሪ ናኻ ክብሪ ናኻ አምልኾ አምልኾ ሃሌሉያ አምልኾ ሃሌሉያ አምልኾ ናኻ አምልኾ ናኻ አቤት ስግደት ሃሌሉያ ስግደት ሃሌሉያ ስግደት ናኻ ስግደት ናኻ አምልኾ ሃሌሉያ አምልኾ ሃሌሉያ አምልኾ ናኻ አምልኾ ናኻ ዝማሬ ዝማሬ ሃሌሉያ ዝማሬ ሃሌሉያ ዝማሬ ናኻ ዝማሬ ናኻ ሃሌሉያ ኤልሻዳይ ዝኾነ እግዚአብሔር ሃሌሉያ እዚ ኤልሻዳይ ዝኾነ እግዚአብሔር ኣብ ማእከልና ኣሎ ሃሌሉያ ኣብ ማእከልና ኣሎ ሃሌሉያ ምሳና ኣሎ ሃሌሉያ ሬና ማሽሬሬሬሬራራባጋያና ማራራራባሴ ሃሌሉያ ነምልኸካ ኣለና እግዚአብሔር ንባርኸካ ኣለና እግዚአብሔር ኣምላኽ ብምሉእ ልብና ናባኻ ንመጽእ እግዚአብሔር ቅዱስ ሃሌሉያ ከማኻ ዝበለ ኣምላኽ የለን ሃሌሉያ ንዓኻ ዝወዳደር ወላ ሓደ የለን ሃሌሉያ ዓብኢኻ እግዚአብሔር ዓብኢኻ እግዚአብሔር ኤልሻዳይኻ እግዚአብሔር ሃሌሉያ ኣብ ሰማይ ኣብ ምድሪ ሃሌሉያ ሙሉእ ምልኪ ሙሉእ ስልጣን ዘለካ እግዚአብሔር ኤልሻዳይ ሃሌሉያ አዶናይ ሃሌሉያ በይንኻ ኢኻ ንስኻ እግዚአብሔር ኤልሻዳይ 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 ስምካ ኤልሻዳይ አዶናይ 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 ስምካ አዶናይ ኤሎሂም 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 ስምካ ኤሎሂም የሽዋ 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 ስምካ የሽዋ ኤልሻዳይ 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 ስምካ ኤልሻዳይ አዶናይ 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 ስምካ አዶናይ
Yeshua, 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 Simka Yeshua. El Shaddai, El Shaddai, El Shaddai, El Shaddai, Simka El Shaddai. Adonai, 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 Simka Adonai. Elohim, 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 Simka Elohim. Yeshua, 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 Simka Yeshua. El Shaddai, El Shaddai, El Shaddai, El Shaddai, Simka El Shaddai. Adonai, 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 Simka Adonai. Elohim, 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 Simka Elohim. Yeshua, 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 Simka Yeshua. El Shaddai, El Shaddai, El Shaddai, El Shaddai, Simka El Shaddai. Adonai, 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 Simka Adonai. Elohim, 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 Simka Elohim. Yeshua, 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 Simka Yeshua. Kibri, Hallelujah, Kibri, Hallelujah, Kibri, Na'acha, Kibri, Na'acha. Amlucho, Hallelujah, Amlucho, Hallelujah, Amlucho, Na'acha, Amlucho, Na'acha. Signet, Hallelujah, Signet, Hallelujah, Signet, Hallelujah, Signet, Na'acha. Amlucho, Amlucho, Hallelujah, Amlucho, Hallelujah, Amlucho, Na'acha, Amlucho, Na'acha. Kibri, Kibri, Hallelujah, Kibri, Hallelujah, Kibri, Na'acha, Kibri, Na'acha. Amlucho, Amlucho, Hallelujah, Amlucho, Hallelujah, Amlucho, Na'acha, Amlucho, Na'acha. Signet, Signet, Hallelujah, Signet, Hallelujah, Signet, Na'acha, Signet, Na'acha. Zimare, Zimare, Hallelujah, Zimare, Hallelujah, Zimare, Na'acha, Zimare, Na'acha. Amlucho, Amlucho, Hallelujah, Amlucho, Hallelujah, Amlucho, Na'acha, Amlucho, Na'acha. بكميلة سجدلك، بكميلة سجدلك عبيخا. بكميلة سجدلك، بكميلة سجدلك عبيخا. بكميلة سجدلك، بكميلة سجدلك عبيخا.
لك فكر سبلها عبيها كندي عابها عبيتك زي مرمر زي منزل زي متار كندي عابها عبيتك زي مرمر زي منزل زي متار كندي عابها عبيتك زي مرمر زي منزل زي متار كندي عابها عبيتك زي مرمر زي مزن زي مزن عبيها زي مرمر تنعتك بقدي عبيها بحكي أول حكي عبيها زي مرمر تنعتك بقدي عبيها زي مرمت ناتكا بقسي عبيها بحكي وحكي عبيها زي مرمت ناتكا قلنا عبيها بنخا بعمزنا عبيها زي مرمت ناتكا بقدي عبيها بحكي وحكي عبيها زي مرمت ناتكا ولينا عبيها بينها بالعزنا كله فترة بزلم وقنقة كما خاص يلي كما خاص يلين نملكها كله فرت بزلة وقمقة كما خاص يلين كما خاص يلين نملكها كله فرت بزلة وقمقة كما خاص يلين كما خاص يلين نملكها كله فرت بزلة وقنقة كما خاص يلين كما خاص يلين نملكها عبيها زي مرمر تناتكا مقدي عبيها بحكي وحكي عبيها زي مرمر تناتكا قدينا عبيها بلغة بالعزنا عبيها زي مرمر تناتكا مقدي عبيها بحكي وبحكي عبيها زي مرمت ناتكا ونينا عبيها بينها بالعزنا كلوي مخانكا عوف سمي يفلتخا كبر دما يسعخا كلوي مخانكا يبلتخا كبر دما يهبها فلوي مخانكا عوام سمعي يبلتخا كبر دما يسمعها فلوي مخانكا واخبي يبلتخا كبر دما يهبها كله بترت بزلة وقنقة كما خاص يلين كما خاص يلين نملكها كله فرت بزلة وقنقة كما خاص يلين كما خاص يلين نملكها عبيها
ምርመትናትካ መገዲ ዓቢኻ ብሓቂ ብሓቂ ዓቢኻ ዘይምርመትናትካ ጉድና ዓቢኻ በይንኻ ብዓልዝና ዓቢኻ ዘይምርመትናትካ መገዲ ዓቢኻ ብሓቂ ብሓቂ ዓቢኻ ዘይምርመትናትካ ጉድና ዓቢኻ በይንኻ ብዓልዝና ኩሉ ፍጥረት ብዘለዎ ቋንቋ ከማኻስ ከማኻስ የለንም ለካ ኩሉ ፍጥረት ብዘለዎ ቋንቋ ከማኻስ ከማኻስ የለንም ለካ ኤልሻዳይ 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 ስምካ ኤልሻዳይ አዶናይ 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 ስምካ አዶናይ ኤሎኤል ኤሎሂም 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 ስምካ ኤሎሂም የሽዋ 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 ስምካ የሽዋ ኤልሻዳይ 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 ስምካ ኤልሻዳይ አዶናይ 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 ስምካ አዶናይ ኤሎሂም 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 ስምካ ኤሎሂም የሽዋ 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 ስምካ የሽዋ ክብሪ ሃሌሉያ ክብሪ ሃሌሉያ ክብሪ ናዓኻ ክብሪ ናዓኻ አምልኾ አምልኾ ሃሌሉያ አምልኾ ሃሌሉያ አምልኾ ናዓኻ አምልኾ ናዓኻ ስግደት ስግደት ሃሌሉያ ስግደት ሃሌሉያ ስግደት ናዓኻ ስግደት ናዓኻ ዝማሬ ዝማሬ ሃሌሉያ ዝማሬ ሃሌሉያ ዝማሬ ናዓኻ ዝማሬ ናዓኻ ክብሪ ክብሪ ሃሌሉያ ክብሪ ሃሌሉያ ክብሪ ናዓኻ ክብሪ ናዓኻ አምልኾ አምልኾ ሃሌሉያ አምልኾ ሃሌሉያ አምልኾ ናዓኻ አምልኾ ናዓኻ ስግደት ስግደት ሃሌሉያ ስግደት ሃሌሉያ ስግደት ናዓኻ ስግደት ናዓኻ ዝማሬ ዝማሬ ሃሌሉያ ዝማሬ ሃሌሉያ ዝማሬ ናዓኻ ዝማሬ ናዓኻ ፍክሚለ ሰግደልካ ፍክሚለ ሰግደልካ ዓቢኻ ፍክሚለ ሰግደልካ ፍክሚለ ሰግደልካ
عبيها فقميلة سندلكا فقميلة سندلكا عبيها فقميلة سندلكا فقميلة سندلكا عبيها فقميلة سندلكا فقميلة سندلكا عبيها عبي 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 عبيها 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 زهير عبي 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 عبيها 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 زبير قدوس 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 قدوسها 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 እግዚአብሔር ቅዱስ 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 ቅዱስኻ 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 እግዚአብሔር ፍቅሚለ ሰደልካ ፍቅሚለ ሰደልካ ዓቢኻ ፍቅሚለ ሰደልካ ፍቅሚለ ሰደልካ ዓቢኻ ፍቅሚለ ሰደልካ ፍቅሚለ ሰደልካ ዓቢኻ أملخك أب زمن هيوتي السجدلك وفكر يسوسي شقناي مسكانا وزلك كخبوري نتعابي سكا أملخك أب زمن هيوتي السجدلك وفكر يسوسي شقناي مسكانا وزلك كخبوري نتغوب سكا قدوس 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 عبي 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 قدوس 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 عبي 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 صادق أنا صادق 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 قدوس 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 عبي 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 قدوس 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 قدوس
نملخكا عب زمن هيوتي السجدلكا وفكر يسوسي شكناي مسكانا وزبزلكا كخبر عين يخبروا يسمكا أملخكا عب زمن هيوتي السجدلكا وفكر يسوسي شكناي مسكانا وزوزلكا كزال عالم كخبروا يسمكا عبي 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 قدوس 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 صادق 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 عبيغا እግዚአብሔር عبي كابت زتر على الكلام العلي عبيغا እግዚአብሔር عبي نملخك قالونا እግዚአብሔር عبي እግዚአብሔር عبي እግዚአብሔር عبي كابت زتر على الكلام العلي عبيغا እግዚአብሔር عبي نملخك قالونا እግዚአብሔር عبي እግዚአብሔር عبي እግዚአብሔር عبي እግዚአብሔር عبي እግዚአብሔር عبي نملخك እግዚአብሔር عبي نسجدلك قالونا እግዚአብሔር عبي እግዚአብሔር عبي እግዚአብሔር عبي نملخك እግዚአብሔር عبي زبلتون العلي العلي العليها كابتي زقمتون العلي العلي العليها كابتي زبلتون كابتي زبلتون العلي العلي العليها كابتي زقمتون العلي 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 آزغا عبي آزغا آزغا سنون إيغا إنزيابيه آزغا عبي آزغا آزغا سنون إيغا إنزيابيه كابتن فلطو كابتن نحسبه عزيز عبد زخونه እግዚአብሔር ሃሌሉያ ንሱ በይኑ ሃሌሉያ ልዕሊ ምርዳእና ልዕሊ ሓሳባትና ዝኮነ እግዚአብሔር ሃሌሉያ ነመስግነካ በዚ አብሮይ
ኣይምትከን ብሓሳባተይ ኣይምትሓከን ምሉ መዓልቲ እንታ ኣሰተልኩ ወጋሕ ከብላ ለይቲ እንተሓደርጎ እግዚአብሔር ዓብይ እግዚአብሔር ዓብይ እግዚአብሔር ዓብይ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ኣዚኻ ዓብይ ኣዚኻ ግሩም ኣዚኻ ስልጡን ኢኻ እግዚአብሔር ኣዚኻ ዓብይ ኣዚኻ ግሩም ኣዚኻ ስልጡን ኢኻ እግዚአብሔር ሃሌሉያ ሃሌሉያ ነመስግነካ ኣለና እግዚአብሔር ሃሌሉያ እስኪ ክብርና ሃቦ ሃሌሉያ ነዚ ዓብይ ኣምላኽ ሃሌሉያ ንሱ በይኖ ኣምላኽ ዓብዩ ሃሌሉያ ናይ ነገሥታት ንጉስ ዝኾነ ሃሌሉያ ከምኡ ዝበለ የለን ሃሌሉያ ሃሌሉያ ኤልሻዳይ ንሱ ኤልሻዳይ ንሱ ሃሌሉያ ተመስገን ሃሌሉያ ተባረኽ ኣባየ ነመስግነካ ኣለና ኣሜን ሃሌሉያ እምልኸካ ኣለኹ ኣምላኽ እምልኸካ ኣለኹ እምልኸካ ኣለኹ ኣምላኽ እምልኸካ ኣለኹ እምልኸካ እምልኸካ ኣለኹ ኣምላኽ እምልኸካ ኣለኹ እምልኸካ ኣለኹ ኣምላኽ እምልኸካ ኣለኹ ባርኸካ ኣለኹ ኣምላኽ ባርኾት ስለባረኽኩም ባርኸካ ኣለኹ ሃሌሉያ እግዚአብሔር ምሳሌ ሃሌሉያ ሃሌሉያ እናምለኽናዮ ሃሌሉያ ንዕኹምናሃለካ ኣለኹ ውድሰካ ኣለኹ ኣምላኽ ውድሰካ ኣለኹ ውድሰካ ኣለኹ ኣምላኽ ውድሰካ ኣለኹ ሰማይ ዙፋንካ ምድሪ መርገፂ እግርኻ ብሕያውነትካ ትነብር ኣብ ዘላለም ንዘላለም ክቢርካ ካብ ዘላለም ንዘላለም ንጊስካ ካብ ዘላለም ንዘላለም ክቢርካ ካብ ዘላለም ንዘላለም ንጊስካ ሰማይ ዙፋንካ ምድሪ መርገፂ እግርኻ ብሕያውነትካ ትነብር ካብ ዘላለም ንዘላለም ክቢርካ ካብ ዘላለም ንዘላለም ክቢርካ ካብ ዘላለም ንዘላለም ክቢርካ ካብ ዘላለም ንዘላለም ክቢርካ ክንደይ ተገርም ኣምላኽ ኢኻ
እልልታ እስኪ ዘለዎ ሃሌሉያ ተገረመ እንተሎ ሃሌሉያ ተገረመ አምላኬኻ ተደንቅ አምላኬኻ ተደንቅ አምላኬኻ ተደንቅ አምላኬኻ ክንደይ ተገረመ አምላኬኻ ተገርም አምላኬኻ ተገርም አምላኬኻ ተገርም አምላኬኻ ክንደይ ተገርም አምላኬኻ ተደንቅ አምላኬኻ ተገርም አምላኬኻ ተደንቅ አምላኬኻ ተገረመ አምላኬኻ ተደንቅ አምላኬኻ ተደንቅ አምላኬኻ ተደንቅ አምላኬኻ ክንደይ ተደንቅ አምላኬኻ ተገርም አምላኬኻ ተገርም አምላኬኻ ተገርም አምላኬኻ ክንደይ ተገርም አምላኬኻ ተደንቅ አምላኬኻ ተደንቅ አምላኬኻ ተደንቅ አምላኬኻ እስከ እልልታ ለእግዚአብሔር ሃሌሉያ እልልታ ሃሌሉያ እልልታ ለጌታ ለእግዚአብሔር ክብሪ ንሃቦ ሃሌሉያ ስለ ሰማዩ ስለ ምሕረቱ ሃሌሉያ ስለ ጽቡቕ ነገራቱ ሃሌሉያ ባርከልካ ኣለኹ ኣምላኽ ባርከልካ ኣለኹ ባርከልካ ኣለኹ ኣምላኽ ባርከልካ ሃሌሉያ ሃሌሉያ እግዚአብሔር ይመስገን ሃሌሉያ ጅድማ እስኪ ንመርዖት እናተቐበልና ድማ ክንዝመር ኢና እግዚአብሔር ይመስገን ሃሌሉያ ሃሌሉያ ኣብዚ ዘብፅሖም ኣምላኽ ስሙ ይባረኽ ሃሌሉያ ስሙ ልዕል ይበል ሃሌሉያ እስኪ ክብሪ ንሃቦን እግዚአብሔር ሃሌሉያ ድምፂ እልልታ ኣብዚ ቦታ ዘየጥፍአ እግዚአብሔር ሃሌሉያ ድምፂ ምስጋና ዝገበረ እግዚአብሔር እስኪ ክብሪ ንሃቦ ሃሌሉያ አቶም መኳንንቲ ደጌታት ክፈቱ አቶም መኳንንቲ ደጌታት ክፈቱ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ አቶም መኳንንቲ ደጌታት ክፈቱ አቶም መኳንንቲ ደጌታት ክፈቱ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ እዚ ናይ ክብሪ ንጉስ መዩ እዚ ናይ ክብሪ ንጉስ መዩ ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል አቶም መኳንንቲ ደጌታት ክፈቱ አቶም መኳንንቲ ደጌታት ክፈቱ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ አቶም መኳንንቲ ደጌታት ክፈቱ አቶም መኳንንቲ ደጌታት ክፈቱ ናይ ክብሪ
ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ እዚ ናይ ክብሪ ንጉስ መን እዩ እዚ ናይ ክብሪ ንጉስ መን እዩ ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል አቱም መኳንንቲ ለጌታት ክፈቱ አቱም መኳንንቲ ለጌታት ክፈቱ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ አቱም መኳንንቲ ለጌታት ክፈቱ አቱም መኳንንቲ ለጌታት ክፈቱ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ አቱም መኳንንቲ ለጌታት ክፈቱ አቱም መኳንንቲ ለጌታት ክፈቱ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ አቱም መኳንንቲ ለጌታት ክፈቱ አቱም መኳንንቲ ለጌታት ክፈቱ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ አቱም መኳንንቲ ለጌታት ክፈቱ አቱም መኳንንቲ ለጌታት ክፈቱ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ እዚ ናይ ክብሪ ንጉስ መን እዩ እዚ ናይ ክብሪ ንጉስ መን እዩ ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል አቱም መኳንንቲ ለጌታት ክፈቱ አቱም መኳንንቲ ለጌታት ክፈቱ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ እዚ ናይ ክብሪ ንጉስ መን እዩ እዚ ናይ ክብሪ ንጉስ መን እዩ ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ብርቱዕ ሰልፈኛ ስርሑ ክጅምር ከሎ ኣምላኽና ኣብ ኢየሩሳሌም ናይ ነገሥታት ከተማ ብርቱዓት ነገሥታት ሓለውቲ ደገታት ተንስኡ ክብሪ ሃቡ ብዕለታዊ ጉዑ ናይ ጎይቶት ጎይታ እግዚአብሔር ናይ ክብሪ ንጉስ ንበይኑ ናይ ዘለዓለም ደገታት ንጉስ ክሓብ ክፈቱ ናይ ጎይቶት ጎይታ እግዚአብሔር
ጌታን ንንጉሥ ክብር ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ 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 ሓያል ሰብዝና ነገሥታት ሓያላት ነበሩ ዓበይቲ ሰባት ኣዝዮም ዝኸበሩ ሰብዝና ነገሥታት ሓያላት ነበሩ ዓበይቲ ሰባት ኣዝዮም ዝኸበሩ ግን ማንም ኣይከኣለ ማሕተም ንኽፈትሖ ኢየሱስ ንበዩ መዓይኑ ዝኽፈትሖ ግን ማንም ኣይከኣለ ማሕተም ንኽፈትሖ ኢየሱስ ንበዩ ማሕተም ንኽፈትሖ ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ ሓያል ሓያል እግዚአብሔር ብርቱዕ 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 ሓያል ክብሪ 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 ናኻ ሞጎስ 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 ንጉስ ናኻ ስብሓት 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 ናኻ ንጉስ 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 ናኻ ክብሪ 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 ናኻ ሞጎስ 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 ናኻ ስብሓት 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 ናኻ ዕቤት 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 እቤት ናኻ ይግባካ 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 ክብሪ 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 ናኻ መጎስ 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 ንጉስ ናኻ ስብሓት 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 ናኻ ዕቤት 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 እቤት ናኻ ይግባካ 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 ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ንዓኻ ኢየሱሰይ ንዓኻ ንዓኻ ኣምላኸይ ንዓኻ ንዓኻ ኢየሱሰይ ንዓኻ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ኢየሱሰይ ንዓኻ ኣምላኸይ ንዓኻ ኢየሱሰይ
ይገባካል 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 እልልታ ሃሌሉያ እልልታ እስከ ብሽብሸባ በእልልታ ብሽብሸባ ሃሌሉያ እልልታ ዘለዎ ኣብዚ ቤት ሃሌሉያ برغتي ناريخو لومي كمسكينك عدوي للخو لومي كمسكينك عدوي للخو لومي كمسكينك عدوي للخو برغتي ناريخو لومي كمسكينك عدوي للخو لومي كمسكينك عدوي للخو لومي كمسكينك عدوي للخو آها آها محرز بسحانو آها آها تنقاس تقبله آها آها محرز بسحانو آها آها تنقاس تقبله أبكر بيخا تغوي موقس رخبه ماي زتعدل من علو خماي زتعدل من علو خماي زتعدل من علو خماي زتعدل انتايك بلي أملاخي تايك بلي انتايك بلي يسوس انتايك بلي انتايك بلي أملاخي تايك بلي انتايك بلي يسوس انتايك بلي كمر كيبالكوها كبوريها نقاس كيبالكوها نقوسيها زوحاب كيبكا تهيبك هاي توحبنيها التا بمنسايك قلت سمعرفكا انه يزمر عم ترميكا بمنسايك قلت تسنايكا انه يزمر عم ترميكا حادق تيلة اسرح املاخي كتبتبو جمركو حادق تيلة وعلت املاخي كتبتبو جمر قنا يوداكو بمسكانا لبك تملاكو بمسكانا لبك تملاكو بمسكانا لبك تملاكو بمسكانا لبك تملاكو حادق تيلة سرح املاخي كتبتبو جمركو حادق تيلة سرح املاخي كتبتبو الالتا زلو الالتا بزبت قنا يودعكو بمسكانا تملاكو بمسكانا لبك تملاكو بمسكانا لبك تملاكو بمسكانا لبك تملاكو بروبا ابدنا موت كيده عب كل مقدي حلي خاني كعب معتي سرور فلاتا تتنكيكالي أنا كيفاني كم سناتكا غيرو زحلي أيريخون كم زناتكا غيروز قدس أيريخون كم زناتكا غيروز حلي أيريخون كم زناتكا غيروز قدس أيريخون من موالو كم زنات زتقرلو سنا من علو كم زنات زتقرلو سنا እግዚአብሔር
ኢየሱስ ክርስቶስ ጎይታይ ሃሌሉያ ሃሌሉያ ክብርን አምላክ ይሁን ደቀበይ ከበደ እንኳን ሓጎሰኩም ክቡራት ዕዱማት ቀረብ መርዓትን ዝኾንኩም ብዓብይኻ ከም ቸርች አበነዘር ኩልንትናዊ ፈውሲ ቤተክርስቲያን እንኳን ናብ ከምዚ ዝኣመሰለ ቅዱስ ስርዓት እግዚአብሔር ዝዕድል ዝኸፈተልና እስኪ እግዚአብሔር ከመይልና ኢና ክብሪ ንህቦ እግዚአብሔር መስገን ኣብ ዘመናት እግዚአብሔር ሰብ ይድህብ ከፃናንዓካ ሰብ ይህብ ክረድኣካ እግዚአብሔር ሰብ ይህብ ክድግፈካ ተደልዩ እግዚአብሔር ሰብ ይህብ أتم حواتنا እግዚአብሔር ከምዚ ዝኣመሰለ ግዜ ስለ ዝሃበኩም ስም እግዚአብሔር ዝተባረኸ ይኹን ነንሕድሕድኩም ክትዳገፉ ነንሕድሕድኩም እግዚአብሔር ጥዑም ሽቶ እንዳቕረብኩም ኣብ ቅድሚ እግዚአብሔር ቁንዕን ኣብ ቅድሚ እግዚአብሔር ባህ ዘብል ህይወት ሒዝኩም ክትመላለሱ እግዚአብሔር ከምዚ ዝኣመሰለ ዕድል ስለ ዝሃበኩም ክብሪ ኩሉ ንዕ ይኹን ኣምላኽ መስገን ምስ ጊዜና መታን ክንከይድ 20 መዋዕን ከነዋፅኢና እሞ 20 መዋዕን ከነዋፅእ ቀልጢፍና ቁርብ ጊዜ ቀቲልና ስለ ዘለና እቲ ክንገብሮ ዝግባአና ኩሉ ክንገብር ኢና ኣምላኽ መስገን ጊዜ እኳ እንተተመጠ እግዚአብሔር እንደገና ጊዜኻ ይህብ ኣምላኽ መስገን እንደገና እግዚአብሔር ከዓ ዕድል ይህብ ስለዚ እቲ ዝሃበና ዕድል እግዚአብሔር ከነምልኽ ኢና እግዚአብሔር ከነምልኾ ኢና እግዚአብሔር ደስ ይልና ኣብ ቅድሚኡ ክንዘልል ኢና ክብርን ኣምላኽ ይኹን እስኪ ኩልና ንእግዚአብሔር ወይ ከዓ ንቤት ኣምላኽ ኢልና ሒዝናዮ ዝመፃና ኣብ ኢድና ክንሕዝ ኢና እሞ ምስ ኣሸርስ ኮይና ክንፅሊ ኢና
ቅዱሳን ዋላ ነዚ ሕጂ ዝግበር ስርዓት ካበይ ዝብገስ ካብ ቃሉ ዝብገስ ካብ ቃሉ ዘይብገስ ነገር ኩሉ ነገር ንኣምላኽ ዘስምር ኣይኮነን ኣብራ ዮሐንስ መበል 19 ምዕራፍ ካብ ጥቕሲ 5 ክሳብ ጥቕሲ 9 ከምብበኤ ብስም ኢየሱስ ክርስቶስ ከምዚ ይብል ካብቲ ዝፋን እውን ኣቱም ትፈርህዎ ንኣሽቶን ዓበይትን ኩልኹም ባሮቱ ንኣምላኽ ወድስዎ ዝብል ድምፂ ወፀ ከም ድምፂ ብዙሕ ሰብን ከም ድሃይ ብዙሕ ማያትን ብርቱዕ ነጎዳታትን ዘበለ ከዓ እቲ ኩሉ ዝኽእል እግዚኣብሔር ኣምላኽና ነግሲ እሞ ሃሌሉያ መርዓት ገንሸል በፂሑ መርዓቱ እውን ተዳልያ እሞ ንተሓጎስ ባህ ድማ ይበለና ንእውን ክብርን ሃብ ክብል ከሎ ሰማዕኩ ብን ዝበለ ጻዕዳ ሻሽ ጽሩይ ክዳንን ክትክደን ከዓ ተዋህባ እቲ ሻሽ እቲ ድማ ጽድቅቶም ቅዱሳን እዩ ንስኻ እቶም ናብ ድራር ትመርዓት ተዓደሙ ብፁዓን እዮም ጸሓፍ በለኒ ንሱን እዚ እቲ ናይ ሓቂ ቃል ኣምላኽ እዩ በለኒ ንጸሊ ኣብ ሰማይን ኣብ ምድርን ምሉእ ምልክን ስልጣንን ዘለካ ዘለዓለማዊ እግዚኣብሔር ኣቦናን ኣምላኽናን ብወድኻ ብኢየሱስ ክርስቶስ ስም ክብሪ ንህበካ ኣለና ንስኻ ኣምላኽናን ኣቦናን ስለ ዝኾንካ ተመስገን ብኃጢአትናን ብበደልናን ምውታት ከለና ብክርስቶስ ኢየሱስ ሕያዋን ጌርካና ኢኻ እሞ ተመስገን እግዚኣብሔር ኣቦናን ኣምላኽናን በዚ መዓልቲ እዚ ድማ ነቲ ንስኻ ዝሓገግካዮ ዝሰርዕካዮ ካብ ኤደን ገነት ጀሚሩ እግዚኣብሔር ቅዱስ ስርዓት ንምፍጻም ተኣኺብና ኣለና እሞ ብስም ወድኻ ኢየሱስ ክርስቶስ በዚ ኣጋጣሚ እዚ ዝመስል ድማ ንህያው ቃልካ ክትባርከልና ንዓኻ ሓሊፍና ንህበካ ኣለና ኩሉ ካብ መንፈስካ ክኾነልና ንደሊ ኣለና ስጋ ዘበለ ምንም ዝጠቅም ከም ዘይብሉ ቃልካ ይነግረና እዩ መንፈስካ ግን ህያው ይገብር እሞ ህያው ዝገብር መንፈስካ ብቃልካ ክትዛረበና ንጽሊ ኣለና እግዚአብሔር ጎይታይን ኣምላኸይን ንቃልካ ዕሽሽ ከይንብል ንቃልካ ድማ ዝደረቀ ልቢ ከይህልወና ሎሚ ከምቲ ንሊድያ ልባ ዝኸፈትካ ልባትና ክትከፍት ትጽሊ ኣለኹ ሰማያትና ክትከፍት ትጽሊ ኣለኹ ኩሉ ነገራትና እግዚአብሔር ካብ መንፈስ ቅዱስ ኃይል ዝተላዕለ ክኸውን ትጽሊ ኣለኹ ካብቲ ዝለመድናዮ ስርዓት ዝሓለፈ መንፈስ ካብ ማእከልና ክመላለስ ትጽሊ ኣለኹ እግዚአብሔር በቲ ዝዝመር መዝሙር በቲ ዝስበኽ ስብከት በቲ ዝግበር ስርዓት ቃል ኪዳን ኩሉ መንፈስካ ዘለዎ ክኸውን ትጽሊ ኣለኹ ኩሉ ዝባእሰና ዘበለ ኃይል ጸልማት ጸጥ ይበል ጽቡቕና ዘይደሊ ዘበለ ኩሉ ጸጥ ይበል ኣብዚ ቦታ እዚ ዝግበር ዘበለ ብቃል ኮነ ብግብር ኩሉ ክብሪ ኣምልኾ ስግደት ተኣዛዝነት ነቲ ኣብ ስምካ ይኹን ብስም ወድኻ ኢየሱስ ክርስቶስ ዳግም ድማ ዝምለስ ጎይታ ንጽሊ ኣሜን ሃሌሉያ እሺ ስብሓትና ኣምላኽ ይኹን እግዚአብሔር ይመስገን ሕጂ ልክ 11:33 ኣላ ብናይ ቸርችና ሰዓት እግዚአብሔር ይባረኽ ካብቲ ተዋህበኒ ሰዓት ኣጉዲላ ይወርድኔ ዝኸበረ ቃል እዚ ስለ ዝኾነ ኣሜን ካልእ ኩሉ ክተርፍ ይኽእል እዩ እዚ ግን ኣይተርፍኒ ኣሜን ዶ ቅዱሳን እግዚአብሔር ይመስገን ንኣምላኽ ስብሓት ይኹን ዶ ኣብቲ መርዓዊ ኣብ ዘለዎ ኣብኡ ድምፂ እልልታ ኣሎ ኣይኮነ እንደ ሓቀይ እስከ እልልታ ጣቂዒት ንኣምላኽ ክብሪ ሃብዎ እግዚአብሔር ይባረኽ ሃሌሉያ ያ ሽክሩ እግዚአብሔር ይመስገን በዚ መዓልቲ እዚ እግዚአብሔር ይመስገን ማይክ ሓወይ ከምኡ ድማ ሰብለ ሓፍተይ እንቋዕ ነዚ ሰዓት እዚ እግዚአብሔር ኣብቃዓኩም ንብዙሕ ሓዋርሕ ክጽበይዎ ዝቐነኹም ማለት እዩ ከምኡውን ቤተሰብ ኩላትኩም ፈተውቲ እንቋዕ ነዚ ዝኸበረ ዕለት እግዚአብሔር ኣርኣየኩም ከምኡ ድማ ከም ማሕበር እውን ነዚ በረኸት ዝኾነ ናይ መርዓ መኣዲ እግዚአብሔር ስለ ዝሰርዓልና ንኣምላኽ ክብሪ ይኹኖ ገና መመሊሱ ድማ ክቕጽል እዩ ኣሜን በልዋ ናይ እምነት ቃል እዩ እግዚአብሔር ይባረኽ ትኺለ ናብቲ ዝተዋህበኒ ንሎም ማዓንቲ ቃል ኣምላኽ ክኸይድ እየ እግዚአብሔር ይመስገን እግዚአብሔር ነዚ ዕድል ስለ ዝሃበኒ ንኣምላኸይ ኣዝየ የመስግኖ ኣብዚ ቦታ እዚ ብፍርሃት ብምንቅጥቃጥ ንቃሉ ከቐርብ እግዚአብሔር ደገፈይ ስለ ዝኾነ ንኣምላኸይ የመስግን ንሎም ማዓንቲ ዝሃብክዎ ኣርእስቲ እቲ መርዓዊ ይመጽእ ኣሎ እዩ ዝብል እቲ መርዓዊ እንታይ ይገብር ኣሎ ተዛረቡ ጆኹም ከይትድቁሱ ምእንቲ ተዛረቡ እቲ መርዓዊ እንታይ ይገብር ኣሎ ይመጽእ ኣሎ ንኣምላኽ ክብሪ ይኹኖ ወት መርዓዊ ዳ መጽእ እንዲ ከይትብሉኒ እወ እዚ ሲምቦል ናይ ክርስቶስ መርዓዊ መጽእ ኣሎ ግና ኸቲ ዝኸበረ መርዓዊ እንታይ ይገብር ኣሎ ይመጽእ ኣሎ ንኣምላኽ ክብሪ ይኹኖ ከምቲ ኣብ ራእይ ዮሐንስ ዘንበብናዮ تا مرعت تدالي الله تمرعو خان تاي قبر الله
ይመጻለኹም ዝብል ደቂ ሰባት ክምልስዎ ዘለዎም ሰለስተ ሕቶታት ኣብ ህይወቶም ኣሎ ኣሙሉ ዘመን ህይወቶም ክምልስዎ ዘለዎም መልስሎ ዝኾነ ይኹን ክርስቲያን ይኹን ብጎይታ ይኹን ብጎይታ ዘይኮነ ንኣምላኽ ዝፈልጥ ይኹን ዘይፈልጥ ክምልሶ ዘለዎ ሕቶ ኣሎ ኣብዚ ምድሪ ዝኽነብር ከለኹ ምስ መን ኮይነ እየ ዝነብር ዝብል ሕቶ ክምለስ ዘለዎ ሕቶ እዩ ምስ መን ኮይነ እንታይ ዝገብር ዘለኹ ክነብር ዘለኒ ነዚ ዘሎ ዘመነይ ዝመጽእ ዘመነይ ምስ መን ኮይነ ክነብር ዝኽእል ዝብል ሕቶ ክምለስ ዘለዎ ሕቶ እዩ ሎማ ዓንቲ እዞም ክልተ ኣሕዋትና ነቲ ሕቶት እንታይ ገይሮም ኣለዉ መሊሶም ኣለዉ ማለት እግዚአብሔር ይመስገን ካልእ ድማ ንምንታይ ዕላማ እየ ዝነብር ዘለኹ ሰብ ኣብዚ ምድሪ እዚ ዕላማኡ እንድሕር ዳ ዘይፈሊጡ ኩሉ ግዜ ምንም ዋጋ የብሉን ትርጉም የብሉን ዝኾነ ይኹን ነገር ክመልኣሉ ይኽእል እዩ ምድሪ እዚ ዝደለዮ ነገር ክረክብ ይኽእል ዕላማ እንተዘይብሉ ግን ኩሉ ነገር እንታይ እዩ ከንቱ እዩ ስለዚ ዕላማ ምንባረይ ንመን ኢሉ ከዓ ክሓስብ ይግባእ ሳልሳይ ድማ ንመን እየ ዝነብር ብዙሕ ግዜ ሰብ ንዝተፈላለየ ነገር ይነብር እዩ ሰብ ንገዛእ ርእሱ ይነብር ሰብ ንሰብ ይነብር ሰብ ንኣምላኽ ይነብር ሰብ ነቲ ዝፈትዎ ነገር ይነብር ሰብ ነቲ ኣብዚ ምድሪ ዝተርፍ ነገር ይነብር ሰብ ነቲ ዘለዓለማዊ ነገር ይነብር ሰብ ንዝተፈላለየ ምርጩ እንታይ ይገብር እዩ ይነብር እዩ ስለዚ ንመን እየ ዝነብሮ ዘለኹ ዝናብራ ኢልና ክንሓትት ከዓ ይግባአና እዩ ማለት እዩ እግዚአብሔር ይባረክ ዘን ሰለስተ ሕቶታት ኣብ ውሽጢ እቲ መልእኽተይ እናመለስናየን ክንከይድ ኢና ስብሓት ንኣምላኽ ይኹን ኩላትና ከም እንፈልጦ መጽሓፍ ቅዱስ ከም ዝነግረና እግዚአብሔር ባዕሉ ዝመስረቶ ሰለስተ ትካላት ወይ ኣካላት ኣለዉ ኣብ ብሉይ ኪዳን ክልተ ንረኽቦም ኣብ ሓድሽ ኪዳን ድማ ሓደ ንረክብ ማለት እዩ ኣብ ብሉይ ኪዳን ክልተ እንረኽቦ ሓዳርን መንግስትን ወይ ከዓ ሕግን ክኸውን ከሎ ኣብ ሓድሽ ኪዳን ድማ ቤተ ክርስቲያን እያ ማለት እግዚአብሔር ይመስገን ለዚ መጽሓፍ ቅዱስና ሙሉእ ፓኬጅ ስለ ዝኾነ ካብ ዘፍጥረት ክሳብ ራእየ ዮሐንስ ሰለስተ ነገራት እግዚአብሔር ኣተኩሮ ገይሩ ዝጥምተን ዝሰርሓለን ዝዓየለን በኣታተን ገይሩ ድማ ናብ ኩሉ ነገራቱ እንታይ ዝገብር ዕላምኡን ተግባራቱን ዘብጽሕ እግዚአብሔር በዘን ሰለስተ መገድታት እዚአን ግን ዋና መበገስ ካበይ ዝብገስ ካብ ቤተሰብ ወይ ካብ ሓዳር ዝብገስ ኩሉ ሰብ ኣብ መንግስቲ ትካላት ዝተቐመጠ ሓለፍቲ ኩሎም ካበይ መጽዮም ካብ ቤተሰብ ሓቂዶ ካብ ቤተሰብ መጽዮም እግዚአብሔር ይመስገን ንሕና ድማ ልክዕ ብምድራዊ መገዲ ካብ ቤተሰብ መጽኢና ኣለና بكريستوس يسوس دما كم بيت كريستيان كا بيتسب أملاخ متينا لنا آمين نسخاتكم بيتسب انتايكم يبلنا قال أملاخ بيتسب أملاخ يكم يبلنا سبحاتنا أملاخ يكون سلازي زن سلست نجارات زياتن حدار منجستي بيت كريستيان اتنزخبرا اجزي أبهر دما فوكس جبرلن ملأخت دما زقمت لن كل جزية دما زكتاتلن قداياتين زن سلست نجارات زياتن سلازي بشلت النزر رأيكونن نلوم مع انتينا بتوانا حسابي كأتو اجزي أبهر كابت انتي كام جمريا حدار مسريتو أب زفترت كم نرخبه እግዚአብሔር ይመስገን زفترت قداماي معرف حسابو زفترت كالاي معرف دما ناب تغبار امصيو زفترت سالساي معرف دما غيو تجميرو زفترت سالساي معرف نا ودقت كم زخدو نري مصحف قدسنا بتعم خبز غرمكم راي يوحنس اموداتا مبل 21 معرف دما كاب تقص حد كساب تقصر بعته دما بزعبا مرعا بزعبا تغنشل يزارب اتمرعوي تمرعتن نعا يبلو الله يلو انت يغبر يزارب قويتانان مدحينان يسوس كريستوس أبز مدرزي متيو أجلجلوتو خجمر كله مجمرتا أجلجلوتو ويكا مجمر يا تأمراتو أبي جرو أب أننا ناي جليلا أم أكل مرعي فتسيمو سبحتنا أملاخ يقول سلاز إجزيابهر نهادر نبيت سب زلوا أتكروت ويكا فاليو أزيو زبرخ مخانين أنتين جبر نردع ويكا نحسب مالتي لازم هادر فوكس نجار أيقونن بهم وتريو أيقونن كم شامو إلكات تحالفو أيقونن انت قدو تزيك قدو دم حنطاطو الكا تاطو غداي هايكونن حدار نا اغزيابير حساب نا اغزيابير غداي نا اغزيابير اجندا زلوو كبر زغنه تغباري كبرنا املاخنا يخون لز اتوم زياتهم زخبره مخانو فلطو اتوم اتيهم زلخم دما بخبرين حداركم كتحزو خا قال املاخ ينغرنا مالتي اغزيابير يمسكن اذا حدار زي كمسرتو خلو اغزيابير بعلي مسرتو مانم نحدار زمسرتو سب يلنا ابز مدرزي نحدار مسراتي اغزي ابهير بزتفالالي مغدي كترخب تخليها بزتفالالي مغدي ترخب كمالت سخا جمير كايول لها مالت جن ايكونن ناي حدار مسراتي كابز فطرت جميرو اغزي ابهير امين دو اغزي ابهير اغزي ابهير كل فطرت مسفطرنا ادم دما مسرايون تايلو صبوق رياديلو سبعي بينو خاون انت ايكونن صبوق ايكونن
ስለዚህ ጽቡቕ ኣይኮነን ዝበለ እግዚአብሔር ዳምበር አዳም ጽቡቕ ምህላውን ዘይ ምህላውን አስተንቲኑ ወይ ከዓ ሐሲቡ ኣይኮነን እግዚአብሔር ሰበይት ምጻለ ይልዎ እግዚአብሔር ባዕሉ ምስራየ ጽቡቕን ዘይ ጽቡቕን ምስራየ እግዚአብሔር ጽቡቕ ኣይኮነን ይልዎ ስለዚህ ሰብአይ ብዘይ ሰበይት ክነብር ጽቡቕ ኣይኮነን ዘይተመርዓኹም ሰብአይ በይኑ ክነብር ጽቡቕ ኣይኮነን ሰበይት በይና ክትነብር ጽቡቕ ኣይኮነን ሎሚ ናብቲ ጽቡቕ ዝበሎ እግዚአብሔር ናኡ እንታይ ይገብሩለው ይኣትውለው ስብሓትና አምላኽ ይኹን ናብቲ ጽቡቕ ዝበሎ መን እግዚአብሔር ሰብ ኣይኮነን ጽቡቕ ዝብል ወይ ብናይ ሰብ ሚዛን ኣይኮነን ሓዳር ዝምዘን መለክዕ ናይ ሓዳር ቃሉ እዩ አሜን በሉ ህዝብ አምላኽ መለክዕ ናይ ሓዳር እንታይ እዩ ቃሉ እዩ ማንም ሰብ መጽዩን ሓዳርካ ክልክዓልካ ይኽእል ይኸውን ኣብዚ ኢኻ ዘለኻ ከምዚ ኢኻ ኣባ ከምቲ ኢኻ ክብለካ ይኽእል ይኸውን እቲ ዝዓበየ መለክዕ ናይ ሓዳርካ ግን እንታይ እዩ ቃሉ እዩ ስብሓትና አምላኽ ይኹን ስለዚ መምዘንን ናይ ኩሉ ነገራትና ቃሉ እዩ እግዚአብሔር ኣብ ኤደን ገነት ክምስርቶ ከሎ ነዚ ሓዳር እዚ ምስኡ ድማ ማንዋል ሂቦም እግዚአብሔር መራሒኦም ምዃኑ ሳልሳዮም ምዃኑ ከዓ እግዚአብሔር መሪሕነት ሂቦም ትእዛዝ ከዓ ሂቦም ብኡ ከዓ እንታይም ጀሚሮም ሓዳሮም ጀሚሮም ማለት እግዚአብሔር ይመስገን ስለዚ መለክዒ ናይ ሓዳር ቃሉ እዩ ለዚ ዝኾነ ይኹን ሰብ ናብ ሓዳር ከኣቱ እንድሕር ዳኣ ሓሲቡ ክልክዖ ዘለዎ ብቃሉ ዳኣ እምበር ክልክዖ ዘለዎ ብናይ ጎረቤቱ ሓዳር ኣይኮነን ክልክዖ ዘለዎ ብናይ ካልኦት በቃ ጽቡቕ ሓዳር ኣለዎም ተባሂሉ ዝስመየሎም ሰባት ኣይኮንካ ንትልክዖ ንባዕሉ ሓዳርካ እውን እትልክዖ ብቃሉ ዳኣ እምበር ኮፍ ኢልካ ናይ እንዳኽስቱ ሓዳር ጽቡቕ ናይ እንዳኽስቱ ሓዳር ክፉእ እትብለሉ ምክንያት የብልካን መለክዕ ናይ ሓዳርካ እውን ሕጂ እንታይ እዩ ቃሉ እዩ እግዚአብሔር ይመስገን ስለዚ ኣብ ሓዳር ዘለና ንኹን ካብ ሓዳር ወፃእ ዘለው ሰባት ኩሉ ነገር መለክዕና ናይ ምንታይ እዩ ቃል አምላኽ ስብሓትና አምላኽ ይኹን ዋና በዓል ስልጣን ናይ ህይወትናን ናይ ቤቱን ቃሉ እዩ ልዕሊ እዚ ቃል እዚ ማንም ነገር የልቦን በዓል ስልጣን ቃሉ እዩ ስብሓትና አምላኽ ይኹን ምናልባት ኣብዚ ምድሪ እዚ ሰባት ናብ ሓዳር ክኣትዉ ከለው ብብዙሕ መገድታት ሓሊፎም ክኣትዉ ይኽእሉ እዮም ናብ ሓዳር ማለት ብሰለስተ መገዲ ተግባራት ይገብርዎ ንሓዳር ብዝተፈላለየ መገዲ ይኣትውዎ ብፍላይ እዚ ዘመን እዚ ኣዝዩ ካብቲ ዝኸፍአ ዘመን እዚ ዘመን እዚ መጽናዕቲ ከም ዝሕብርዎ ኣብ ሙሉእ ዓለም ዘሎ ሓዳር ኣብዚ እዋን እዚ ካብ 45 ክሳብ 50% ፍትሕ ዝበዝሓሉ ዘመን እዚ ዘመን እዚ እንታይ ኣለኹም ካብ 45 ክሳብ 50% ፍትሕ ዝበዝሓሉ ዘመን እዚ ዘመን እዚ እዚ ንኩሉ ዓለም ዘጠቃልል እዩ ብጎይታ ዝኾነን ዘይኮነን ብጎይታ ዝኾኑ ኣብ ቤት ኣምላኽ ውሽጢ ቃል ኪዳን ዝተፈጸመ ድማ ፍትሕ ብክንደይ ፐርሰንት በፂሕሎ መሲልኩም ካብ 32 ክሳብ 36% ፍትሕ ኣብ ቤት ኣምላኽ በዚሕሎ እግዚአብሔር ይግናሐዮ አሜን እግዚአብሔር ፍትሕ ጸልእ ዝበለ ኣምላኽ እዩ ስለዚ ንሓዳር ኣኽብሮት ክንህቦ ንሓዳር ብቃሉ ጌርና ክንመዝኖ ንሓዳርና ድማ ብቃሉ ጌርና ክንሪኦ ብቃሉ ጌርና ድማ ህይወት ሓዳርና ክንመርሕ ይግባአና እዩ ማለት እግዚአብሔር ይመስገን ስለዚ በዓል ስልጣንና ህይወትና ቃሉ እዩ ዝበልኩም እምበኣር ሰባት ብዝተፈላለየ መገዲ ተግባራት ገይሮም ናብ ሓዳር ይኣትዉ እዮም ገሊኣቶም ሓዳር ስምምዕ እዩ ስለዚ ተሰማሚዕና ንጅምሮ እንተዘይ ተሰማማዕና ከዓ ኣብ መንጎ እንታይ ንገብሮ ንሓድጎ ኢሎም ይሓስቡ ከምዚ ዓይነት ኣተሓሳስባ ሒዞም ናብ ሓዳር ዝኣትዉ ብዙሓት እዮም ተተሰማማዓኒ ጽቡቕ ኣይተሰማማዓትንን ግን ዳሕራይ ይሓድጋ ዝብል መልእኽቲ ወይ ከዓ ኣእምሮም እዚ ነገር ዝሒዞም እዮም ዝኣትዉ እቶም ካልኣይ ድማ ብዕሊ ኮንትራት እዩ ሓዳር እንታይ እዩ ኮንትራት እዩ ንፈራረም ን5 ዓመት ወይ ን10 ዓመት ኣብ ውሽጢ እዚ 5 ዓመት ድሕሪኡ ተማእሚኡኒ ክቕፅል እየ ተዘይማእሚኡኒ ግን ታክገብረ እየ ክሓድጎ ኢሎም ድማ ኮንትራት ተፈራሪሞም ዝኣትውሉ ከዓ ኣሎ እቲ ሳልሳይ ኪዳን ብምፍጻም ዝኣትውዎ እዩ ከምዚ ሎሚ ኪዳኖም ንኽፍጽሙ ተዳልዮም ዘለዉ ሕዋትና በታ ወኪል ናይ ክርስቶስ ዝኾነት ማሕበር ስለዚ ብኺዳን ገይሮም ድማ ናበይ ኣትዉ ናብ ሓዳር ድማ ይኣትዉ ማለት እዩ ስለዚ እዚ ሰለስተ ዓይነት ተግባራት እዚ እዮም ሒዞም ሰባት ናብ ሓዳር ዝኣትዉ ዘለዉ ዘመን እዚ ግን መጽሓፍ ቅዱስ እንታይ ይብለና መጽሓፍ ቅዱስ ንሓዳር ኮንትራት አይብለናን እዩ መጽሐፍ ቅዱስ ንሓዳር ስርዓት ጥራይ ይኻ ይብለናን እዩ ጥራይ ትብል ወስኹ ላባ ብርግጽ ስርዓት እግዚአብሔር ንልቢ ይሕግሶ ስለዝብል
بسرعة እግዚአብሔር ኢና ንኸይድ ግን ስርዓት ጥራይ ግን ካይኮነን ካብኡ ክብድ ዝበለ ድማ ሓዳር ናብ ሓዳር ምእታው ድማ ኪዳን እግዚአብሔር ይመስገን እሺ ናምላኽ ክብር ይኹን ህንቅጽሊና እግዚአብሔር ይባረክ ስለዚህ እቲ መጽሐፍ ቅዱሳዊ ዝነግረና ሐሳብ ኪዳን ሙኻኒኡ ዝነግረና ስለዚህ ሓዳር ኪዳን ደአምበር ሓዳር ኮንትራት አይኮነን ሓዳር ድማ ተሰማሚዕካ ትጅምሮ አይተሰማማዕካንካ ተሓድጎ አይኮነን ከምዝ ቀደም ቆልዑት ከለና ገዛ ንጻወት ነርና ሓቀይዶ ንጻወት ነርና አይኮነን ገዛ ንጻወት ዳሓር ሽዑ ኩስቶ ትምርዖ ይበሃል ሽዑ እንድሕር ደስ ዘይበለካ በቃ ኢልካ ፈንጢሕካዮ እንታይ ትገብር ትኸይድ ሓዳር ኮሞ አይኮነን ስሩሕ ፍንጥሕ ዝበሃል ኣብ ሓዳር የለን ኪዳን እዩ ዝኸበረ ኪዳን እግዚአብሔር ማዕከላይ ዝኾነ ኪዳን እግዚአብሔር ዝሰመሮ ኪዳን ሎሚ ብዝተፈላለየ መገዲ ንኺዳንና ብወልቕ ዘለቕ ንሪዮን ብወልቕ ዘለቕ ድማ እንሕዞን ብዙሓት ኢና ከም ህዝቢ ኣምላኽ ግን ብጣዕሚ ክንጥንቀቕ ይግባአና ኪዳን ዝኸበረ ነገር እዩ ኪዳን ዝኸበረን ዝዓበየን ጉዳይ እዩ ልዕሊ ኺዳንካ እትሰርዖ ነገር ወላ ሓንቲ ነገር የልቦን ሓደ እግዚአብሔር ጥራይ ልዕሊ ኺዳን እንታይ ዝኸውን ዝስራዕ እግዚአብሔር ልዕሊ ኩሉ ስለ ዝኾነ ተዘይኮነ ግን ካብ ኪዳንካ ወፃኢ ካልእ ነገር እትሰርዖ ነገራት የልቦን ዝኸበረ ኪዳን እዩ እግዚአብሔር ይባረክ ስለዚህ ስሩሕ ፍንጥሕ እንብሎ ጉዳይ ኣይኮነን ሓዳር ቅዱሳን ኣሕዋተይ ለዚ ሎሚ ከመይ ኮን ይህሉ ሓዳርና ከመይ ዘሎ ሓዳርና ከመይ ኮይኑ ዝጓዓዝ ዘሎ ሓዳርና መበገስ ናይ ኩሉ ምንጭ ጽቡቕ ነገራት ካብ ሓዳር ይዝብግስ ሕማቕ ነገራት ድማ ካብ ሓዳር ይዝብግስ ስለዚ ሓዳርና ብመጠንቲ ምስ ቃል ኣምላኽ ዘለዎ ርክብ ምስ ብመጠንቲ ምስ ኣምላኽ ዘለዎ ኪዳን ተዋሂዱ እንድሕር ዳኣ ዝኸይድ ኮይኑ እሰየው ኣምላኽ ዝደልዮ ኪዳን ክኸውን እነፍሪ ሰባት ድማ ንኸውን ማለት እዩ ተዘይኮነ ግን እንድሕር ዳኣ ንኺዳንና ብወልቕ ዘለቕ ንሕዞ በቲ ዘይተሓንፀፀልና መገዲ ክንወስዶ ንሓዳርና እንድሕር ዳኣ ንሓስብ ኮይንና ግን እዚ ኣብ ቅድሚ እግዚአብሔር ክቡር ኣይኮነን ጽባሕ ንገውን ክሕተና ይንዓና እውን በረኸት ኣይኮነናን እዩ ኩሉ ግዜ በረኸት ኣብ መገዲ እግዚአብሔር ኢና ንረኽቦ በረኸት ኣብ ቃሉ ኢና ንረኽቦ ኣብ ቃሉ ዝመላለስ እዩ ኣብ በረኸት ዝነብር ኣብ ናትካ ሓሳብን ድሌትን ሒዝካ ንሓዳርካ እናመራሕካዮ በረኸት ክትረክብ ኣይትኽእልን ኢኻ ሓደ ኣገልጋሊ ከምዚ ኢሉ ክዛረብ ሰሚዐዮ ብዛዕባ ናይ ሓዳር ክምህረና ከሎ ሎሚ እዚ ዘመን እዚ ተፋቲሖም ከይንብሎም ኣይተፋትሑን ከይንብሎም ከዓ ተፋቲሖም ኢሉ ዘደናግሪ ሓቂዶ ተፋቲሖም ከይንብሎም እንታይ ኣይኮኑን ኣይተፋትሑን ኣብ ሓደ ገዛ ብሓደ ይነብሩ ኣለዉ ኣይተፋትሑን ከይንብሎም ድማ ብብዙሕ ነገራት ከዓ እንታይ ኮይኖም እዮም ተፋቲሖም እዮም ኣብ ማእከል ቤቶም ዘደናግር ዘመን እዩ ዘመን እዚ ስለዚ ሎሚ ምልስ ክንብል ናብ ምንታይና ናብ ሓዳርና በዛ ኣጋጣሚ እዚ ቃሉ እግዚአብሔር ሰዲዱ ይምዕደና ኣሎ ኣሜን ቅዱሳን ዳዊት ድሕር ትውግእ እንታይ ገይሩ በቃ ዳዊት ድማ ናብ ቤቱ እንታይ ገበረ ተመልሰ በቃ ብዙሕ ክስራሕ ከኣሊ ብዙሕ ክትጎይ ትኽእል ኢኻ ብዙሕ ነገር ክትገብር ትኽእል ኢኻ ግናኸ ምልስ በል ድማ ናብ ሓዳርካ ክብርና ኣምላኽና ይኹን ኣሜን ናብ ሓዳርካ ምልስ ኢልካ ድማ ምዘኖ ረኣዮ ፈትሾ ማለት እግዚአብሔር በቲ ዘቐመጦ መገዲ ሕንፃፅ ድየ ዝኸይድ ዘለኹ ወለዶ ምሳና እዩ ዘሎ ከነፀብቆ ምሳና እዩ ዘሎ ከነኽፍኾ እንታይ እዩ ዘሎ ምሳና እዩ ዘሎ ኣብ ኢድና እዩ ዘሎ እንተ ከነፀብቕ እንተ ከነኽፍእ ኣብ ልዕሊ ደቅና እንገብሮ ፅልዋ እንተ ክኸፍእ እንተ ክፅብቕ ኣብ ቅድሜና ዘሎ ክምርዓው ዝደለዩ መንእሰያት እንተ ናብ መርዓ ብሓጎስ በቲ እግዚአብሔር ዝሓንፀፀሎም መገዲ ካኣቱ እንተ ፈሪሆሞ ድማ ድሕሪት ክተርፉ ኣብ ኢድና እዩ ዘሎ ሰብ ሓዳር ሎሚ በዞም ሰብ ሓዳር ዘለና ሰባት እየ መልእኽተይ ጀሚረ እየ ዘለኹ ንኣምላኽ ክብሪ ይኹን ኣሜን ኢየሱስ ክርስቶስ ጎይታ እዩ ስለዚ ኪዳን እቲ ዝኸበረ ምዃኑ መጽሓፍ ቅዱስ ኣርጊጹ እዩ ዝዛረብ እግዚአብሔር ምስ ሰባት ክራኸብ ከሎ ብዝተፈላለየ መገዲ ስራሕ ክሰርሕ ከለውን እግዚአብሔር ካብ ዘፍጥረት ክሳዕ ራእይ ዮሃንስ ከድኩም ድሕር ዳሪእኹሞ ኩሉ ብኺዳን እዩ ኣሜን ሓዳር ክምስርት ከሎ እግዚአብሔር ብኺዳን ይመስርትዎ
መንግስት ክምስርት ከሎ እግዚአብሔር ብኺዳን ይመስሪትዋ ቤተ ክርስቲያን ክምስርታ ከሎውን ብና ኢየሱስ ክርስቶስ ናይ ደም ኪዳን እንታገርዋ መስሪትዋ ስለዚህ ኩሉ እግዚአብሔር ዝገብሮ ነገራት ብሙሉ ብኺዳን ይዝገብሮ አምላኽ አውሽጥ ኪዳን ይዝርከብ አሜን አውሽጥ ኪዳን ይዝርከብ እግዚአብሔር ስለዚህ አውሽጥ ኪዳን አምላኽ ክንመላለስ ጎይታን ኩላትና ይደግፈና ገለ ታሪክ ከም ዝሕብርዎ መጽሐፍ ቅዱስን መደገፍታ አይሳአኖኒ እግዚአብሔር ይመስገን ኪዳን ከአቱ ከለው ሰባት ሰለስተ ነገራት ይገብሩ እቲ ሓደ መስዋዕት ደም የምዘፍስሱ እንታይ ይገብሩ ደም የምዘፍስሱ እዚ ኣብ መጽሐፍ ቅዱስና ኪዳን ክተኣታተው ከለው ዝኾነ ሰብ ምስ አምላኽ እንታይ የምዘፍስሱ ክርስቶስን ንዓና ኪዳን አምላኽን ንዓና ኪዳን ዘኣትወልና ንክርስቶስ ኢየሱስ መስዋዕት ገይሩ ይሂብና ደም ኣፍሲሲ ይሂብና እቲ ህይወት ደም ኣፍሲሲ ይሂብና ደም ኣፍሲሲ ናብታ ሰማያዊት መንግስቲ የእትይና ኪዳን ኣትይልና ኢድማ ከምዘይ ሓድገና ከምዘይ ጥንጥነና አሜን እቲ መርዓዊ ክሳዕ ዝመጽእ ከምዘይ ሓድገና ከምዘይ ጥንጥነናውን ኪዳን ኣትይልና ናይ ምንታይ ኪዳን ናይ ደም ኪዳን ስብሓትና አምላኽ ይኹን ካልኣይ ድማ እንታይ ገብሩ ነይሮም መዋግኢ መሳርያታቶም ድማ ይለዋወጡ ኪዳን ከኣትው ከለው ስለምንታይ ኣነ አንጻርካ ከይወግኣካ ንስኻ ድማ እንታይ ከይትገብረኒ ከይትወግኣኒ ምእንቲ ተባሂሎም እንታይ ገብሩ ኪዳን እተኣታተው ሳልሳይ ድማ ናይ ገንዘብ ቦርሶኦም ድማ ይለዋወጡ ስለዚህ እንትናትካ ናይ መን እዩ ናተዩ እቲ ናተይ ድማ ናይ መን እዩ ናትካዩ ማለት እግዚአብሔር ይመስገን ስለዚህ እንተ ሸገረኒ ምሳኻዩ እንተ ጣዕመኒ ምሳኻ እንተ ሓሰመኑን ምሳኻ እዩ ዝብል መልእኽቲ እዩ ዘሎ ስለዚህ እዚ ሰለስተ ነገራት እዚ ኪዳን ከኣትው ከለው እዚ ሰለስተ ነገራት እዚ ይጥቀሙ ንስኻ ንዓይ መስዋዕቲ ኢኻ ይበሃል እቲ ሓደ መስዋዕቲ ይኸውን እቲ ሓደ ድማ መስዋዕቲ ይኸውን ሓደ ኣክንዳ እቲ ሓደ መስዋዕቲ እናኾነ እንታይ ዝገብር ዝኸይድ መጽሐፍ ቅዱስ ክዛረብ ከለውን ከምዚ ኢሉ ኣይኮነ ሰብኣይ ኣቦና ዲኡ እንታይ ይገብር አቤት ዓወል ወስክ ይሓድግ ኢሉ ኣሎ ቃል ኣምላኽ ምሕዳግ መስዋዕቲ እዩ ኣይኮነ እንዲ ሓቂ መስዋዕቲ እዩ ምሕዳግ ስኢልካ ዝሕደግ ነገር ኣይኮነን ትስውኦ ነቲ ዘለካ ነቲ ክትሓድጎ ዝደለካዮ ነገር ትስውኦ ዋላ እኳ ዝጎድኣካ ትኾነ ዋላ እኳ ንዓኻ ዝጠቅም ነይሩ እንተኾነ ግናኸ ምእንቲ ተሓዳሪልካ እንታይ ትገብሮ መስዋዕቲ ትገብሮ ንኣምላኽ ክብሪ ይኹንና ኢየሱስ ጎይታ ኣሜን ካልኣይ ድማ እቲ መዋግእ መሳርያታቶም ክለዋወጡ ከለው ፀላእ እንተመፀውን ብሓባር እዮም እንታይ ዝገብርዎ ዝዋግእዎ ወይ ከዓ ብሓባር እዮም ዝቃለስዎ ተዘይኮነ ግን ንስኻ ንስኽ እናተባሃሉ ኣይነብሩን እዮም አሜን በሉ ነዚ ክብርና አምላኽና ይኹን ክልተ ሰብ ሓዳር ናብ ሓደ ፓስተር ከይዶም ኣብ ማእከሎም ኮንፍሊክት ስለ ዘጋጠሞም ናብ ሓደ ፓስተር ከይዶም ድሓር ፊት ንፊት ጠረጴዛ ኮፍ ኣቢሎም ኣሎ ንሱ ከዓ ኣብ ማእከሎም ኣሎ ሕጂ ጀምሩ ኢልዎም ምስ ጀመሩ እቲ ሓደ ከምዚ ይብል እቲ ሓደ ከምዚ ይብል ንስኻ ንስኺ ንስኻ ንስኺ ምስ በዝሐ መሪርዎት ፓስተር ንመኖም ከም ዝዓርቑን ኣይከኣለን መወዳእትኡ ግን ሓደ ጥበብ ሂብዎ እግዚአብሔር ንስኺ ኣይኮንክን ትሽግር ንስኻኻ ኣይኮንካን ነቲ ኣብ ማእከል ዘሎ ሽግር ዘምፀግን ንዑ ክንዋግኦ ኢና ኢሎም ብሓንሳ ተሲኦም ፀልዮም ንኣምላኽ ክብሪ ይኹንና ኣሜን ንኣምላኽ ስብሓት ይኹንና ስለዚ እቲ ንስኻ ንስኺ ዝበሃል ነገር ብምሉእ እንታይ ይኸውን ይተርፍ ናይ ክልቲኻ መሳርያኻ ሓደ እዩ ሓደ ፀላእ ኣለካ ሓደ ፀላእ ኮንካ ድማ ብሓደ ባሪኻ እንታይ ትገብሮ ተባርሮ ንኣምላኽ ስብሓት ይኹንና ኣሜን ቅዱሳን ካልእ ፀላእ ይብልካ ሰብኣይ ክንዓኸ ፀላኢኸ ኣይኮነን ሰበይቲ ኻውን ንዓኻ ፀላኢትካ ኣይኮነት ሽዕ ግዜ ኮንፍሊክት ኣብ ማእከል ይፈጠር ብዘየገድስ ንሱ ይኮነን ትዋና ንስኻ ንዓኣ መስዋዕቲ ክትከውን ርእስኻ ሂብካኻ ንሳውን ንዓኻ መስዋዕቲ ክትከውን ርእሳ እንታይ ገይራ ሂባ እያ ስብሓት ንኣምላኽ ይኹን ስለዚ ፀላእ እንተመፀ ብሓባር እንታይ ገብሮ ይምክትዎ ናይ ገንዘብ ቦርሶኦም ድማ ይለዋወጡ ኢለኩም ኣለኹ ሳልሳ ኣይኮነን ሕፅረት እንተሎ ድማ እቲ ናተይ ናትካ እዩ እቲ ናትካ ድማ ናይ መን እዩ ናተይ እዩ ሓቂ ኣብ ምዕራባውያን ዓለም እቲ ኣዝዩ ኣሸጊሩ ዘሎ እቲ ዋና መባእሲ ክልተ ነገራት እዩ ዝበዝሕ ሪሰርች ክግበር ከሎ ኣብ ናይ ሓዳር እቲ ሓደ ናይ ገንዘብ እዩ እቲ ሓደ ድማ ናይ ዓራት ጉዳይ እዩ ብፍላይ እቲ ናይ ገንዘብ ጉዳይ እንድሕር ዳ ኣሸጋሪ ኩነታት ይሓልፉ ኣለዉ ኮይኖም ገሊኣቶም ባንክ ኣካውንቶምን ነናቶም እዩ ሓቂ ዶ ሓቂ ዶ ተጋግየ ባንክ ኣካውንቶም ነናቶም እዩ ካብዚ ኣይትሕለፍ ካብዚ እዚ ድላይ ይገብሮ ኣብትናትካ ንስኻ እንታይ ግበሮ ድላይካ ግበሮ ስለዚ እምበኣር እቲ ፓስተር ተፋቲሖም ከይንብሎም ኣይተፋትሑን ከይንብሎም እንታይ ኮይኖም እዮም ተፋቲሖም እዮም ለዚ እቲ ናትካ ናታ እዩ እቲ ናታ ድማ ናትካ እዩ ኣሜን ቅዱሳን ስለዚ ናይቲ ሓደ ክብል ለጠቕን ፅልዋ ኣይገብርኒ ኣብ ሓዳር ናተይ ይበዝሕ ናተይ ውሕድ ዝበሃል የለን ኣብ ሓዳር ከምኡ እንድሕር ደኣ ኮይኑ ነቲ ናይ እግዚኣብሔር ኪዳን ኣፍሪስካ ኣለኻ ማለት እዩ ሓደ ተደመሮ
ሓደ ይብናይ እግዚአብሔር ሕጊ ስለዚ ንስኻ ግን ሓደ ተደመሮ ሓደ ክልተ ጌርካ ያለኻ ማለት እዩ ስለዚ ሓደ ተደመሮ ሓደ ብናይ እግዚአብሔር ሕጊ ክንደዩ ሓደ እዩ ስለዚ ትናትካ ናታይ ትናታኻ ናትካይ ማለት እግዚአብሔር ይመስገን ስለዚ ኺዳን ክትኣታተው ከለው መስዋዕት ደም ይፍስሱ መዋጊ መሳርያታቶም ይላወጡ ጸላእ ብሓንሳ እስዕርዎ ሳልሳይ ድማ ሕጽረት እንተሎ ትናታ ናትካይ ትናትካ ድማ ናታይ ማለት እግዚአብሔር ይባረክ ብዙሕ ግዜ ኣብ ሓዳር ቅድሚ ምእታው ዘጋጥም ሽግራት እዩ ንሓዳር ጸገም ዝፈጥር ብዙሕ ግዜ ኮንፍሊክት ዝፈጥር ኣብ ሓዳር መስዓተና ይኮናን ኮንፍሊክት ብዙሕ ግዜ ዝፈጥረልና ብዙሕ ግዜ ዘይነስተውዕሎ ቅድሚ ሓዳር ምእታውና ክንገብሮ ዝግባአና ሰኣን ምግባርና ኮንፍሊክት ዝበዝሕ እሱ ከዓ እንታይ እዩ እንድሕር ዳኢልኩምኒ ብዙሕ ግዜ ሰባት ንመርዓ እምበር ንሓዳር ዝተዳለዉ ኣይኮኑን እዮም ክደግመልኩም ብዙሕ ግዜ ዘሸግሮም ሰባት ብዙሕ ግዜ ዝወስድሉ ብዙሕ ዝርህፅሉ ብዙሕ ግዜ ዝወስድሉ ብዙሕ ዘመናት ዘጥፍኡሉ ንመርዓ ምድላው ዳ እምበር ንሓዳር ምድላው ኣይኮነን እወ ንመርዓ ምድላው ጽቡቕ እዩ ብርግጽ ክፉእ ነገራት ወላ ሓንቲ ነገር የብሉን ግን ልዕሊ 9 ሚእታዊ ክንዳለወሉ ዝግባአና ንመርዓ ነቲ ሴርሞኒ ዘይኮነስ ነቲ ሓዳር እዩ ንኣምላኽ ክብሪ ይኹን ኣሜን ዶ ኣሜን ሓለፈ መርዓውን እዚ ኢለ ኣለኹ ሕጂ ናብ ዝኽደግሞ እግዚአብሔር ይመስገን ብዙሕ ግዜ ኣብ ሰብ ሓዳር ኣትያኻ ዝኾነ ነገር ከተዓርቕ ከለኻ ዝኾነ ነገር ክስተኽገብር ከለኻ ዝገጥመካ ብዙሕ ነገራት ኣሎ ብዙሕ ዘረባታት ትሰሚዕኻ ዋ ቃል ኪዳን ኣተኹም እንዲኹም ቃል ኪዳን ዳኣትን እሞ እንታይ ኢልኩም ዳ ሽዑ ኣትይኹም እንታይ ማለት ሽዑስ ክስታይ ኮይና ኣእምሮና ገለስ ብዙሕ ኣይነበረን እቲ ፓስተር ገለይሉና ንሕና ገለይልና እንታይ ጌርና መሊስና ንምልስ እሱ ይብለና ንሕና ንምልስ እሱ ይብለና ንሕና ንምልስ እምበር ወላ ሓንቲ ነገር ومخيتولنا دحر دحر زقال أملاخ زجبر نهاي قال كده سنة سرعة كونيلكم بلوا آمين عاويلكم بلوا آمين ترديكم كعبلوا أنا أملاخ كبري خنا سلام تعيس خبر سرعتي آمين كم أمسقيلو نما ما يكوننا نجبره نما عاوي يكوننا زجبر كده أنا بيت غرسي عن زخبر كده نيو سلام انتي وكيل ناي እግዚአብሔር وكيل ناي كريستوس بيت ክርስቲያና ስልጣን ዘለዋ አውቶሪቲ ዘለዋ ቤተ ክርስቲያና አሜን ዶ ስለዚህ ኣብዝ ዝግበር ስርዓት ብሙሉ እግዚአብሔር ይሰምሮ አሜን ዶ ስለምታይ ስም እግዚአብሔር ንሕፀውዕካ እግዚአብሔር አሁን ታይገብር ይሰምር ምሳኻ ማለት ስለዚህ ገለስ ተባሂልና ነርና ኸይትብሉ ምእንቲ ገለ ዘይኮነ ተባሂልኩም እትትብልዎ አርጊጽኩም በልዎ ብዛዕባ ድሕር ቀትሪ ኣይትሕሰቡ ብዛዕባ ዘሎ ገለ መለ ዝብላዕ ገለ መለ ኣይትሕሰቡ ሕጂ ነቲ ዝኣትዎ ኺዳን አምላኸይ ምሳኻ ኮይነ ክፍጽሞ ርድኣኒ ኢልኩም አርግጽ አቢልኩም ክትብሉ ይኹም አሜን ፓስተር ዓውልካ ዓው አቢልካ ቃል ኪዳን እትዎም ኢኻ እግዚአብሔር ይመስገን ሁሉም እንት ክርዳው እግዚአብሔር ይባረክ ስለዚህ ዝበዝሕ ግዜ ንመርዓ ኢና ንጓየዳ እምበር ንሓዳር ዝተዳለና ኣይኮናን መጽሐፍ ቅዱስና ግን ምድላው ከም ዘድሊ ይነግረና እዩ ብግልጽ ምድላው ከም ዘድሊ ይነግረና እዩ ክልተ ጥቕስበኩም ሓደ ካብ ብሉይ ኪዳን ሓደ ካብ ሓድሽ ኪዳን ክበኩም እዩ ካብ ሓድሽ ኪዳን ኩላትና ከም ንፈልጦ ተን 10 ደናግል ተን 5 ተዳልየን ናብቲ ዝተዳለወለን ቦታ ከኣትዋ ከለዋ እተን 5 ግን እንታይ ኣይኮናን ኣይተዳለዋን ሽመን ግን ሓደ እዩ እንታይ ተባሂለን ፀዊዕና ኣለዋ እተን 12 ሽም የብለንን ሓደ ሽም ይዘል ደናግል ተባሂለን ኣለዋ 10 ደናግል ተባሂለን ኣለዋ 10 ድማ ነቲ ንጉስ ይጽበዩ ኣለዋ 10 ዝጽበያ ዘለዋ 10 ኩለን ጤናን ሒዘን ይጽበያ ኣለዋ ግን ኣብ ጤናን ግን ዘይቲ ኣይተማልኣ እንተን 5 እቲ ናይ ምድላው ነገር ስለዘየለ دحار اتمرعوي عبز متقل اوان شبدبد كوينو كعدق ايلن مسكدات مع صنتاي كوينو تعصيب لنا قال املاح سلازي مدلاو وسانيو مدلاو نمرعا نسيرمون زي كونس مدلاو نحدار يدلي وحسنتنا هيوتكا سيرمون يكونن وحسنتنا هيوتكا حداري امين اب حدار اتعطوا بفلطه اتعطوا اب حداري وحسنت زغونكا ብዙሕ ሰብ በዚ ዝግበር ነገራት ይዝጭናዕ ሓቀይዶ በዚ ዝግበር ነገራት ኣእምሩ በቃ ሳይዝ ኸውን ዝናወጥ ሰሙን ክልተ ሰሙን ሰለስተ ሰሙን ክተርፎ ከሎ በቃ ሸበድበድ ይኹሉ ነገር ኣጆኹም ኩሉ ነገር ከም ምሕላፍ እዩ ድሓልፍ ኣሜን ብዙሕ ርኢና ኢና ብዙሕ መርዓ ሕሊፍና ኢና ንብዙሓት ቃል ኪዳን ከዓ የእሲርና ኢና ርኢና ኢና ኣብ ዘመን መልኡ ህይወቶም በቃ እንታይ ሞ ዘይተኣደነ ሲሳይ ዝፈሰሶ ሓዳር ርኢና ኢና بشكوتن بخارم يلن بكوكان تمرعون دم حدا رئينا
ክልቲኦም ናብ ሓዳር ንኽኣቱ ዝዓክቶም ወላ ሓንቲ ነገራት የብሉን እቲ ናይ ሰርሞን ጉዳይ ኣይኮነን ናብ ሓዳርካ ዘጸብቐልካ ወይ ሓዳርካ ዘኽፍኣልካ ብዙሕ ግዜ ሰባት ብዛዕባ ሓዳሮም ክምስርቱ ከለዉ ብዛዕባ መርዖኦም እዮም ዝዛረቡ ብዛዕባ እንታይ እዮም ዝዛረቡ እንታይ ኣለኹም ኣደቂሰኩም ደ ሓዳራ ከይትድቁስኒ ብዙሓት ሰባት ብዛዕባ እንታይ ይዛረቡኻ ብዛዕባ መርዖኦም ይዛረቡኻ መርዓና ዝነበረ ኩነታት ትብሉኻ መርዓና እኮ ከምዚ ኮይኑ ሓሊፉ ብሉኻ ሕጂ ዘገድስ መርዓኻ ዝነበረ ኩነታት ክትምስክር ኣይኮነን ሓዳርካ ከመይ ኣሎ ይትሕቶ ሓዳርካ ከመይ ኣሎ ይትሕቶ እቲ መርዓዳ ሓሊፉ ተወዲኡ ተበሊዑ ተሰትዩ እኮ ገሊኡ ንኢዱካ ገሊኡኻ ኣይ ዘይጥዕም ነይሩ ብለካ ምንም ንብድሕሪ ሕጂ ትምርዓው ሓደራ ኩሉ ሓደ እዩ እንተብላዕኩምና ሓደ እዩ ተዘይብላዕኩምና ሓደ እዩ ገሌና ጥዑም ክንብለኩም ኢና ገሊኡኻ ሓሪሩ ክንብለኩም ንኽእል ኢና ዘገድሰኩም ኣብ ሓዳርኩም ስርሑ ኣሜን ዶ ንሓዳርኩም ተዳለው ካብ ንመርዓን ሴርሞን ንሓዳርኩም ተዳለው ንሓዳርኩም ዋጋ ክፈልሉ ስብሓት ንኣምላኽ ይኹን ኣሜን ብዙሕ ግዜ ብፍላይ ኣብ ኢትዮጵያ ከለኹ ካብቲ ደሸግረና ዝነበረ ናብ ሓዳር ከኣቱ ወይ መርዓ ክገብሩ ኢሎም ክመፁ ከለዉ ኩሉ ነገር ወዲኦም እዮም ዝመፁኻ ኩሉ ነገር ናይ መኪና ክራይ ከፊሎም ከይተረፈ ዝመፁኻ ናባኻ ኣይገርመኩምን ቤተ ክርስቲያን ካልኣይ ይሰርዑዋ ትርኢ ኣለኹም መኪና ክራይ ከፊሎም ናይ ኣዳራሽ ከፊሎም ናይ ገለ ከፊሎም ሽዑኡ ናባኻ ይመፅእ ፓስተር ክንምርዖ ደሊና ኣለና ወንማዓሲም ክትገብራ ንዕለት ክንደ ወንዕለት ክንደ ዝኣሙ ከም ዘለና ክንገብሮ ይንኽእል ኒና ሽዑ ኮንፍሊክት ይፍጠር ኖኖ ፓስተር ከመይ ጌርካ ትብለና ከምዚ ኮይኑ ዶ ሓብዚ ኮይና ዶ ክስቶ ክትመፅያ ዶ ጓል ሓትነይ ከምዚ ኮይና ዶ ትኬት ቆሪፃ ዶ ንዓዶ በዝኣቶ ብዙሕ ነገራት ኣሎ ሓደራ ቅድምቲ ኣብ ደገ ትገብሮ ናይ መርዓ ሴርሞኒ ንቃል ኪዳንኩም ኣኽብርዎ ኣሜን ንሓዳር ኣኽብርዎ ኣሜን ንናይ ቤተ ክርስቲያን ነገር ኣኽብርዎ ንኣምላኽ ክብሪ ይኹን ኣሜን ይፅቡቐልኩም ዳ እምበርካ ኣይከፍኣኩምኒ ስብሓት ንኣምላኽ ይኹን ኢየሱስ ክርስቶስ ጎይታ እዩ ስለዚ እምበኣር ንሓዳርኩም ዝተዳለኹም ኩኑ ካልአይቲ ካብ ብሉይ ኪዳን ሓንቲ ጥቕሲ ክበኩም ኣስቴር ኩላትና ከም እንፈልጦ ተማሪኻ ዝመፀት ሰብ እያ ኣቦን ኣደን ዘይብላ እያ ኣብ ኢድ ማርዶካ እያ ዓብያ ግና እዚ ኩሉ ነገራት እዚ እናሃለወ ክነሱ ግን ናብ ቤት ንጉስ መፅያ ሰበይቲ ክትከውን ነቲ ንጉስ መጽሓፍ ቅዱስ ክዛረብ ከሎ ናይ ምድላዋ ግዜ እንታይ ምስ ገበረት እዩ ዝብል ምስ ወድአት እዩ ዝብል ናይ ምድላዋ ግዜ ምስ ወድአት ያ ናብ ሰብኣያ ቀሪባ ስለዚ ንሓዳርካ በቃ ወዲእካ ተዳሊኻ ምፃዮ ንኣምላኽ ክብሪ ይኹን ኣሜን ኣትዮም ሞይልካ ኣይእቶን እዩ ብርግፅ ግን ተዳሊኻ ምፃእ ንመርዓ ዘይኮነስ ንሓዳር ተዳሊኻ ምፃእ ስብሓት ንኣምላኽ ይኹን ኢየሱስ ጎይታ ቅልጥፍ ክብል ምስ ግዜ ኣንጻር ክኸይድ እግዚኣብሔር ይመስገን እምበኣር እዚ ክብሎ ፀናሕኩ ብዛዕባ ኪዳን ክቡርነት የክገልፅ ፀኒሐ ስለዚ ዝኸበረ ኪዳን ከም ዝኾነ ክንርዳእ ክንሓስብ ይግባአና ኢለ ኣለኹ ብዙሕ ግዜ ከኣለና ብፍላይ ቅድሚ መርዓሲ ቅድሚ መርዓ እንታይ እዩ እንታይ ዝግበር ቅድሚ መርዓ እንታይ ኣሎ እንታይ ይበሃል ሕፀ ሓቀይ ቅድሚ መርዓ ሕፀ ኣሎ ሓቀይ ቅድሚ መርዓ ሕፀ ኣሎ እዚ ሕፀ እዚ ካብቲ ሓደ ስርሑ እንታይ እንድሕር ዳ ኢልና ንሓዳር እዩ ዘዳልወካ ንሴርሞኒ ናይ መርዓ ሴርሞኒ ኮነ ዘዳልወካ ንሓዳር ኢኻ ክትዳልወሉ ዘለካ እግዚኣብሔር ይመስገን ንሓዳርካ ኢኻ ክትዳልወሉ ዘለካ ኣነ ሓደ ነገር ኣርጊፀ ክነግረኩም 34 መጽሓፍቲ ዋላ አንብቡ ብዛዕባ ሓዳር ብዙሕ ዓይነት ኣገላቢጥኩም ሪሰርች ዋላ ገበሩ ብዙሕ መጽሓፍቲ ዋላ አንብቡ ኣብ ሓዳር እግርኩም ጠሊቕኩም ክሳዕ ዘይፈተንኩምሞ እስኻትኩም ብሓዳር ዝተፈተንኩም ኣይኮንኩምን ምስና ይቕሬቱ 20 መጽሓፍቲ አንቢበ 30 መጽሓፍቲ አንቢበ ይኮነን ትዋና ነገሩ ኣጥልቕ እግርኻ ምሰጥልቕካየ ይሽዑ ክልቲኡነ ንበይኒ እዩ ዝኾነካ ናይ ፀጋምና የማንን እዩ ዝኾነካ ከምዚ ደይኮንኩ እንዳ ዝፈልጦ ነይረ ትብል ድሓር ኣብ ሓዳር ምስኣተኻ ከምኡ ይፀንሓካን እዩ ኣብ ባይታ ትረኽቦ ነገራትን እቲ ዘንበብካዮን ክልቲኡነ ንበይኒ ኾነካ ምፍላጥ ፅቡቕ እዩ ምንባብ ፅቡቕ እዩ ትኽክል ምንባብ ፅቡቕ እዩ ምፍላጥ ፅቡቕ እዩ ግን ኣንቢብካን ፈሊጥካን ማለት ወዲእካ ኣለኻ ማለት ግን ኣይኮነን ምድላው የድልየካ እዩ ንዕኡ ዝተዳለወ እምሮ ክህልወካ የድሊ ኣብ መጽሓፍ ቅዱስና ማርያም ኣደ ጎይታና ኢየሱስ ክርስቶስ ንዮሴፍ ተሓፅያ ከላ ይብለና ሓቀምሽ ንዮሴፍ ተሓፅያ ከላ ማርያም ኣደ ጎይታና ኢየሱስ ክርስቶስ ድሕሪኡ ድማ ገብርኤል መልኣኽ መፂኻ ብስራት ከም ዘበሰራ ይነግረና ቃል ኣምላኽ ስለዚ ሕፀ ኣብ መጽሓፍ ቅዱስና ከም ዘሎ ንርዳእ ኣለና ማለት እዩ ብፍላይ ድማ ኣትኪሩ እግዚኣብሔር ዝዛረቦ ብዛዕባ ሕፀ ድማ ብዛዕባ መንፈሳዊ ሕፀ እዩ እግዚኣብሔር ይመስገን ካልኣይ ቆሮንጦስ 11 ምዕራፍ ካብ 1 ክሳብ 4 ሐዋርያ ጳውሎስ እንታይ ይብል ንሓደ ሰብኣይ ከም ንድንግል ከም ንሓደ ሰብኣይ እንታይ ገይረኩም ኣለኹ ይሕፀኩም ኣለኹ ይብል እሱኻ ክርስቶስ ይብል ስለዚ ብግርህነትን ብቕንዕናን
ካኡ ካብትና ኢየሱስ ክርስቶስ ግርህነትን ቅንዕናን ከይትወድቁ ከይትተርፉስ ንድሕሪት ከይትተርፉ በዚ ፈርህ ኣለኹ ኢሉ ስለዚ ንሓደ ኢየሱስ ክርስቶስ ከም ዝተሓፀና ይዛረበና ስብሓትና ኣምላኽ ይኹን ኣሜን ሰብለ ተሓፅያቶ ዝቐነየት ንሚኪ ሓቀይ ምሽ ሕጂ ኻመፂ መወዳእታ እንታይ ገብር ኣሎ ጠቕሊሉ እንታይ ገብር ኣሎ ይወስድ ኣሎ ሓቀይ ዶ هو እግዚአብሔር ይመስገን ስለዚህ ንሕና ድማ ንሓደ ኢየሱስ ክርስቶስ ተሓፂና ኣለና ብክርስቶስ ኢየሱስ ኣሜን ዶ ቅዱሳን በዚ ክርስቶስ ዘይተሓፀኹም በዚ ክርስቶስ ዘይተሓፀኹም ዝተመረፅኩም ኮይኑ ዘይስማዓኩም بكريستوس أي حد إننا أي مرز إنن أنا دا أبقى بحد أتي بقالي كل نجار زوارد كن إلكم تحسبوا ترى هاللهم أما أكلنا إذا حس أزن خلاتنا بمعرض ما كريستوس تحت إننا أمين سلزي نابزنا يسوع كريستوس حس اختمت صدق ما يعدمكم زياب هيري بارخ سبحتنا أملاخ يكون بفلا بزعبه حس أدم ما تنبيت هوسي كلام عرف كعسة تربع تخسع عسرة خيرنا ندحر دا أم بيبنا يو تايز بالكلام الله مسيلكم كحباب العي نمدرب ده أنت خجبري كوسدعي نلبخ أخزاروي دحري دم مرور قال ملا بملو انستات دم ساتهم كيدان كأتو مسبله بدحري بحمشت نجار قلنا عيكتس كيلو زياب هير نإسرائيل قال كيدان أتيلا بمنتاي بصدقي بفتحي بفردي كم خاب بسهلي بفغري بمحرت برهرحي بأمنت بأمننت بحمشت نجاراتنا عيكتس كي نزل عالم دمان عيكت كوني خيلوا كبرنا أملاخنا يهون كريستوس زتحات عيزبله نزل عالمي مسوس نبر آمين ده قدسان بكريستوس تحت أنا زبلنا نزل على مسوخ النبرينا سلزي إذا سيمبول ناي كريستوس ناي مرعاتون يزار إنا زلوا ناي محبرون ناي منن ناي كريستوس تسبعي كم كريستوس تامر عدما كم بيت خريستيان كتصبيه وقني أنا راح كيدو سبله أيكون عندي صبيه قني خمش هو بابل تصبيه قني خني هو صبيه قني خي زربا خن السطرة يحكي هو ميكي بقى آمين نكريستوس تحت عيد ما هم آمين ده زربون سترايو يسوع تراي آمين يسوع بزغده يسوع بزغده من يسوع قال نجاريلن هو ميك خابه دهان هو نميك خدولل هو ميك داويلو زي أزرب عنيرة أكيد تجاكي እግዚአብሔር ይመስገን ስለዚህ እዝጥራይ ዘረባ አኔሩ ስለዚህ በክርስቶስ ኢየሱስ ተሐጽ أنا ዘበልና ድማ ሓደ ዘረባ አለና ሓደ ቋንቋ አለና نسوغا يسوع آمين يسوع اتمرعوا يمتع الله يسوع اتمرعوا انتي خون الله يمتع الله هاليلويا لذي متع وسدا كيلوا قالات الله كم تقالوا مسرت كامت انت غيروا يوسد الله سبحتنا املاخ يكون ميككوا سبك نسو اذ خاب جبره هاليلويا اتؤمن املاخ قدا خمصي تيلو كما يزي يمتع ممصاو زدنغو يزمسلكم يمتع الله اتمرعوا يمتع الله اتمرعوا يمتع الله نحصيت واسرا يمتع الله نمرعت واسد يمتع الله سبحتنا املاخ يكون بزل لبكم كنا قاقحلهم يدل እግዚአብሔር ይባረክ سبحتنا املاخ يكون ስለምታይ ንሱ አንሳ እንታ ገርናይ ተሐጽና እግዚአብሔር ይባረክ ናብተ መጀመሪያ ጥቅሰይ ክምለስሙ በአኽዛዝም እግዚአብሔር ይባረክ ራእይ ዮሐንስ 19 ምዕራፍ ካብ 5 ሰዓት 9 ከምዚ ይብል ካብቱ ዝፋኑን አትም ትፈርሆና አሽተን አበይትን ኩላትኩም ባሮቱ ንአምላኽ ወድስ ወዝብል ድምጽ ወፀ كم دمت بزح سبن كم دهاي بزح ماياتن برتع نقوداتاتن زبالة خا تقول له زغيل እግዚአብሔር አምላኽና ነግሲሙ ሃሌሉያ مرعت جنشل انتاي كوينو بصيحو مرعتون تدالي ايمون تحغوس بعد ما يبلنا نوون كبرنا حبو كبل خلو انتاي ገበርኩ ሰማዕኩ ይብል እግዚአብሔር ይባረክ ابز قال زي كم نريو مرعت جنشل بصيحو እዩ كم زلوم معانتي اتا معالتي بصيحا كلتيوم دما
الله بإيد سب زي تسرحت مدر تتصبيكم الله أبز مدر اختنا برز وسنكم يهم تمسلو حدث يرساليم حدث مدر تتصبينا الله نمرعاوي عيلا كم تسلمت مرعت تتصبينا الله قويتا يسوس كريستوس كابز مدر زكخيد كلون دق مزامرت حدا نغاري لوم أنا يخيد اللهم سبلهم قويهم حقه حزينهم قويهم بزح نغر كستاي كوينم جن أجوهم يلوم أبيت أبوي ها بزح ما حدر الله إذن تزي كون سم بالكم نيره كيدا سفرة خدالو لكم تجبر الله كيدا له سفرة مسدالو لكم دم ما تين تجبركم إيه كواسدكم إيه تمرعوي ما تسأله كلاتنا نسأله هاليلويا تمرعوي إيه ما تسأله إذا مسالينا كريستوس تمرعوي ما تسأله هاليلويا أبز مدرزي ننبر له مخنيات ولا حنتي لنا حدش سماين حدش مدرن تداليو لنا الله بزما علتزي مس كريستوس يسوس زي تفعلتكم نعيس كريستوس أي حد أنن أي مرت أنن اتبلو سبات تداهلهم بس ساعات زخت تبابعكم فتو حدش يروساليم حدش بيت تداليو لنا الله نفسه وكفنا إذا ما أنا أطرح يكونن نتوم مجهدو دم ما زدالين زوج بينيو سلنا قويتانا مدحينا يسوع كريستوس كم ناقل مدحانيهم غيركم زي تقبلكم ما قد صعبوا دمه زوسنكم سبات تداهلهم كينكم بس ساعات زي بلبهم وأملاخنا بلبين عبلوه إذا سماوي يرساليم كأتوا يدللهو كم منكس سماي كتر فايدلني بجاك زي أبهر أبلبي أتو نعخايد لك كله بلوه بس ساعات زي تسوع ونزع أملاخ زي سماوي زي أبهر ربنا نمسكنا كلنا سلته هي أو زخونك على كتمسكن زخبر خيدان كاب كريستوس يسوع أتي خلنا إخامه نزلهم مع تدمّا ناي مرعى مسالي جير كاري خان نزل لخا نبت حدار يروساليم بيتنا ختوسدنا إنه تملس كامت إخام توسدنا قال أتي خلنا لخامه كبرنا هبك كلنا زل علماوي زي أبهر ربنا أملخنان إنه كم تمسخها بصدقي بفتحي بسهلن محرتن أمنتن مسخها زعتنا يو كيدان زل عالم نحلينا خنبر كترد عنا تقل الله نفسه كفنا تأجّه تبزحلنا تقل الله نزوم حواتي زياتهم دماه بزم على تزي كيدان أبزعت ولوك زي أبيه ربه تأجّه تبزحلهم زي أبيه ربه أبا حدارهم دمات أني عم كنبرس بشيم يسوع كريستوس نسخة بأداوك بمنفس قدوس كحدها سوسو متقل الله هجي دمانة تزجبرنا يك على كيدان سنة سرعة نسخة تحلفه منفس كادما خنفسه بشيم يسوع كريستوس تقل الله قويتين أملاخين كاتي سرعة زبل حساب تراي واتقينا زي أبيهر منفس كازلوا وناتك حساب زلوا خوينو خنرد أم أنت خنكل كترد أنا تسأل الله كم ودم ما سب حدار كوينا نحدارنا جن قويتين أملاخين كم تزجب زين كان خنزلنا لومي بشيم يسوع كريستوس بزقال كازم هير كنا الله خمو أب حدارنا تأنينا خنبر زي أبيهر قويتين أملاخين أبتمسمرنات كخوينا خنصبيك كترد أنا تسأل الله كبر خلو أملخو سجدت تعزازنت تاقعيت إللتانة تعبسم كايخون بسم እግዚአብሔር አቦን ወድን መንፈስ ቅዱስን ሓደ አምላኽ አሜን ክብርና አምላኽ ይሁን ሃሌሉያ መርዓ እትገንሸል أخيلو أمين مرعاتو خا تداليا هاليلويا اللهم دو سوالو زغباي مرعات كنشل أخيلو مرعاتون تداليا الله بن زبله صعدا خدان كتكدن كا توهبا كبرنا الله يخون اذا صدقي اتوم قدوسان ايو يلنالو كبري نغويتا يخون اميخم ديخم ولا انتي أي قرصكم مزيهم كاين بل لونجيهم هم مزيهم مرعى كبوريو أمين أمين دخسم مرعى انتايو كبوريو خبرنا عملاء يخون كبور زغبرو خان تايو قويت أعلو قالك جابهر بدي أب قويتان أم محبر نزلو ركب جيرو مسيل وصل سلازق حساب كندزي نقال كيلانا خبير والله مالتي عملاء مسكن لازق جابهر يبارك تمثال
ናይቲ ጎይታ ክወስደልና ዝመጸሉ ሴሌብሬሽን ምዃኑ ኩሉ ግዜ ክንዝንጋዕ ይግባአናን እዩ ኣብ መርዓ ከዓ ብዝተኻእለ መጠን ቅድሚ መርዓውቲ ኣብዚ መምጾም ኣብ ኣዳራሽ ኣቲና ከዓ ክንጽበዮም ግቡእ እዩ ወላ ኣብቲ ስርዓት ናይ ባህልና እውን ከምኡ እዩ ቃል እግዚአብሔር ከዓ ብዓብዩ ነቲ ሓሳብቲ የጽንዖ ማለት እዩ ክብርና ኣምላኽ ይኹን ኢየሱስ ጎይታ እዩ ኣሜን ክብርና ኣምላኽ ይኹን ዋው ሻይን ትገብሩ ኣለኹም ኣሜን ሓጎስ ይርአ ኣሎ ደስታ ይርአ ኣሎ ኣብዚ ከኸምኡ ደሎ ምስ መግለጽ እዩ ክብርና ኣምላኽ ይኹን ምስ መግለጽ እዩ ሃሌሉያ እልልታ እስከ እግዚአብሔር ይመስገን እልልታ ሃሌሉያ ኢየሱስ ጎይታ እዩ ክብርና ኣምላኽ ይኹን መርዓውቲ ናብዛ ብሃንቀውታት ጽበይዋ ነበርኩም ህሞት እንቋዕ በጻሕኩም እንቋዕ ሓጎሰኩም ክብለኩም ይፈቱ ከምኡን ወለዲ ዳ ወዲ ከምኡን እንዳጓል ኣብ ዓድና እንዳጓል እዮም ክቡራት ብእንዳጓል ክንጅምር እንቋዕ ሓጎሰኩም ክብለኩም ይፈቱ ማለት እግዚአብሔር ይመስገን ኣሜን ከምኡ ከዓ ቤተ ክርስቲያን ኩሉ ግዜ ብቃል እግዚአብሔር ብስርዓት ኣምላኽ ብፍርሃት ኣምላኽ ስርዓት ዝፍጽሙ ቅዱሳን ክህልው ከለው በረኸት ሃገር እዩ በረኸት ምድሪ እዩ በረኸት ቤተ ክርስቲያን እዩ በረኸት ኩሉ ስለ ዝኾነ ኣምላኽ መስገን በዚ እውን ደስ ክብለና ይግብኦ ክብርና ኣምላኽ ይኹን መንጎና ፓስተር ስምዖን ከበደ ኣሎ ድሓር ምናልባት ዛረበና ኸውን ኣብቲ ህልወና ናይ ፋሚሊ ግዜ ክብርና ኣምላኽ ይኹን ሓዉ ንመርዓዊ ማለት እዩ እንቋዕ ብድሓን መጻኻ ናይስ ቱ ሲ ዩ ደስ ብለና መንጎና ክትከውን ካብ ዓዲ እንግሊዝ ኬብሮን ቤተክርስትያን ፓስተር ማለት እዩ ክብርና ኣምላኽ ይኹን ቶም ብማዕዶ ዝፈልጥዎ ካብ ቃል እግዚአብሔር ሓደ ሓሳብ ከንብብ እሞ ብቐጥታ ናብቲ ናይ ቃል ኪዳን ስርዓት ክንኣቱ ኢና ፓስተር ኢሳያስ ጎይታ ባርካ ጽቡቕ ዝኾነ መልእኽቲ ንሰምዕ ፀኒሕና ከምኡ እዩ ኪዳን ከምኡ እዩ ክብርና ኣምላኽ ይኹን ስለዚ ብዛዕባ ሓንቲ መዓልቲ ይኮናን ክንሓስብ ዘለና ብዛዕባ ናብራ ኢና ንሓስብ ማለት እግዚአብሔር ይመስገን ኣብ መዝሙር 19 ካብ 7 ጀሚረ ክሳብ 11 ዘሎ ቃል ከምዚ ይብል ብሽም ኢየሱስ ከምበየ ሕጊ እግዚአብሔር ፍጹም እዩ ንነፍሲ ይመልሳ ምስክር እግዚአብሔር እሙን እዩ ንገርሂ የጥብቦ ስርዓት እግዚአብሔር ቅኑዕ እዩ ንልቢ ይሕግዞ ትእዛዝ እግዚአብሔር ንጹህ እዩ ንዒንቲ የብርህን ፍርሃት እግዚአብሔር ንጹህ እዩ ንዘለዓለም ይነብር ፍርድታት እግዚአብሔር ሓቂ እዩ ብዘለውን ጽድቂ እዩ ካብ ወርቂ እረ ካብ ብዙሕ ጽሩይ ወርቂ እኳ ዝሕረ እዩ ካብ መዓር ወላ ዝጥዕም እዩ ባርያኻ እውን ብእኡ ተማሂሩ ብምሕላው ዓብይ ካሕሳ ኣሎ ኣሜን ኣብ ምሕላው ቃል እግዚአብሔር ዓብይ ካሕሳ ኣሎ ኣሜን ዶ ክሰምዕ ክብርና ኣምላኽ ይኹን ስለዚ ብምሕላው ቃሉ ኣብ ቅሚና ኪዳን ዝኣትዉ ሰባት ስለ ዝሃበና ንኣምላኽ ነመስግኖ ካሕሳ ከኣሎ እግዚአብሔር መስገና ኣብ ቤትኩ በረኸቱ ክትጥዕምዎ ኢኹም ኣብ ወለድኩም በረኸቱ ክትጥዕምዎ ኢኹም እግዚአብሔር ሰናይ እዩ ክብርና ኣምላኽ ይኹን ብቐጥታ ናብቲ ስርዓት ከኣትየ ኣብ ቃልን ኣብ ጸሎትን ስለ ዝጸናሕና ደጊምና ምጽላይ ዘልየና ይመስለንን ግን ድሓር ክንጽሊና ክብርና ኣምላኽ ይኹን ኦኬ ስለዚ ሓቢርና ኣበይና ዘለና እብነዘር ኩለንትና ፈውሲ ቤተክርስትያን ናይሮቢ ኬንያ ስርዓት ቃል ኪዳን መርዓ ኣቶ ሚካኤል ከበደ ገብረ ስላሴ ምስ ወይዘሪት ሰብለ ከበደ ተኪኤ ሎማዓንቲ ሰንበት 18 ጥሪ 2026 እታ እግዚአብሔር ዝገበራ መዓልቲ እዚኣ በኣ ንተሓጎስ ባህ ይበለናን ስርዓት ቃል ኪዳን መርዓ ስርዓት እግዚአብሔር ቅኑዕ እዩ ንልብ ድማ ይሕግሶ ደስ ደብለኩም ኣሎ መርዓውቲ ጥራይ ኣይኮን ድሕጎስ መርዓ ክኸውን ከሎ ኩሉ ሰብ ይድሕጎስ ደቀይ መዓስዩ መርዓ ዝኸውን እዮም ዝብሉን ኩሉ ግዜ ንኣሽትዮም መርዖም ስለ ዝኣኸለ ይኮነን ግን ደስ ዝብሎም መርዓ ክሪኡ ከለዉ ማለት እዩ ኣምላኽ መስገን ስለዚ ደስ የብል እዩ ኣሜን ክቡራትን ቅዱሳንን ወለዲ መቕረብ ቤተሰብ ከምኡውን ዓርከ መሓዛ ሎሚ ሰንበት 18 ጥሪ 2026 ሓቢርና ኣብ ቅድሚ እግዚአብሔር ተረኺብና ዘሎና ነቲ ከም እምነት ክርስትናን ስርዓት እዛ ቤተክርስትያንን ቃል ኣምላኽ ብዝእዞ መንገዲ ዝግበር ስርዓት ቃል ኪዳን መርዓ ናይዞም ኣብ ቅሚና እንሪኦም ዘለና ምጭዋት መጻምቲ ንምምስካርን ንምጽምባልን እዩ صحاف إبراويان أمل أختو موسو أب كل خبريو تملكس أمين كأزير خسخون كبل يمحتن سلذ خنا دم كيدان أقليل كبهاوخ زي كونس
بخبرن بنصهنان فرات أملاخ تدريخ كأتو زلوا قدوس ناي እግዚአብሔር ስርዓት እዩ ኪዳን ክቡር እዩ ከመጠን ክብረቱ ኻ ኣኽቢርና ኢና ክንሕዞ ዘለና ማለት ፍራት ኣምላኽ ተደሪኽና በንጽህና ዝእቶ ስርዓት እዩ መርዓ በእግዚአብሔር ተሰርዐ መሰረትን ማእሰርን ናይ ስድራ ቤታዊ ህይወት እዩ እዚ ድማ ንሓድሕዳዊ ምድግጋፍን ደስታን ሰብኣይን ሰበይትን ከምኡውን ንጥዕና ሕብረተሰብ ኣዝዩ ኣገዳሲ እዩ ጥዑይ ሕብረተሰብ ካብ ጥዑይ ቤት ወፅእ ጥዑይ መንግስቲ ካብ ጥዑይ ቤት ይወፅእ ጥዑይቲ ቤተ ክርስቲያን ካብ ጥዑይቲ ቤት ይወፅእ ስለዚ ኣምላኽ መስገን ቤት እንድሕዳ ተፈዊሳ ነገራት ኩሉ ተፈዊሱ ማለት እዩ ክብርና ኣምላኽ ይኹን ስለዚ ምናልባት ሎማዓንቲ ካብ ስድራ ንወይዘሪት ሰብለ ከበደ ንኣቶ ሚካኤል ከበደ ዝህባ ዘሎ ክትምርዖ ዝህባ ዘሎ መን እዩ ኣብ ዘለኹሞ ብድድ ብምባል ንሕና ኢና ክትብሉ ማለት እዩ كبرنا أملاح يخون كبرتي هابلي أبزل لخنا وتقمتا الذي كنقصل نخلينا مرعى الله النام عليه أمين مرعى محبرة وقداي ونسلز خنه ناي بيت سب مرد سنيتن يمانا إيدن يدليه أمين أمين دخ سمع الذي مرعى كم زل النار رجعنا لنا مرعى رهيب كله عليه أوكي مصحف قدس كم زحبرنا مرعى بناء እግዚአብሔር መለኮታው ዝኾነ ምኽርን ጥበብና ኣብ ገነት ኤደን ተመስረተ እትቀዳማይ ትካል እዩ ከም ዝኽንገረና ጽንሐ ማለት ይቃል ኣምላኽ መጀመርታ እግዚአብሔር ንሰብኣይ ምስ ፈጠሮ በይኑ ኸውን ጽቡቕ ስለ ዘይኮነ ንዑ ትበቅዕ ደጋፊት ገበረሉ ይብለና ናይ እግዚአብሔር ቃል ንመርዓ መልኪቱ ድማ ሐዋርያ ጳውሎስ ክጽሕፍ እንከሎ እቲ ክርስቶስ ንማሕበር ዘሎ ፍጹም ዝኾነ ፍቕርን ተወፋይነትን ከም መግለጽ መርዓ ገይሩ ይጥቀመሉ أملاخ دما بتي الأولاوي حاليته بقال كيدان تأثيرهم حبيرهم مخروق في الصمو لومي نظام فقرات متأمنتي نام حدا أمتيوم نرئي اللونا نزحجز في الصمو محلا دما دك سب أب نحر حدهم كاب زقبرو زمدنا تاتن ركباتن اتستابقن زعامقن زخبرن زمدنا إيو آمين كبرنا أملاح يخون كلنا أبزلنا يو نصلوت كنتنسينا ويابزلنا يو نصلوت رأسنا كندلنا صلينا نبتي تصل زلو مدب كنكيد مالتي أملاح مسكن سلازي لومي مزوم متصاملتي سمعالتي حبيرنا نصل خلونا حدا نقرنا نصبه نايجابير منفس درو أمونغون الله أملاح مسكن آمين متبع زقبر أملاح آمين مقطع زقبر منيو أملاخ نتا أملاخ زقات أمي زبل نسبة يكون باستر زقات أمي يكون عندبل أملاخي مقطع زقبر كبرنا أملاخ سلازق زابهر بعيلي أمونغنا بهلونو سلازلو كبرنا شوم يخون فتصم دخان مقطع كونا وحاتنا كنت لينا أملاخ مسجن كمتي أبكانا نايقلنا ترخيبو قويتنا يسوس كريستوس نتي زنبرة مرعى زمع رجو زتصبقو زمال كعو أمونغنا ترخيبو قويتا بخبري كقول ببنا كن عدمو إنا دقيمنا هاللويا قويتانا مسقنا كالنا بيسوس كريستوس ياوشم كبر خلونا عخانه هبادنا لما أنتي بفرات أبكر ميخا قال كيدان زاتو سباس رزهب كاننا مسقنا كالنا يا بيرابو نو ضمت أمتن أبكر ميخا نمتو مالنا لما أنتي نسخاخات القاتم نسخاخات بيت سر نسخاخات هنس نسخاخات حلو مو بيسوس كريستوس ياوشم زهانس وزبلو خلو نسخاخوينم كهانس خلو يما نيتي إد كامس أم كتقوم بشم يسوس كريستوس نسأل يالونا يا بيرابو نزح حجي ذات وخيران أمنات خونو نسخة دقفهم كترد نتصلي بقيتنا مرحينان بيسوس كريستوس يا وشم آمين أوكي قال እግዚአብሔር أملاخ نتي بينو زخونه تاي قبره نابس درا يأتوه لازم أملاخ مسكن ميكيل كمون السبله إذا ننوح وان بحنك أو تتصبخ ما فليتهم موت إنها نستخل أملاخ أمرعة زازو بركات متياتكم سلازي دحري دقيم ببينكم سلازي كونكم نحاد حدكم كتتحساسبو يقبع مباركس كم تقوي تانتهم زامنوا أمن زخنه نحاد حدكم أمنات كونوا كم تقوي تأمن كوينو نتمسانا زاتو خيدان زي لوتو سخاتكم ونز حجة أتو كيدان مأزوزات كونوا بزد ما نرسخم تراي زي كونس نتوم صباح እግዚአብሔር زبكم ولدون سأقعن تسفان كتكون وهم يخوم كبرنا أملاح يخون مرعوتي كتنسيوم أبزي قرب كل ليه
ማይክ ተወሰኽ ማይክ ከልየና ይመስለኒ معزان أركن حزيخ دحان قرب بلمو أملاخ مسجن يسوس ويت هاي ألنا ده حزب أملاخ كبرنا أملاخ يخون إيشي أتو ميكيل أملاخ سباي أبونا ديوني حدك مس سبيتو خا يتطبق إلو الله ስለዚህ ሎሚ ኣብ ቅድሚ ወይዘሪት ሰብለን ኣብ ቅድሚ ስድራኻን ብዓብዪ ድማ ኣብ ቅድሚ ኣምላኽን ቅዱሳን መላእኽቱን ቅድስቲ ማሕበሩን ንሓፍትና ክትከባን ክትከናኸናን ካብ ኩሉ ማዕበላት ናይ ህይወት ክትጋርዳን ኢኻ ሎሚ ሓላፍነት እትወስድ ዘሎኻ ነዚ ድልው ዲኻ እወ ድልው ክብርና ኣምላኽ ይኹን ስለዚህ ከምቲ ክርስቶስ ማሕበር ዘፍቀራ እሞ ገዛእ ርእሱ ዝሃባ እዚ ኩሉ ድማ ብኩሉ ብፍቕርን ብሓልዮትን ተኣሚንካ ግበሮ ኢኻ እሺ ወይዘሪት ሰብለ ቃል ኣምላኽ ከምቲ እታ ማሕበር ንክርስቶስ እትእዘዞ ከምኡ ድማ ኣንስቲ ንሰብኡተን ይተኣዘዝኦም ይብል ስለዚ ሎሚ ኣብ ቅድሚ ኣቶ ሚካኤልን ኣብ ቅድሚ ስድራኽን ብዓብዪ ድማ ኣብ ቅድሚ ኣምላኽን ቅዱሳት መላእኽቱን ቅድስቲ ማሕበሩን እቲ ኣብ ቅድሚ ኣምላኽ ክቡር ዝኾነ ስልማት ማለት እትለዋህን ህዱእን ዝኾነ መንፈስ ለቢስኪ ንዕኡ ከተኽብርዮን ክትእዘዝዮን ኢኽ ሎሚ ሓላፍነት እትወስዲ ዘሎኺ ነዚ ድልውቲ ዲኺ خبرنا أملاك يكون سلزي كم تدعم أحبر نخرصوص التأززو إذا كل دما بكل فرات تأمينكي بأخبروت جبريو إخي الشيخ جابر مسكن نبتيك على تأمنوس لنسجر هزب أملاك كل خاتكم على كيدان كبريو تهم تخلو على تيو أبزل لخمو بدد ديلنا حبيرنا نبتي نايك على تأمنو سرعات كن كيدينا على تيو كبرنا أملاك يكون مرعوتي أمانة إدكم كتتحازيهم أمانة إدكم تحازمه أمانة إد أمرع كل يستفاك ولا يمان سقامين يستفاك يتحازلهم عين سبع زيو برتع زبالة سلا دخاني يخوم دقبره سلازي آتو ميكيل نسخة آتو ميكيل كبده نوي زريد سبله كبده بملو لبخا دو تفكرائخا هو يفكرائي نزاب يماناي إدكا حسكا زلخا سبيتي خيدانكا خدكونكا أمدري بهوت كساب زلخم بكل خونت كتفكرا كتحبحبان كتكنا خنان قال دو تأتو يخا هو قالي أتو بزلو زمن هوتكا ناتا خدكون حقنيان أمونن سبأي كتكونا مساعد راي كتطبق دو قال تأتو يخا هو قالي أتو أبز مدري بهوت كساب زلخم حقاويت ناي كيدان سبيت خاخت كونك كادو تأمين كا توسداخا هو يوسداي الشيء كبرنا أملاح يكون مرعوي دلو مخانو نجيرنا له مرعات كا هنسمعنا مالتي أملاح مسجن أصبح كابلو مبلغ نير باسر نبلو مالنا سواتكم مالومش رداكم مالو كبرنا أملاحون رداكم مالو دي حزب أملاح كيدان كان أتخلنا هم إلا إن أنا أتو مالتهم أتخم كا ريفيجن يدخلونكم زلوا الذي ويزر السبلة نسخي ويزر السبلة خبره نأتو ميكيل كبره بملو لبخدو تفكريه إخي نزي بيمانا إيدكي حسكي زلخي سبأي كيدانكي كخونكي أبز مدرزي بهوت كساب زلخم بكل خونت كتفكريو كتخبريون كتأزازيون دو قال تأتو يخي وقالات
بزلو زمن هيوتك ناتو خدكوني حق إنيان إمنتن سبيتي خدكونيو مسؤول راي كتبكرو قال تأتو يخي أتو أبز مدري بهيوتك سابزلوخم حقاوي ناي كيران سبأيكي كخنكرو تأمينكي توسدي يخي ووسط እሺ ክብርና አምላክ ይሁን ናይ ማይክ ስታይና ንዛረብ ዘለና ካላ ሓድሽ ነገር የለ ቀለበ ኦኬ ናብቲ ትቅፅል መደብ ክንከይድን አምላክ መስገን አቶ ሚካኤል ከም መግለጽ ፍቅርሃን ንዓኣ ዘሎካ መብፅዓን ንምልክት ዝኸውን ገለ ንወይዘሪ ሰብለ እትህባ መዘከርታ ድኾን ይህልወካ هو أهلني አዩ እግዚአብሔር ይመስገን ቀለበት ንሪኦ ኣለና ዶ እንታይ ሕብሩ እንታይ ቅርጹ ሰርክል በጋጣሚ ድዩ ሰርክል ኮይኑ ኣምላኽ ናይ ዕላማ ኣምላኽ እዩ ኣሜን ስለዚ እዚ ሕጂ ዝጅምሮ ህይወት እንታይ ኣብሉን መወዳእት ኮንቲኒየም እዩ ድቕፅል ኣሜን ውሉድ ክውስኹ ከለዉ ድቕፅል ክዓብዩ ከለዉ ድቕፅል ክኣድጉ ከለዉ ድቕፅል ኣሜን بهوت كساب زلو زقصل كيدان يوم زاتو سلازا املاح مسكن كم ملكت كا ثلاثه انغولو يكونن اربعه انغولو يكونن تايو ملكع كبي قصالنت بزلو ملكع تمثيل له مالت يابير مسكن نعونت كيدانون يገልጾ እዩ ማለት ስለዚህ እቲ ናይ ቀለቤት ኣብ ናይ ቀለቤት አጻብዕ እንዳእተኻ ድድሕረይ እዚ ስዕብ ቃል ተኣምኖ ክትእመኒኻ أنا ميكائيل كبدة جبر سلاسة. أنا ميكائيل كبدة جبر سلاسة. نأخي ويزريت سبلة كبدة تكيه. نأخي ويزريت سبلة كبدة تكيه. سبيتي كتكونني وسدكي. سبيتي كتكونني وسدكي. زلو زمن هوتي. زلو زمن هوتي. أب كل خنات. أب كل خنات. كفكركي. كفكركي. حبحبكن كخبركن حبحبكن كخبركن قال أتولكي اللخو قال يا أتولكي اللخو بهوت كساب زلخو دما بهوت كسع زلخو دما قال كل حديقة قال كل حديقة نباخي طبق نباخي يطبق سبيتي كيداني كتكون دما سبيتي خيداني كتكون دما أبكرم أملاخن أبقدم أملاخن دوسات ملاختون دوسان ملاختون محبرون تأمين وسدكي تأمينه وسدك نملكتك إذا قلبت اهبكي اللخو الشيء كبرنا أملاح يخون ويزاري السبلة كم مجلسي فقرخن ميكائيل زلكي مبسعان نملك الزخون قال ميكائيل التهبية ومذكر تاريخون هلوك خون وأعلن الشيء نتي قلبت أبناء قلبت هصابع ناي ميكائيل ندعتخي الدحري الصعب قال تأمنه كتأمني يخي أنا ويزريت سبلة كبدة تكيه ويزريت سبلة كبدة تكيه ناخا أتو ميكائيل كبدة جبر سلاسة أتو ميكائيل كبدة جبر سلاسة سبعي كتكونني وسدكا
ሰብኣይ ክትኮነኒ ወስደካ بزلو زمن هيوتي ዘሎ ዘመን ህይወተይ أب كل خنات ኩሉ ኩነት فرهاكا كإززكان كخبركان ክእዘዘካን ከኽብረካን قال أتولكا اللهو ቃል ኣትወልካ ኣለኹ بهيوت كساب زلخو دما ህይወት ክሳብ ዘለኹ ድማ كال كل حديقة نابخا اتأبق ባኻ እጠብቕ سبأي كيداني كتكونن دما ሰብኣይ ኪዳነይ ክትኮነኒ ድማ أب كدما أملاخن دوسان ملاأختون محبرون تأمينه وسدكا ወስደካ نملكتكا ንምልክትካ ذاك البيت هبك اللخو هاليلويا أللتا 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 خبرنا عملاح يكون يسوس قويتايو إيش نبزغ المتموسيخو እሺ ክብርና አምላክ ይሁን አይ መወዳእታ አዋጅ ክንእውጂና ማለት እዩ አሜን አሜን ዶክ ሰምዕ ስለዚህ እግዚአብሔር ይባረክ አይ እግዚአብሔር ቃል ክዛረብ ከሎ ነቲ አምላክ ዘጋጠሞ እንታይ ግበሮ ይብል ሰብ አይፍለዮ ይብል ክብርና አምላክ ይሁን ስለዚህ ናይ መወዳእታ አዋጅ ከም ዋሳ ማሕበር ከም ቤተክርስቲያን ጎይታን ዝሃበኒ ስልጣን ነዚ ኦፊሻሊ ወይ ከላይ ወግዓዊ አዋጅ ናይ ጽምዶም ክንገብሪና ማለት እዩ ሕጂ እምበኣርከስ ሎሚ ሰንበት 18 ጥሪ 2026 ዓመተ ምህረት ኣነ ፓስተር ኣኽሊሉ ሃብታብ ገብረዮናስ በቲ ጎይታ ዝሃበኒ ስልጣንን ሕድሪ ዕዮ ወንጌልን ንማሕበር ጎይታ ወኪሌ ኣብ ቅድሚ ኣምላኽን ማሕበሩን ካብ ሕጂ ንድሓር ኣቶ ሚካኤል ከበደ ገብረስላሴን ወይዘሪት ሰብለ ከበደ ተኬን ሕጋውያን ዕላውያንን ሰብኣይን ሰበይትን ምዃኖም ብወግዒ እእውጅ ኣለኹ ሃሌሉያ ክብርና አምላክ ይኹን ስለዚህ ሰብኣይ ኣቦን ኣዲዩን ይሓድግ ምስ ሰበይቱኻ ይጠብቕ ሓደ ስጋ ድማ ይኾኑ ጎይታኻ ነዚ ጠቒሱ ክዛረብ ከሎ ደጊም ሓደ ስጋ እዮም እምበር ክልተ ኣይኮኑን ነቲ ኣምላኽ ዘጋጠሞስ ሰብ ኣይፍለዮ ክብርና አምላክ ይኹን ኣሜን ነቲ ኣምላኽ ዘጋጠሞ ሰብ ኣይፍለዮ ስለዚ እግዚአብሔር ይባረኽ ሎም ማዓንቲ ሰብኣይ ኣቦን ኣዲዩን ይሓድግ ናብ ሰበይቱኻ ይጠብቕ ኢልና ኣለና ስድራ ቤት እንዳወዲ እንዳጓል ብዘይ ናይ ክልቲኦም ሓበራዊ ዝኾነ ፍቓድ ኣብ መንጎኦም ምእታው ኣይፍቀድን እዩ ንብል ኣለና ኣምላኽ መስገን ኣሜን ምክንያቱ ንሳቶም ሓደ ስጋ እዮም ሕና ግን ደገፍቶም ቤተሰቦም ኢና ስለዚ ነቲ ኣምላኽ ዘጋጠሞ እንታይ ይግበሮ ሰብ ኣይፍለዮ ዘልዮም ዘበለ ኣደግፎ እምበር ምክንያት ጠንቂ ምፍላይ ክኸውን ንማንም ሰብ ፍቑድ ኣይኮነን መጽሐፍ ቅዱስ ኣይድግፎን እዩ ስለዚ ኣምላኽ መስገን ክንብርከኹ እዮም ኣብ ቅድሜና ክንብርከኹ እዮም ሽማግለታት ናብዚ ክትመፁ ኢኹም ኣገልገልቲ ናብዚ ክትመፁ ኢኹም ሓቢርና ክንፅልየሎም ኢና ክንባርኾም ኢና ፓስተር ጆርጆ ናብዚ ንዓ ፓስተር ሳይሞን እስካም ጆይናስ ክብርና ኣምላኽ ይኹን ክንፅልየሎም ኢና ሃሌሉያ ንፀልየሎም እስኪ ህዝቢ ኣምላኽ ኢድና ዘርጊሕና ከምዚ ክበሃለና ዝፀንሐ መርዓ ሓንቲ መዓልቲ እያ እቲ ምርዑ ናብራ ግን ዕድመ ሙሉእ ዝገዝእ እዩ ዕድመ ሙሉእ ዝመልኽ እዩ እስከ ዕድሚኦም ሙሉእ በረኸት ኣምላኽ ክረኽቦም ክንፅልየሎም ኢና ኣምላኽ መስገን ኣምላኽ ሰብኣይን ሰበይትን ተባዕታይን ኣንስታይን ገይሩ ምስ ፈጠሮም ሲ ኢንስተንትሊ እንታይ ዝብለና ባዕዶኹም ከዓ ይብለና ኣሜን ኣሜን ዶ ክሰምዕ ባዕዶኹም ከዓ እግዚኣብሔር ናይ በረኸት ምብራኽ ዝፈቱ ኣምላኽ እዩ ብፍላይ ከዓ ኣብ ኪዳን ኣብ ስርዓት ዘለዎ እግዚኣብሔር ኩሉ ግዜ እንታይ ዝገብር በረኸቱ እዩ ዝእዝዝ ክብርና ኣምላኽ ይኹን በረኸቱ እዩ ዝእዝዝ ሃሌሉያ በረኸት ክንዛረብና እግዚአብሔር መዓልቲ ጸባ ይስማዕኩም ስም ኣምላኽ ያዕቆብ ልዕል የብልኩም ካብ መቕደሱ ረድኤት ይስደደልኩም ካብ ጽዮን ከዓ ይደግፍኩም መስዋዕት ብልዕኹም ዘበለ ይዘክሮ መስራእቲ ምሕራርኩም ዘበለ ይቀበሎ ነቲ ልብኹም ዝምነዮ ይሃብኩም ንምኽሩኹም ዘበለ ይፈጽሞ
ልማኖኹም እግዚአብሔር ይፈጽሞ አቤቶም ከምዚ ይኾነሎም ክንባርኾም ኢና አምላኽ መስገን ቃለይ ከምዚ ገይሮም ኣብ ህዝበይ የንብሩ ኣነኻ ክባርኽ እየ ዝበለ አምላኽ ክባርኾም እግዚአብሔር ይመስገን ሃሌሉያ እዳውና እምቢርና ክንባርኾም ኢና ህዝቢ አምላኽ ኢድኩም ዘርጊሕኩም ባርኾም ምስ ፓስተር ጆርጆ ኮይና ክንባርኾም ኢና ክብርና አምላኽ ይኹን አወርቃዊ እሳት ሐዊ መንፈስ ቅዱስ ካ እትነብር ያዋይ እግዚአብሔር አምላኽና እዚና ንምስክነካ ኣለና ካብ ሕየውናትካን ምሕረትካን እተላዕለ ኣብዞም ክልተ ደቅና ሕብረትን ስምረትን ጥምረትን መወዳእታ ዘይብሉ ዘመኖም ኣብ ቅድሜኻ ብፍቓድካ እናተመላለሱ ናይ ክብርኻ መግለጽያን መጠቀምያን ኮይኖም ክረኣዩን ክርከቡን ምልኣትካን ጸጋኻን ኣይፍለዮም ብርሃን ብቅድሚት ደጀን ብድሕሪት ኮይንካ የማናይን ጸጋማይን ከይበልካ ኣብ ስልጣን ቅልጽምካ ዝወቀጥካዮም ነቲ ዝመጽእ ዘሎ ዘመኖም ኩሉ ዝተባረኹ ክኾኑ ዓቕሞምን ሓይሎምን ዘበርታዕካ ኣብ ውልድን ደረጃን ክሳዕ ዝበጽሑ ብስምምዕን ብምርድዳእን ንሓድሕዶም ናይ መቀባል ግደን ተራን ዘለዎም ሰባት ክኾኑ ብመድሓኒና ብጎይታና ብኢየሱስ ክርስቶስ ስም ንጽልይ ንብና ኣለና ነዚ ኩሉ ንሶም ኪዳን ክኣስሩ ከለዉ ተሓባበርቲ ኮይኖም ኣብዛ ቤት እዚኣ መፂኦም ቃልካ ሰሚዖም ነቲ ዝመጽእ ዘሎ ዘመኖም ኩሉ ንስኻ ብቐፅር ቀፅሪ ዝቐፀርካዮም ካብ ክፉእ ደበል ሓራን ነፃን ዘውፃእካዮም ሰባት ኮይኖም ክረኣዩን ክርከቡን ብወድኻ ብጎይታና ብኢየሱስ ክርስቶስ ስም ኣሜን ክብርና አምላኽ ይኹን ኢየሱስ ጎይታ እዩ ናብቲ ዝቕፅል ስርዓት ክንቅፅል ኢና ማለት እዩ ሓውና ሳህለ እንዳመርሓና ክብርና አምላኽ ይኹን ሓደ ነገር ክብለኩም ዘሊ አንተ ወይ እንትንክፍ የብሎ ነይሩ ፓስተር ኢሳያስ መርዓ ክንሓስብ ከለና ናይ ሓደ መዓልቲ ኣይንሕሰብ ናብራ ንሕሰብ ቅድሚ መርዓ ዝወሃብ ናይ ቅድመ መርዓ ትምህርቲ ኣሎ ቅድሚ ዝኾነ ይኹን ነገር ምምዳብኩም ውሳንኩም ከዓ ናብ ማሕበር አምላኽ መፂኹም እዚ ንሓስብ ኣለና ክትብሉ ትግቡእ ስርዓት እሞ እዚ ክብለኩም ይደሊ እግዚአብሔር ይባርኩም ተባረኩ ኢየሱስ ክርስቶስ ጎይታይ ክብርና አምላኽ ይኹን ቤተ ክርስቲያን ዘዳለወቶ ሰርቲፊኬት አሎ ናቲ ናይ ሰርቲፊኬት ስነ ስርዓት ምፍራም ከይድ እግዚአብሔር ይመስገን እግዚአብሔር ይመስገን ብዙሕ ግዜ ሕጅኮ ተስተኻኺል ይደለት ግዜ እቲ ናይ ጋሽ ምቕባል ገለ ስለ ድሓለፍናዮ دحاني تجزيلك كم برنامجنا يدلو نبتي ناي شمعة مبرح كن كيدينا شمعة تمسحهم ممتو تي ناي شمعة مبرح سقابز ساعات زي ببينهم كوينهم أبز مدرزي أبز نبروه كبر هود أنيهم اتنين ناي بينهم مبرح أو قارس أمجن كابز ساعات زيا هذا أكل كوينهم أبكر مهزب أملاخن أبكر مع أملاخن كبرهم እግዚአብሔር ይመስገን እግዚአብሔር ይባረክ أبز مدرزي أبز نبرو لجزء ببينهم كوينهم تناول قياوي زخون هيوتهم كبرهوت أنيهم كبرهوت أنيحكم علىهم كابزا ساعات زياجن زاهر مسكن أبكرمي حزب أملاخن أبكرم أملاخن بزاتهم ما خبر الكدان نتي ببينهم تنبرو لوز نبركم هيوت
ደው አቢልኩም ናይ ሓባር ዝኾነ ህይወት እትነብሩሉ ህይወት እትመስርትሉ ግዜ ተን ነንበይንኩም ትነብሩለን ዝነበርኩም ህይወት አጥፍወን ኢየሱስ ክርስቶስ ጎይታይ بعد خبر هو جمهوري أم كذا ساعة فيها كلهم حزب أملاك بتاعي كبرنا أملاك يكون هاللويا اسكي مسكوير كوينا نب أملاكه خناتينا زابير مسكين زابير باملاكه كمزمور سلز أنحنا جزء سلز خبور جزء دي سلز خبور سرعة أملاك زابير كبر خنوينا هاللويا هللويا اسك بعللتا بچبچبا كنسن يومنا نمرعوتي ازس محرت كايو قال حواس زيبلو نابلنا ازس محرت كايو قال يسب زيبلو بمحرتو ابز بصيحم አለው كنمسغونينا كنملخوينا نزا املاخنا ازس محرت كايو قال حواس زيبلو ازس محرت كايو يسب كتو زيبلو ازس محرت كايو قال حواس يبلو ازس محرت كايو يسبكتو سيبلو كل واخا كل خواخا مسكاي دمانعخ كل واخا كل خواخا مسكاي دمانعخ كابزنا تسينا هللويا كنا مسكونين انا املا شوف شباب عللتها بالشبك ازس محرت كايو قال حواس يبلو ازس محرت كايو يسبكتو زيبلو ازس محرت كايو قال حواس يبلو ازس محرت كايو يسبكتو زيبلو كل واخ كل خواخ مسكانا يدمانا كل خواخ كل واخ مسكانا يدمانا مسكانا يدمانا عقا مسكانا يدمانا مسكانا يدمانا عقا مسكانا يدمانا عقا إلتا يدمانا عللتا إلتا يدمانا إلتا يدمانا عقا إلتا يدمانا عقا مسكانا يدمانا عقا مسكانا يدمانا عقا إلتا يدمانا عقا إلتا يدمانا عقا مسكانا يدمانا عقا مسكانا يدمانا عقا ازس محرت كايو قال حواس زيبلو ازس محرت كايو يسبكتو زيبلو ازس محرت كايو قال حواس زيبلو ازس محرت كايو يسبكتو زيبلو كل واخا كل خواخا مسكاي دمانا كل واخا كل خواخا مسكاي دمانا مسكانا يدمانا عفا مسكانا يدمانا مسكانا يدمانا عفا مسكانا يدمانا إلتا يدمانا عفا إلتا يدمانا إلتا يدمانا عفا إلتا يدمانا إلتا يدمانا عفا إلتا يدمانا مسكانا يدمانا عفا مسكانا يدمانا إلتا يدمانا عفا إلتا يدمانا
ዘመን መጢኡ ዘመን ምስጋና ዘመን መጢኡ ዘመን ዝማሬ ዘመን መጢኡ ዘመን አምልኾ ዘመን መጢኡ ዘመን እልልታ ዘመን መጢኡ ዘመን ምስጋና ዘመን መጢኡ ዘመን ዝማሬ ዘመን መጢኡ ዘመን አምልኾ ዘመን መጢኡ ዘመን እልልታ መገረም መደነቂኻ ምስጋናይ ድማ ንዓኻ መገረም መደነቂኻ ምስጋናይ ድማ ንዓኻ መገረም መደነቂኻ ምስጋናይ ይኹን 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 ንዓኻ ምስጋና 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 አምልኾ አምልኾ እልልታ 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 ምስጋና ምስጋና አምልኾ አምልኾ መገረም መደነቂኻ ምስጋናይ ይማን ንዓኻ መገረም መደነቂኻ ምስጋናይ ይኹን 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 ንዓኻ ምስጋና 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 አምልኾ አምልኾ እልልታ እልልታ ጭብጨባ እስከ ልጆቹ ጭብጨባ ዕልልታ ፊስካ እልልታ እልልታ አምልኾ አምልኾ መገረም መደነቂኻ ምስጋናይ ይኹን ንዓኻ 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 እዝስ ምሕረትካዩ ገለ ሕዋስ ዘይብሉ እዝስ ምሕረትካዩ ይሰበቶ ዘይብሉ እዝስ ምሕረትካዩ ገለ ሕዋስ ዘይብሉ እዝስ ምሕረትካዩ ይሰብ ከመይ ኩሉ በኣኻ ኩሉ ኸባኻ ምስጋናይ ድማ ኩሉ በኣኻ ኩሉ ኸባኻ ምስጋናይ ከመይ ዳበላ ምስጋናይ ድማ ንዓኻ ምስጋናይ ድማ ንዓኻ ምስጋናይ ድማ ንዓኻ ምስጋናይ ድማ ንዓኻ እልልታይ ድማ ንዓኻ እልልታይ ድማ ንዓኻ እልልታይ ድማ ንዓኻ እልልታይ ድማ ንዓኻ ምስጋናይ ድማ ንዓኻ ምስጋናይ ድማ ንዓኻ እልልታይ ድማ ንዓኻ እልልታይ ድማ ንዓኻ ዕልልታ ዕልልታ ሽብሸባ እስከ ዕልልታ ሽብሸባ ትጸልማት መታን ከይሕዝን መዝሙር ሂብካኒኻ ኣስቲርካኒ እቲ ጸልማት መታን ከይሕዝን መዝሙር ሂብካኒኻ ኣስቲርካኒ በቲንካዮ ትዝኸበበኒ
ነዊትካዮ ወጊሑ ትለይ እንቲምካዮ ትዝኸበበኒ ናዘመርኩ ወጊሑ ትለይቲ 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 እቲ ጸልማት መካን ከይሕዝኒ መዝሙር ሂብካ እንዲኻ ኣስኪርካኒ እቲ ጸልማት መካን ከይሕዝኒ መዝሙር ሂብካ እንዲኻ ኣስኪርካኒ እቲንካዮ ትዝኸበበኒ እናዘመርኩ ወጊሑ ትለይቲ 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 አዋጅ በአዋጅ ፈሪሱ ቤተይ እልልታ መሊኡ አዋጅ በአዋጅ ፈሪሱ ቤተይ እልልታ መሊኡ አዋጅ በአዋጅ ፈሪሱ ቤተይ እልልታ መሊኡ አዋጅ በአዋጅ ፈሪሱ ቤተይ እልልታ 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 አዋጅ ፈሪሱ ቤተይ እልልታ መሊኡ አዋጅ በአዋጅ ፈሪሱ ቤተይ እልልታ መሊኡ አዋጅ በአዋጅ ፈሪሱ ቤተይ እልልታ መሊኡ አዋጅ በአዋጅ ፈሪሱ ቤተይ እልልታ መሊኡ እልልታ መሊኡ እልልታ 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 ምስጋናይ ትፈትወይ ሃሞ አምላኽ የመስግነካ አምላኽ የመስግነካ መዝሙረይ ትፈትወይ ሃሞ አምላኽ ይዘምረካ አምላኽ የመስግን እልልታይ እልልታይ ትፈትወይ ሃሞ አምላኽ ይዕልለልካ አምላኽ ይዕልለልካ የመስግነካ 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 ይዕልለልካ ይዕልለልካ የመስግነካ የመስግነካ ይሽብሽበልካ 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 የመስግነካ የመስግነካ ምስጋናይ ትፈትወይ ሃሞ አምላኽ የመስግነካ አምላኽ የመስግነካ እልልታይ ትፈትወይ ሃሞ አምላኽ የዕልለልካ አምላኽ ይዕልለልካ የመስግነካ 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 ይዕልለልካ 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 የመስግነካ የመስግነካ አዋጅ በአዋጅ ፈሪሱ ቤተይ እልልታ መሊኡ አዋጅ በአዋጅ ፈሪሱ ቤተይ እልልታ መሊኡ አዋጅ በአዋጅ ፈሪሱ ቤተይ እልልታ መሊኡ አዋጅ በአዋጅ ፈሪሱ ቤተይ እልልታ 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 እዝስ ምሕረትካዩ ገለ ሕዋስ ዘይብሉ እዝስ ምሕረትካዩ ይሰብከቶ ዘይብሉ እዝስ ምሕረትካዩ ገለ ሕዋስ ዘይብሉ እዝስ ምሕረትካዩ ይሰብከቶ ዘይብሉ ኩሉ ባኣክ ኩሉ ኸባክ ምስጋና ይግባ ኩሉ ባኣክ ኩሉ ኸባክ ምስጋና ይግባ ምስጋና ይግባ ንዓክ ምስጋና ይግባ ምስጋና ይግባ ምስጋና ይግባ እልልታ
ድማ እልልታይ ድማ ንዓኻ ታትኦ ቀሊል ዘይነብር ክትሰርፍ እዩ ዝበለ ሓይል ታትኦ ቀሊል ዘይነብር ክድሕን እዩ ዝበለ ሓይል ቀዲምካዮ ልሞትና ዕለት ልሞትና ዕለታ ልሞትና ዕለታ ልሞትና ዕለት ቀይርዎ ልሞትና ዕለታ ስበቲ ቀሊል መንበር ይሰርፍ እዩ ሓደካ ሰየድ ኣመታትቆ ቀሊል ዘይነብር ክድሕን እዩ ዝበለ ሓደ ቀዲምካዮ ዘይትቕርተም ጎይታ ከልቢትካዮ ልሞት ናብ ዕለታ ቀዲምካዮ ልሞት ጎይታ ቀዲምካዮ ልሞት ናብ ዕለታ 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 ዕለታ ቢስካስኩ አዋጅ ፈርስ ቤተይ እልልታ አዋጅ በአዋጅ ፈርስ ቤተይ እልልታ አዋጅ በአዋጅ ፈርስ ቤተይ እልልታ አዋጅ በአዋጅ ፈርስ ቤተይ እስከ እልልታ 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 انت مزح مركز معرفة لبي بآخر يحبس علو كنت مزح مركز معرفة لبي بآخر يحبس علو يحبس علو يحبس علو يحبس علو يحبس علو يحبس علو يحبسالو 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 نبعتي دبيس كأجغات مني كيدكم كحلل بإيدي تحزني بدر خان مركوز كان يتنان عالي نسخة مسايخة انتاي كي قدرني تزمر الكامل سكيت المدينة سعيد لويتك يزح مركز معرفة لبي بآخر يحبسالو كنت مزح مركز معرفة لبي بآخر يحبسالو اسكعنا يحبسالو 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 أسرار حقافلو فلو أسرار حقافلو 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 يلا كما غزل الأغلى يلا كما غزل يلا كما غزل الحياة يلا كما غزل الأسكار يلا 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 أزمر الكتبة أزمر الكتبة كل جزء زمر ألتا ألتا لوني أزمر الكتبة أزمر الكتبة كل جزء زمر الكتبة أيدا كبري أزمر الكتبة أيدا كبري أزمر الكتبة أيدا كبري أزمر الكتبة أيدا كبري لومي أزمر الكتبة أزمر الكتبة كل جزء زمر الكتبة
ሎሚ እዘምረልካ ጽባ እዘምረልካ ኩሉ ግዜ እዘምር አይደክም ደዝብላለኒ አይደክምኔ እዘምረልካ አይደክምኔ ከዘምረልካ አይደክምኔ ከዘምረልካ አይደክምኔ ከዘምረልካ አይትጠገብ አይዘምናኒኻ አይትጠገብ አይዘምናኒኻ አይትጠገብ አይዘምናኒኻ ስርሐይ ህይወተዩ ምምላኽ ንዓኻ ጽጋብ መጋበቲ ምምላኽ ንዓኻ ስርሐይ ህይወተዩ ምምላኽ ንዓኻ ጽጋብ መጋበቲ ምምላኽ ንዓኻ ምሽባር ኮይኑ ሰፈር ጠላተይ ምስጋና መሊኡ ምስጋና ዘለዎ ስበት ምስጋና መሊኡ ደመናት ሓሳብ ኣጋንንቲ ምድሪ ጠልቆቴ ኩሉ ፈራሪሱ ብናይ ስምካ ሓይሊ ኩሉ ፈራሪሱ ብናይ ብሽብሸባ ኣብ ሰፈር ጸላተይ ተሰሚዑ ድምፂ ምስጋና ኣብ ሰፈር ጸላተይ ተሰሚዑ ድምፂ መዝሙረይ ኣብ ሰፈር ጸላተይ ተሰሚዑ ድምፂ ወኻዕታ ኣብ ሰፈር ጸላተይ እልልታ ዘለዎ ስበት ትልልታ ኣበሉ ኣምላኽካ ዝበሉ ኣነው ኣምላኽ ብሳዕ ዘምሩ በረኸተይ ኣንጀሪቡ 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 አንተ ታላቅ በኃይል ታላቅ ስምህ ታላቅ ሰላምታ አንተ ታላቅ በኃይል ታላቅ ስምህ ታላቅ ብሽብሸባ ባይኔ በምሕረቱ አይቻለሁ ትልቅነትህ አይቻለሁ የማይሆን ሲሆን አይቻለሁ ያለ ስለዚህ አመልክሃለሁ ወገቤ ታጥቄ አመልክሃለሁ ልብህን አውቄ አመልክሃለሁ እኔማ አመልክሃለሁ ወገቤ ታጥቄ አመልክሃለሁ ልብህን አውቄ እስከ ብጭብጨባ አንተ ታላቅ በኃይል ታላቅ ስምህ ታላቅ ስራህ አንተ ታላቅ በኃይል ታላቅ ስምህ ታላቅ ስራህ ታላቅ ይዕውጃለሁ ኢየሱስ ይጎታ አብስሮታ ይዕውጃለሁ ኢየሱስ ይጎታ አብስሮታ ይዕውጃለሁ ኢየሱስ ይጎታ አብሳሎት ይዕውጃለሁ ኢየሱስ ይጎታ ይዕውጃለሁ ኢየሱስ ይጎታ አብስሮታ ይዕውጃለሁ ኢየሱስ ይጎታ አብስሮታ ይዕውጃለሁ ኢየሱስ ይጎታ አብስመርዓ ይዕውጃለሁ ኢየሱስ ከመይ ተበልካ ኢየሱስ ጎይታ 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 ኢየሱስ ኢየሱስ ኣብ ምድሪ ኢየሱስ ኣብ ላዕሊ ኢየሱስ ኣብ ታሕቲ ኢየሱስ ኣብ ቤተይ ኢየሱስ ኣብ ልዕለ ጎይታዩ እብል ኣለኹ ጎይታዩ ጎይታዩ እብል ኣለኹ ጎይታዩ ንጎይትነቱ እስኪ ሸብሸብ ንጎይትነቱ እስኪ ሸብሸብ ንጎይትነቱ እስኪ ተዓለል ንጎይትነቱ እስኪ ይዘመር ንጎይትነቱ እስኪ ይዘመር ንጎይትነቱ እስኪ ይዘመር ኣምልኽ ኣምልኽ ጥራይ ንኣምላኽካ ያሪኮ ፈሪሶ ዘምር ዘምር ጥራይ ንኣምላኽካ ያሪኮ ዝለል ዝለል ጥራይ ንኣምላኽካ ከመይነበል ካብ ስሜት ሃሌሉያ ፈሪሱ እግሬኻ ፈሪሱ እግሬኻ ፈሪሱ እግሬኻ ፈሪሱ ፈሪሱ እግሬኻ ፈሪሱ እግሬኻ እግሬኻ ፈሪሱ እግሬኻ ንኣምላኽ ይኸሉ ኮይነ ሓደ ንሰርኩ
ክልተ ምስ በልኩ ሰለስተ ምስ በልኩ ኣርባዓ ወታደር ሰብዓውታ ሓሙሽተ ምስ በልኩ ሽዱሽተ ምስ በልኩ ሸውዓተ ከመይ ያሪኮ ፈሪሱ ያሪኮ ፈሪሱ ያሪኮ ፈሪሱ ያሪኮ ፈሪሱ ፈሪሱ ያሪኮ ፈሪሱ ንኣምላኸይ ከምልኾ ሓደ ምስ በልኩ ክልተ ምስ በልኩ ሰለስተ ምስ በልኩ ኣርባዕተ ምስ በልኩ ሓሙሽተ በዓውታ ሽዱሽተ ምስ በልኩ ሸውዓተ እለታ ዘለዎ እለታ ዝብል ያሪኮ ፈሪሱ ያሪኮ ፈሪሱ ያሪኮ ፈሪሱ ያሪኮ ፈሪሱ ያሪኮ ፈሪሱ ያሪኮ ፈሪሱ ካብ ሰሎሞን ዝዓቢ ኣብስሎ ካብ ሰሎሞን ዝዓቢ ኣብስሎ ካብ ሰሎሞን ዝበልፅ ኣብስሎ ካብ ሰሎሞን ዝበልፅ ኣብስሎ ካብ ሰሎሞን ዝዓቢ ኣብስሎ ካብ ሰሎሞን ዝዓቢ ኣብስሎ ካብ ሰሎሞን ዝበልፅ ኣብስሎ ካብ ሰሎሞን ዝበልፅ ኣብስሎ ቁፃር ዝበርተ መልሲ ዘለዎ ንሶም ዝግለፅ ሕቶታት ኣበሎ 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 ሕቶታት ኣበሎ ንሱ ዝግለ ሕቶታት ኣበሎ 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 ሕቶታት ኣበሎ ንሱ ዝግለ ከምስከበሎ ሃሌሉያ ንስኻ ኢኻ ኣብ ፀልማት ኢና ሄድካ ንስኻ ኢኻ የዝለይቲ ዘውጋሕካ ንስኻ ኢኻ ከሰርሰይ ምላሽልካ ንስኻ ኢኻ ወጊትካ ዝረታዕካ ንስኻ ኢኻ ብፅድቂ ፈሪድካለይ ንስኻ ኢኻ ደወት ዝበልካ ስለይ መብርቶን ተፃረትይ ከመይ ናበልካ ዓለታ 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 عشنا دويتك علي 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 نسغايغا تبليسو كيتنسى نسغايغا حقوق طلاتي سيركا نسغايغا سيفو بتيكايو نسغايغا عقل خليكايو نسغايغا كيغبر نفغانو نسغايغا عتيخايو منقدو أبريسكا حسابو نسغايغا لتا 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 نغالكا تجيهكالو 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 لتا لتا ألتا هاليلويا أنت ታላቅ በኃይል ታላቅ ስም ታላቅ ስራህ ታላቅ አንተ ታላቅ በኃይል ታላቅ ስም ታላቅ ስራህ ታላቅ ባይኔ በምሕረቱ አይቻለሁ ትልቅነት አይቻለሁ የማይሆነው ሲሆን አይቻለሁ ያለቀሴ ዘመን ከመይና በርካ ስለዚህ አመልክሃለሁ ወገኔ አድርጌ አመልክሃለሁ ልክህን አውቄ አመልክሃለሁ ልክህን አውቄ እኔማ አመልክሃለሁ ወገቤ ታጥቄ አመልክሃለሁ እስከ ጭብጨባ አውቄ አመልክሃለሁ ልክህን አንተ ታላቅ በኃይል ታላቅ ስም ታላቅ ስራህ ታላቅ አንተ ታላቅ በኃይል ታላቅ ስም ታላቅ ስራህ ታላቅ አንተ ታላቅ በኃይል ታላቅ ስም ታላቅ ስራህ ታላቅ ክብርን አምላክ ይሁን ሃሌሉያ መርዓውቲ ናብ ዝለዓለ ክዲብ ይኹን ኢየሱስ ክርስቶስ ጎይታይ ሃሌሉያ
ኢየሱስ ክርስቶስ ጎይታ እዩ ሃሌሉያ እስኪ ክብርን አምላክ ይኹን እግዚአብሔር መስገን ሃሌሉያ ዘአምላክ እዚ ገና ከነምልኾ ኢና እግዚአብሔር መስገን ግዜ ለና ድሕሪ ምሳሕካ ፀቢቕና ከነምልኽ ኢና ክብሪ ንዑ ይኹን ሃሌሉያ ኣብ ማእከልና ትፋኖ ጓልና ኣላ እግዚአብሔር መስገን ክንፅልየላ ኢና ድሕሪኡኻ ኣመስጊና ናብ ምሳሕ በቶም ኣሕዋትና ዝመርሑና መሰረት ናብ ምሳሕ ክንከይድና መጀመርታና ግን ምስጉን ናብዚ ክትመፅያ እሞ እንፅልየላ ኢና እስኪ እዳውኩም ዘርግሑ እግዚአብሔር መስገን መገድኻን እግዚአብሔር ኣምላኽካ ኣማዕቁቦ ትገብሮ ዘበለኻ ኩሉ ክሰልጠካ እዩ እግዚአብሔር መስገን ኣብቲ ኸዶ ናይ እግዚአብሔር መጎስ ኣብቲ ኸዶ ናይ እግዚአብሔር ጉስነት ኣብቲ ኸዶ ናይ እግዚአብሔር ረድኤት ምስኣ ክኸውን ኩሉና የዳውና ዘርጊሕና ክንፅሊና ኣምላኽ መስገን ሃሌሉያ እስኪ ጸልዩ እስኪ ተዛረቡ ሃሌሉያ ብሉፅ መንፈስ ከሰንያ ሃሌሉያ ንበረኸት ክትከውን ብኩሉ መዳያታ ብልፅቲ ኮይና ክትግለጽ ኣብቲ እግዚአብሔር ዘዳለወላ ጥራይ ክትመላለስ ኣብኻ ደው ክትብል ክትክእል ደው ደብል ናይ እግዚአብሔር መንፈስ ምስኣ ክኸውን ደው ደብል ናይ እግዚአብሔር ረድኤት ከይፍለያ ሃሌሉያ እስኪ ጸልዩ ጸልዩላ እግዚአብሔር መስገን ጸልዩ ተዛረቡ ቃል ኣውፁ እግዚአብሔር መስገን تقال هيوت سخيعو أب كل مجدا خسني أيو እግዚአብሔር መስገን هاللويا مس باستر كوينا كنبارك አይና ጽሊና እግዚአብሔር ይመስገን ሃሌሉያ ኢየሱስ ጎይታ አሜን እግዚአብሔር ይደገዝ ከፍት እግዚአብሔር ይዕድል ዝህብ እግዚአብሔር ይዘዕቢ እግዚአብሔር መንገድታት ዝህብሞ እስኪ እትዛሃባ እግዚአብሔር ዝሃባ ዕድል ክትጥቀመሉ ከመንበሳደር ክንልኻ ከመገልጋሊት ጎይታ ክንልኻ ኣው ኸይዳው ንብዛሓት ንበረኸት ክትከውን የስ ኣብ ለንደን ከባቢያን ክትበር ኣብ ዓዲ እንግሊዝ ክትበር ኣብ ዝረገጾቶ ዘበለ ኩሉ እግዚአብሔር ንርስታ ክህባ እግዚአብሔር ክረድኣ በኢየሱስ ክርስቶስ ስም ብድሃይ መዛሙራ ደገ ጸላእታ ኸይተረፈ ሰፈር ጸላእታ ኸይተረፈ ክስማዕ ድሃይ ትጨካን ክዝሕል በኢየሱስ ክርስቶስ ስም ካብ ቤትካ ንባርኻ ኣለና ኤክሰል ትግበር ለሃብካያ ምስተውዓል እግዚአብሔር አቦ ብዝግባእ ክትጥቀመሉ እግዚአብሔር ንስኻ ጥበብ ክትባ ምስተውዓል ክትባ ንጽልይ ኣለና ኢድካ ሒዝካ ክትመርሓ ዘይትጋገየላ ዕረይት መንገዲ ክትወስዳ ብሽም ኢየሱስ ክርስቶስ ንጽልይ ኣለና ስጉምትኻ ንእግዚአብሔር ማዕቅቦ ንስኻ አካይዳኻ ኸቕንዕ ጽሑፊሞ ብሽም ኢየሱስ ክርስቶስ አካይዳ ዘበለ ሁሉ በአኻ ይቕናዕ በአኻ ይስለጥ ብጎይታናን መድሓይናን ኢየሱስ ክርስቶስ ያው ሽም አሜን ብርኽቲ ኢኺ ተባረኺ ኢየሱስ ክርስቶስ ጎይታይ ምስ ሓውና ኣገልጋሊ ጆን ኮይና ስለቲ ንበልዐን እስተትዮን ምሳሕ ተዳሊና ደሎ ክጽልየልና ብድሕሪኡ እሳቶም ብዝመርሑና ከነልዕሊና ቀዳምነት መርዓውትን ዕርኽትን ድሕሪኡ ከዓ እሳቶም ብዝመርሑና ናብቲ ማዕዲ ክንከይድ ኢና ሃሌሉያ ኢየሱስ ጎይታይ ቃል አምላክ ክዛረብ ከሎ ኣብ መዝሙር 19 ከምዚ ይብል ስርዓት እግዚአብሔር ቁኑዕ እዩ ልቢ ይሐጉሶ ትእዛዝ እግዚአብሔር ንጹህ እዩ ንዒንቲ የብርሃን ኢሉ እግዚአብሔር መስገን በዚ ቅዱስ ስርዓት ናይ እግዚአብሔር ኣብ ማእከልና ንእግዚአብሔር ክብሪ ይግቦ እዩ ዝተሓጎሰ ሰብ ኣሎ ዶ ንኣምላኽ ክብሪ ይግቦ እዩ ኢየሱስ ጎይታ እዩ ካብቲ ዘለናዮ ሓፊልና ክንጽልይ ኢና ኣምላኽ ይባረኽኩም ሃሌሉያ እግዚአብሔር ስለቲ ቅዱስ ስርዓትካ ደቀኻ ተሓጒስና ነመስግነካ ኣለና ክብርቲ ማሕበርካ እዚ ሰናይ ነገር ክንርኢ እዚ ዕድል እዚ ኣብ ማእከልና ከፊትካዮን ብምድብ ግዚኡ ከዓ ንፈፂምካዮን ኢኻ እሞ ስምካ ይባረኽ ከምቲ ባርያኻ ዝበሎ ከዓ ከምኡ ኢልና ንጽልል ኣለና ከምቲ ኣባኻ ተስፋ ዝገበርናዮ ወእግዚአብሔር ጸጋኻ ኣብ ልዕሌና ይኹን ከም ተጻሕፈ ኣብዚኦም ኪዳን ዝኣተውሎም መዓንቲ ጸጋኻ ይዕዘዘሎም ገጽካ ኣብርሃሎም
بركبلو بحدارهم يتحقسوا ولدهم عم مأكل هزبي خمالالو سخلو دقت على كريستوس يورسوا بمعلتاتهم كله إجزابير ببيتهم من بخيدانهم من بحي بلهم نحنا ونزرينا ناخا كبر نهبك هلنا تفر مدري تقريب لنا زولو بلعنا خنخبرك بالشم يسوس كريستوس بارخنا سناي منفس كان قدوس سرعت كان ايتخلقنا ننفس وقفنا بارخنا بالشم يسوس كريستوس نصلي آمين ويتبارككم نبارو الراي بمسرتتي تقريب لنا زولو أخل طرف ششاي ناي معد تداليلنا له كمتي لمد بحريانا نحد حدنا بفقري نتعززنا نجايشنا كان بخبري نحلفنا نبتي معد خنبل سلزخنا كسب تيا تلعلو زبلنا زغلغلنا أحواتنا بعقل خم لمادنا أبوتانا نسمحنا دي جاي مزمور لعلنا ويتبارككم تمزموركم جن هدأ زبالة تحت زبالة thank you بروحات
ኢየሱስ ክርስቶስ ጎይታይ ሰላም ንዓኹም ይኹን ብሩኻት እስኪ ኣብ ደገ ደለኹም ብፍቕሪ ጎይታ እተው እሞ ፕሮግራምና ክንቅፅል ኢና ዝሰኣልሉ ግዜ ስለ ዘሎ ከይንሻመሞ ቀልጢፍና መታን ክንውድእ እተው ኣብ ደገ ደለኹም እተው ክብርን ኣምላኽ ይኹን ወረቐት ምስክርነት ናይ ቃል ኪዳን ኣበነዘር ኩልንትናዊ ፈውሲ ቤተ ክርስቲያን ኣብዛ ማሕበር ቃል ኪዳን ንዝኣሰሩ ምስክር ወረቐት ትህቦም እያ ስለዚ እቶም ዝፅዋዓኩም ናብዚ ክንመፅ ኢና እሞ ግዜና መታን ክንቁጥብ እቶም ዝፅዋዓኩም ሰባት ናብዚ ክትመፁ ኢኹም እሞ ክትፍርሙልና ኢኹም بحساب لنا ده بروخاتيهم أتو تسفاي كبده قبر سلاسي تسفى هني والدو مدهاني تسفازجي مدهاني أتو مدهاني ወይዘሮ ንግስቲ ኢየሱስ ክርስቶስ ጎይታይ እሺ አቶ ተስፋዬ ከበደ አቶ ተስፋዬ ከበደ ካሜራ ናብዚ ዋሉ አቶ ተስፋዬ ወለዲ መስኻክር መርዓት መድሃኒየ ተስፋዝጊ ወይዘሮ ንግስቲ ኪዳነ مسخاكر كلنتنا وفوسا بنزر بيت كريستيان دانيال سهلة
مرعتن مرعون ميكائيل كبده ገብረ ስላሴ شي مرعت سبله كبده كبرنا أملاك يكون نابنزر كل انتناو فوسي وكيلوها أتو باستر أخليلو أبز خفر من لاين دعنا نمرعون مرعتن مسكرنت كبلناي بشم أبنزر كل انتنا فوسي نمرعتن مرعون كتبلناها እግዚአብሔር ይመስገን እግዚአብሔር በሁሉ መገዲ እንዳረድአናን እንዳደገፈናን ስጋባብ ዝበጽሕና ኣለና እግዚአብሔር እሙን እዩ ሕጂውን ቤተሰብ ከመስጉን እዮም እስኪ ኩልና ናብቲ ፕሮግራም ተድሃብና ጽቡቕ ናብቲ ዘሎ ፕሮግራም ቁርብ ደቃየቕ ፍርቁ ደቃየቕ ተባረኹ ولدي خمس جنول نعم كلنا خا نتي زمس جنوا نغلب ناو خا نسمع I think so تا حنتي عنتو يدزللنا ناي أبنزر كل جزء أجايش ناي مقبل برنامج لنا تخونا جن لو معلتي مستزنا بري
ጥባብ ጊዜ እንደገና ከዓ ብዙሕ ድበለ ሰብ ክመጽእ ስለ ዝኽእል ኢልና ኣይተቐበልናን ምናልባሽ እውን ኣብ ማእከልና ሎም መዓልቲ ንመጀመርታ ግዜ ዝመጻኹም ሰንበት ከም ኣጋይሽ ክንቅበለኩም ኢና ሎም መዓልቲ ግን ፓስተር ናብ ዝወት መጽኢኻ ሞ ነዚ ውራይ ከማዕርጉ ዝመፁ ኣሕዋትን ኣቦታትን ኣለዉ ኣብ ቅድሜና መጀመርታ ሽሞምን ካበይ ከም ድመፁ እንኩላለይና እሞ ሽዑ ናብታ ምስጋናስ ዕብ ኣቢልና ክንቅፅል ኢና ፓስተር ክጅምር ባኸ ኣረይ ሰላም ኣምላኽ ምስ ኩላኻትኩም ይኹን ከመይ ኣለኹም ስም እግዚኣብሔር ብሩኽ ይኹን ስመይ ሳይመን ከበደ እየ ዝበሃል ዝነብረሉ ዓዲ ኣብ ዓዲ እንግሊዝ እዩ ዘገልግለሉ ቤተ ክርስቲያን ከዓ ኬብሮን አፖስቶሊክ ኤንድ ፕሮፌቲክ ቸርች ይበሃል ስለ ኩሉ ነገር ጎይታ ኣዕዚዙ ይባርኽኩም ተባረኽ كملكم وعلكم مجمرة أنا تسفني ولد بحال زمصا خلو خا كاب نروي كا أوسلو بحال كتماي أنا تسفاي كبدة قبر سلاسة بخرج زاناي ميكيلي بدأ بحال كاب دالاس تكساس يمتى مسبعلت بيتي أيدا قبر سلاسة قدم أنا خلاص دللي زي أخلصه خبر أملاخ مسجن دللي كم إذا مسألة وراي محلافه كله بسلام كبرنا هاو يكون نازله خبرنا أملاخ يكون قتيلة روح سجامة ميكيل حوي مسبلة قلتيم كأدك خبرة دك خبرة مزبهار قلتيم كا أنا كو سئلني إيش تيكو سقولكم سي ميكيل مسنجرني من رأيت بهال يستخيليس سبلة أبو أخي كبره وا الرجاج إسكاريها هو سرينا نناش ما قل أبس ما رايلني زي نتام ده يترداكم كلهم كبره خيكونهم حفتنا يكون تنحججن حفتنا خوينا الله تام سكاناي كقصل تام أبزي بتيهم زلهم كاب روحهم كاب كربان يغني لنا خبرتي هابلنا نزي وراي تكايد زلو محبر زبتا خريستيان تعمي زي حقوس صفوف وراي ناي بحق يمسجن استرفه بسلام ببوتانا يملسن امين أنت وي أقدم بلش ما يتراي تغيسي خيري أنا ون بيتسبي بيتسب كبهال كله بعلت بيتي ميكيل والحات إنه تكون لنا مالتي لازم قلنا بيتسبينا بس لومي وعيلنا زلنا وعلى الدماء أبزي زرعنا سن سرعات نقود سن سرعات زمسد من منفس كون حدث زي ما تنزل أدن صبون وعيلنا لنا كم دما نزم حواتنا خم بزجي تصفي كبلوت صنعه كل يوم already بشماتنا يباتهم تلاقي بمصنيهم حجي خاطر رخيبهم تحولنا دما أحوات كوينهم بحدا أخوك وعزقا أملاخ مريض لهم من قد خاب كيف لهم الله سلزي روح سجام ما قبر لكم ما يتحزلنا بكم زي مدرخ تخون كلها نرفسي هاتخون بحال زبوه مجمرة أصل زرس عكوي تحزلي أنا أبزل له خنبه ورجزا نبوي نفسي محار كبر جبر سلاسي ندي أبره تسفاي وكيله زرب زلله خم وخاخل له محواتي أبزل لون أبزل لون thank you
ኢየሱስ ክርስቶስ ጎይታ እዩ ናውን ከም አበነዘር ቸርች ቋዕ ናብዚ ቅዱስ ስርዓት አምላኽ ክትበጽሑ እግዚአብሔር ረድአኩም ቤትኩም ዝተረፈ ዓመታትኩም ዝተባረኸ ይኹን ከም አበነዘር ቸርች አጋይሽና ከመይ ጌርና ኢና ንቕበል እስኪ ሕፍስ አቢልና ተቃይት ታንክ ዩ ጎይታ ይባርኩም እግዚአብሔር ይመስገን በኳየር እንዳተዓጀቡ ናብ ኬክ አራይ አዳሊኹም ኣለኹም ዲኹም እሺ ናብ ኬክ ምቑራስ ክንከይዲና መርዓውን መርዓትን ተስኢኩም ናብዚ ናይ ኬክ ቦታ ክትመፅኢኹም ሶንካ ዓጅቦም ተስኢኩም ዓጅቦም እስኪ ኩልና ብሓንሳብ ተስኢና ምስኦም ኮይና ሰለብሬት ክንገብር ኢና ነዚ ሓድሽ ሓዳር ሕጂ ድጅምርዎ እግዚአብሔር ብኩሉ መዳያት ጎደሎም እንዳመልአ እግዚአብሔር ልዕልቲ ዝሓስብዎን ዝደልይዎን እግዚአብሔር ኣብ ቤቶም ክባርኽ እንዳሓሰብና ኩልና ተስኢና ምስኣቶም ኮይና ኬክ ክንቆርስ ኢና
ደስታዬ ቀልቡ ባለቤት ብቻ ልታይበት ይሄ ነው ምለው ተመስገን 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 ይገባሃል ተመስገን ወጋኒ ስምካ ቀዳመይ ኮይኑኒ
مغزي كبل عني سمكا قدامي كوينوني أيكالن مغزي كبرساني سمكا قدامي كوينوني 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 هادي مهزعكو بلو هادي مهزعكو بلو هادي مهزعكو بلو هادي مهزعكو بلو صنعكم بيو سمكا صنعكم بيو سمكا صنعكم بيو سمكا صنعكم بيو سمكا هادي مهزعكو بلو هادي مهزعكو بلو هادي مهزعكو بلو هادي مهزعكو بلو صنعكم بيو سمكا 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 سمكا صنعكم بيو سمكا صنعكم بيو سمكا صنعكم بيو سمكا صنعكم بيو سمكا استحاده هللويا እንደገና ንኣምላክ ከነምልኾ ኢና ክንውድሶ ኢና ገና ክንቅፅል ኢና ኣምልኾና ንመርዓውቲ ንኹላትና ብትግርኛ ጌርና ክንቅፅል ኢና ኣምልኾና ولعلو
እንደገና ንኣምላኽ ከነምልኾ ኢና በትናትና ናይ ባህልና ጌርና ከነምልኾ ኢና አንተ ጽቡቕና ትደሊ አንተ ሰናይና ትደሊ ንስምካ ነልዕልህ በካ ክብሪ መሰናይ ብልካ ናብ ሰማይ አንተ ጽቡቕና ትደሊ አንተ ሰናይና ትደሊ ንስምካ ነልዕልህ በካ ክብሪ መሰናይ ብልካ ናብ ሰማይ ጽቡቕ ዝገብር የለን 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 ብዘይካኻ ጽቡቕ ዝገብር የለን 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 ብዘይካኻ ሰናይ ዝገብር የለን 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 ብዘይካኻ ሰናይ ዝገብር የለን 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 ብዘይካኻ ምንጭ ኩሉ ጽቡቕ ምንጭ ኩሉ ሰናይ ምንጭ ኩሉ ጽቡቕ ምንጭ ኩሉ ሰናይ ምንጭ ኩሉ ሓጎስ ምንጭ ኩሉ ሰናይ ምንጭ ኩሉ ዕረፍቲ ምንጭ ኩሉ ሰናይ ንስኻ እወበይንኻ ንስኻ እወበይንኻ ንስኻ እግዚአብሔር ኢኻ ንስኻ እወበይንኻ ንስኻ እወበይንኻ ንስኻ እግዚአብሔር ኢኻ ጽቡቕና ትደሊ አንተ ሰናይና ትደሊ ንስካ ነልዕልህ በካ ክብሪ መሰናይ ብልካ ናብ ሰማይ ምድሪ አንተ ጽቡቕና ትደሊ አንተ ሰናይና ትደሊ ንስካ ነልዕልህ በካ ክብሪ መሰናይ ብልካ ናብ ሰማይ ሰናይ ዝገብር የለን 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 ብዘይካኻ ጽቡቕ ዝገብር የለን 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 ብዘይካኻ ጽቡቕ ዝገብር የለን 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 ብዘይካኻ ሰናይ ዝገብር የለን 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 ብዘይካኻ ምንጭ ኩሉ ጽቡቕ ምንጭ ኩሉ ሰናይ ምንጭ ኩሉ ሓጎስ ምንጭ ኩሉ ሰናይ ምንጭ ኩሉ ጽቡቕ ምንጭ ኩሉ ሓጎስ ምንጭ ኩሉ ሰናይ ምንጭ ኩሉ ዕረፍ ንስኻ እወበይንኻ ንስኻ እወበይንኻ ንስኻ እግዚአብሔር ኢኻ ንስኻ እወበይንኻ ንስኻ እወንስኻ ንስኻ እግዚአብሔር ኢኻ ንስኻ እወንስኻ ንስኻ እወንስኻ ንስኻ እግዚአብሔር ኢኻ ቅዱሳን ጐይታ ዝኽበሩ ዘምሩ ሓለሉ ኣዳውኩም ኢየሱስ ኣምልኦ ንሱኩ ፍጥረቱ ይመለኽ ይወደስ ይቀደስ ዓብይ ንጉሥ ይሞ ሃሌሉያ ቅዱሳን ጐይታ ስገዱ ባረኾ ዓለሉ ኣዳውኩም ኢየሱስ ኣልዕሎ ኣዳውኩም ኢየሱስ ገዶ ባረኾ ኢየሱስ ንሱኩ ፍጥረቱ ሃሌሉያ ሃሌሉያ በሉ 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 ሃሌሉያ ቅዱሳን ጐይታ ስገዱ ባረኾ ዓለሉ ኣዳውኩም ኢየሱስ ኣልዕሎ ንሱኩ ፍጥረቱ ይመለኽ ይወደስ ይቀደስ ዓብይ ንጉሥ ይሞ ሃሌሉያ ሃሌሉያ በሉ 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 ሃሌሉያ ጽቡቕና ትደሊ አንተ ሰናይና ትደሊ ንስካ ነልዕልህ በካ ክብሪ መሰናይ ብልካ ናብ ሰማይ ጽቡቕና ትደሊ አንተ ሰናይና ትደሊ ንስካ ነልዕልህ በካ ክብሪ መሰናይ ብልካ ናብ ሰማይ ሰናይ ዝገብር የለን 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 ብዘይካኻ ጽቡቕ ዝገብር የለን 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 ብዘይካኻ
بخال يلي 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 بزيكا تصبح تقبل يلي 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 بزيكا ننجخل تبو ننجخل السناي ننجخل حقوس ننجخل عرفتي ننجخل السناي ننجخل حقوس ننجخل عرفتي ننجخل السنة نسخة أول السخة نسخة أول السخة نسخة إكسابيليكا نسخة أول السخة نسخة أول السخة نسخة إكسابيليكا زدوا نوري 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 زدوا نوري أنا بسيطة كعل لك نفس داويتكو زلل لك أنا داعي كمي زي زلل زعل لك نفس داويتكو زغل لك كدانو تيئو زغل لك كدانو تيئو زغل لك كمي داعي زعل لك كمي داعي زيدان عنا كمي داعي زي سسعلك زدوا نوري نوري زدوا نوري زدوا نوري نوري زدوا نوري زدوا نوري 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 زدوا نوري نوري زدوا نوري عبد النفا نقص النفا عبد النفا زقل النفا بعدوي تفو زقل النفا زقل النفا كويدا أنا زقل النفا كويدا أنا زغطيك كويدا أنا اسمع لتا زدوا نوري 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 نقص النخا نقص النخا نقص النخا نقص النخا نقص داويتكو زلزلك كدا نولتينو زلزلك كميدا أنا زلزلك كميدا أنا زي فاتيلك أي سمعهن زعللك كميدا أنا زعللك نقص داويتكو زلزلك تاريخي لويتك نقص ينخا مكان ينخا كميدا أنا زي فاتيلك كميدا أنا زي عللك قدوسان بيتا أسرار سللو عللو عدو يسوس سللو نزوم فطرتي ملك يودس يقدس عمل بسيمو هللويا قدوسان بيتا سقلو عللو عللو عدو يسوس سللو نزوم فطرتي ملك يودس يقدس عمل بسيمو هللويا هاليلويا ولو هاليلويا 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 حي الندخا حي الندخا نقصي الندخا نقصي الندخا صاري خيلويتكا سمجر كاني أنتم تبكيزي تبكر لي أنت ساعته تبكر لي أنت ساعته تبكر لي أنت ساعته تبكر لي أنت مدبو تبكر لي أنت ساعته تبكر لي صاري خيلويتو صاري خيلويتو صاري خيلويتو
ታሪከይ ለዊጦ ታሪከይ ለዊጦ ኣብቲ ፀዋዕኽዎ በረኽና በለ ኣብቲ ፀዋዕኽዎ በረኽና በለ ኣብቲ ሰዓቶ ፅቡቅ ገይሩለይ ኣብቲ ሰዓቶ ሰናይ ገይሩለይ ክዕልለሎ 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 ክፋጥየሎ ከመይ ደኣ ኣነ ዘይቕለሎ ከመይ ደኣ ኣነ ዘይዘለሎ ንጉስ ዳዊት እኳ ዝቕለለሎ ንጉስ ዳዊት እኳ ዝቕለለሎ ባርኖድስ ኣውፂኦ ዝቕለለሎ ቅዱሳን ጎይታ ስገዱ ባረኮ አለሎ አዳውዱ ኢየሱስ አለሎ ንሱ ፍጥረቱ ይመለክ ይወደስ ይቀደስ አብን ንጉሥ ይሞ ሃሌሉያ አብን ንጉሥ ይሞ ሃሌሉያ አብን ንጉሥ ይሞ ሃሌሉያ አብን ንጉሥ ይሞ ሃሌሉያ ሃሌሉያ በሉ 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 ሃሌሉያ ተመስገን ተመስገን አመስግን ተመስገን ተመስገን አመስግን ተመስገን ተመስገን አመስግን ተመስገን ተመስገን አመስግን አነ ቀሲለ በዚህ ኢየሱስ አነ ቀሲለ አሰግዓቲለ አሰግዓቲለ በዚህ ኢየሱስ አሰግዓቲለ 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 በዚህ ኢየሱስ አሰግዓቲለ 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 እስከ አብሪኻ ፍልቶ ተባሪካ እስከ አብሪኻ ፍልቶ ተባሪካ ንስኸናተይ ዝኣለም እያዋ ኢየሱስ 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 በዮ አንዱ በታዚ ኢየሱስ ይቆይታ አንዱ በታዚ ኢየሱስ ይቆይታ ኢየሱስ ይቆይታቲ ኢየሱስ ይቆይታ አብ ናይሮቢ ኢየሱስ ይቆይታ አብ ቤጤዘር ኢየሱስ ይቆይታ ኢየሱስ ይቆይታ ኢየሱስ ይቆይታ ኢየሱስ ይቆይታ ከዕልለሎ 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 ሰነገርለይ ሰነገርለይ ጽቡቅርለይ ከዕልለሎ ታሪከይ ለውጦ ሰነገርለይ ሰነገርለይ እበትና በለ ኣብቲ ሰዓቶ ቅርሲ ሰዓቶ ሰነገርለይ ተመስገን ተመስገን አመስግን ተመስገን ተመስገን አመስግን ተመስገን ተመስገን አመስግን ተመስገን ተመስገን አመስግን አነ ቀሲለ አነ ቀሲለ አነ ቀሲለ አነ ቀሲለ ሰይታዓቲለ ሰይታዓቲለ በዚህ ኢየሱስ ሰይታዓቲለ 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 በዚህ ኢየሱስ ሰይታዓቲለ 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 በራ ቀና ደስ ብሎኛል ዛሬ ደስታዬ
ደስታዬን ጌታዬ ደስታዬን ጌታዬ ደስታዬን ጌታዬ ጌታዬ በራ ቀና ደስ ብሎኛል ዛሬ አምሮልኛል ቀኔ ደስታዬን ጌታዬ ደስታዬን ጌታዬ ደስታዬን ጌታዬ ደስታዬን ጌታዬ በራ ቀና ደስ ብሎኛል ዛሬ አምሮልኛል ቀኔ ደስታዬን ጌታዬ ደስታዬን ጌታዬ ደስታዬን ጌታዬ ደስታዬን ሓጎሰይኻ ሓጎሰይኻ ኢየሱስ ሓጎሰይኻ ኢየሱስ ሓጎሰይኻ ኢየሱስ ሓጎሰይኻ ኢየሱስ ዓብ ምዃንካ ተተዛረብኩ ክምን ምዃንካ እንተ ነገርኩ ስጥር ምዃንካ እንተ ዘየምኩ መሰንቆ ያልዒለ እንተ ዘበርኩ ብኽብሩ ብመሰንቆ ከምቲ ጽሑፍ ቃል ዝበሉ ብዕልልታ ብጭብርታ እንተበልኩ ኢየሱስ ጐይታ أزد دوري لوري أزد دوري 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 عبد النها نقص النها نقص قويتك زللك فأسوتيو زللك كبيدا عليه زي قللك نقص يها مدحنيها أزد دوري لوري أزد دوري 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 عبد الدها نقص الدها نقص داويتك زللك فأسوتيو زللك كبيدا عليه زي قللك أملاكيها مدحنيها ندوي لبر ندوي لبر ندوي لبر ندوي لبر تتقي لبر تتقي لبر تتقي لبر تتقي لبر ببحرته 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 يقبو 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 كبري يقبو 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 انت يقبو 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 كبري يقبو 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 انت عرس كزمر كنلبيه يسوس كويسه كزمريه عرس كزمر كنلبيه يسوس كويسه كزمريه يقبو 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 كبري يقبو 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 انت يقبو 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 كبري يقبو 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 انت برا أنا دس بلوك عزاري عمرو لك القري دس سعيد